ኤርትራዊ ሳውንድትራክ ካብ ውሽጢ ኣሜሪካ ናብ መላእ ዓለም ብሉጽ ወርቅን ሁማን ሄርን ንነዊሕ እዋን ብምክፍፋል ዝፍለጥ ሕጋዊ ትካል ኣውሳም ትራንስ። ናብ መላእ ዓለም ናብ ዝደለኹሞ ሃገር ህያባትኩም ማለት ወርቂ ብውሑስን ጽፉፍን ኣገባብ ከም ንልእኽ ከነበስረኩም ንፈቱ። ንዝያዳ ሓበሬታ ብቁጽሪ ቴሌፎን 02151094459 ወይ እውን ኣብ ናይ ፌስቡክ፣ ኢንስታግራም ገጻት ተወከሱና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ኣውሳም ትራንስ። ሰላም ሰላም፣ ኣብ ዝተፈላለየ ኩርናዓት ናይ ዓለም ብምዃን መደባትና ትከታተሉ ዘለኹም ፍቱዋት ተኸታተልትና ከመይ ቀኒኹም? እዚ ምቁር ውድድር ኣብ ህድሞና ነባሪት እዩ። ንመላእ ህዝቢ ኤርትራ ከም እትርእይዎ ዘለኹም ስቴጅና ኣጸቢቕና ብምኽንያት ናይ ሓድሽ ዓመት ማለት እዩ ተዋዲድና ኢና ዘለና። ኣሪ ሓወይ ከመይ ቀኒኻ? ምድልዋት ናይ ሓድሽ ዓመት ከመይ ኣሎ? ጽቡቕ። ሓድሽ ዓመት ጅምር ምስ ኣበልካስ ድሕሪ ሽዱሽተ ሸውዓተ መዓልቲ ኻስ ልደት ልግብ። ልደት፣ ብሓቂ። ተደራራቢ ውደ ዓመት እዩ። ካብ ዕለት 25 ኣትሒዝካ እቲ በዓላት እናበርከተ እዩ ዝኸይድ። ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃእን ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ክኾነልና ይምነ ይህሉ። ሓፍተይ ንዓኺ ድማ ንመሳርሕተይ ርሑስ ሓድሽ ዓመትን ቅንያት በዓል ልደትን ከይተቐኒ። ኣሜን። ይቐኒለይ ኣሪ ሓወይ። ጽቡቕ። ብዛዕባ በዓል ሓዳር ስለ ዝኾንካ ምስ መን ኢኻ ክትሕልፎ? ምስ ደቅኻ፣ ምስ ሰበይትኻ ኣበይ ኢኻ ክትሕልፎ? እወ፣ ምስ ስድራ እየ ክሕልፎ፣ ምስ በዓልቲ ቤተይ ቁስን ከምኡ ድማ ሉል ጓለይ። ቀዳምነት ናብ መን ኢኻ ክትከይድ? ዳሓሙኻ ዲኻ ወላስ እንዳ ስድራኻ? ኖ፣ ኖ፣ ኖ። ንመን ኢኻ ቀዳምነት ትህብ? ኖ፣ ኖ፣ ኖ። እንዳ ስድራይ ቅድም። ቅድም እንዳ ስድራ። ሳላ ስድራይ እንዴን እንዳ ሓሞይ ረኺበ፣ ሕጂ ቅድም እንዳ ስድራይ። እዚኣ ክንቆርጻ ኢና፣ ቁስን ከይትሰምዓ መታን ከይትበኣሰካ ኣብ ገዛ። ቁስን ስቕ ኢለ ከዛረበኪ ኢለ። ፍሉጥ እዩ። ኣሪ ሓወይ በል፣ ደጊመ ደጋጊመ ንኽብርቲ በዓልቲ ቤትካ ቅሱን ከምኡ ንሉል ጋልካ ርሑስ ሓድሽ ዓመትን በዓል ቅንያት ናይ ልደትን እንዳተመነኹ የቐኒለይ ኣሪ ሓወይ። የቐኒለይ ህሉ ሓፍተይ፣ ንዓኺ ድማ ምስ መላእ ስድራ ቤትክን ምስ ኩሎም ፈተውትኽን ርሑስ ሓድሽ ዓመት፣ ጽቡቕ ናይ ስራሕ ግዜ ይግበረልኪ፣ ምስ ኩሎም ፈተውትኺ ክብለኪ ይፈቱ። የቐኒለይ ኣሪ ሓወይ። ቴንክ ዩ። ጽቡቕ። ኣሜን። ደጊምና ደጋጊምና ንመላእ ኩልኹም ተኸታተልቲ ህድሞና ነባሪት ኣብ ውሽጢ ሃገርና ወፃእን ብምዃን ነዚ መደብ እዚ ኣብ ምክትታል ትርከቡ ዘለኹም ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ክኾነልና እናተመነና፣ ህድሞና ነባሪት ኣብ 2024 ድማ ብዓይነቱ ፍሉይ ዝኾነ ዝተፈላለዩ ሓደሽቲ መደባት ሒዛ ክትቀርበኩም እያ። ስለዚ ምክትታልኩም ኣይፈለየና። ናይ ሎሚ ጋሽና መን እዮም ይብል ሓፍተይ? ቁሩብ ዶ ነተንብሃሎም? ሓድሽ ዓመት እዩ። መዛዘም እንድዩ። ንግር ደይነብሎም። ከምኡ ዝበሃል ነገር የለን። ኩሉ ግዜ ሳርፕራይዝ ኢና። ሓደ ሳርፕራይዝ ኢና ክንገብሮም። ሎሚ እውን ከም ወትሩ ሳርፕራይዝ ክኾኑ ክእለዎም፣ ኣብዚ ምስ መፁ ባዕሎም ሪኦም ባዕሎም ክሕጎሱ ክእለዎም። ከምቲ ናይ ኩሉ ግዜ ንብሎ፣ ርእይቶታት ከምኡውን ሃናፂ ነቐፈታ እንድሕር ኣለኩም ኮይኑ ኣብቲ ኮመንት ሴክሽን ክትፅሕፉልና ትኽእሉ ኢኹም። ትህቡና ዘለኹም ኩሉ ርእይቶ ይበፅሓና ኣሎ። ኩስቶ ኣርቲስት ምስ ኩስቶ ኣምፁልና ትብሉና ዘለኹም እውን ኣብ ግዚኡን ምስቲ ደረጃ ብቕዓትን ምስቲ ግዜ ዘለዎም ምሳታቶም ክንምፅኦ ምዃንና ቃል እንዳኣተና ናብ ናይ ሎማዓንቲ ኣጋይሽና ክንቅበል ብኽብሪ ንተስእ። ኣይንነግሮም ኢና ኣሪ ሓወይ። ብዕድመ ዳርጋ ሚዛን ብኹሉ ዋላ ብሚዛን እዮም ሚዛን። ቴዲ ሓወይ፣ ቴዲ ሓወይ። ኣበራ ቴዲ ያው ኣለል፣ ኣለል፣ ኣለል። ቴዲ ሓወይ፣ ደሓን መጻኹም። ዘማሙ ዓርከይ ዘሚሮ። ደሓን ከመይ ቀኒና? ስራሕ ከመይ ኣሎ? ቴንክ ዩ። የቐኒየልና። ቴዲ ሓወይ። ኣሎራ። ከመይ ኣለኹም? ከመይ ኣለኹም? ደሓን ዶ ኣለኹም? እንቋዕ ደሓን መጻኹም። ደጊመ ብስም እዞም ኩሎም መሳርሕተይ ዕድሜና ኣኽቢርኩም ምስ ኩሉ ዘለኩም ንጥፈታት ነዚ መደብ እዚ ንምምቃር ብምምጻእኩም ብስም ተኸታተልቲ ናይ ህድሞና ነባሪት ክብረት ይሃበልና፣ የቐንየለይ። ርሑስ ሓድሽ ዓመትን ቅንያት በዓል ልደትን ምስ ኩሎም ፈተውትኩም ምስ ስድራ ቤትኩምን። ብመጀመርያ ቴዲ ሓወይ። የቐንየልና፣ ንዓኹም እውን ርሑስ በዓል ምስ መላእ ስድራ ቤት። ርሑስ ሓድሽ ዓመት። የቐንየልና። ሄሉ ሓፍተይ። ከምዚ ኢልኩም ምሳና ከተምስዩ ነዚ ውድድር ኣኽቢርኩም ምምጻእኩም ብጣዕሚ ክብረት እንዳተሰማዓና ሓጎስ እንዳተሰማዓና እዩ። የቐንየልና። ደጊመ ደጋጊመ ምስ መላእ ስድራ ቤትኩም ርሑስ ሓድሽ ዓመት ይምነየልኩም። ንሕና እውን ነዚ ክብሪ እዚ ዝሃብኩምና፣ ንዓና ይበቕዖም ኢልኩም ዘይንበቅዕ ክንስና ክብሪ ሂብኩም ዝዓደምኩምና ብሽም ህድሞና ነባሪት ርሑስ ሓድሽ ዓመት። የቐንየልና። ዋ፣ ዘማሙ ዓርከይ ትበቕዖ እምበረ። ቴዲኖ ሓወይ፣ የቐንየልና። ስራሓት ከመይ ኣሎ? ስራሕ ደሓን። ንጥፈታት ከመይ ኣሎ? እስከ ቅድም ብዕላል ክንጅምሮ እሞ። ሓና ዞባ እያ ጀምሮ። ዋ፣ ጅምሮ እንዴ? ኣባኹም እዩ። ኣሮን ሓወይ ጸጉሪ እንዳይትርአ ሰብ። ኣባኹም እዩ፣ ኣባኹም እዩ፣ ኣባኹም። ዘማሙ ዓርከይ ጻዕዴን እኮ እየን። ጻዕዴን ስዋ ቅድም ዶ ደኣ ንዘማማ ደኣ ክህቦ እታ ሽበት። ስታይ ትመስል። እሞ ብለካ ኣለኹ እኮ ኣነ ብሽም ጻዕዳዊ ትርአ። ኣቦም ነዘማ እያ ብለካ ኣለኹ። በቃ፣ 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 ናብ ቴዲ። ኣታ ኢሉ፣ ደሓን። ስለ ዝበለ ድዩ ዋላ እቲ ሓቂ ናብ መን ከይዱ እዩ? ደሓ፣ እሱ ደኣ በባጅላኹም ሒዝኩም ውጽእ ኢልና እንዲና፣ ደሓር ክንርእየን ኢና። ጽቡቕ፣ ቴዲ ሓወይ፣ ብመጀመርያ ከመይ ኣሎ ስራሓት? ቴዲ ስነ ጥበባዊ ጥራሕ ዘይኮንካ እንኮላይ ሙዚቀኛ ኢኻ። በቲ ትፈትዎ ናይ ሙዚቃ እስከ ቅድም ክንጅምር። ከመይ ኣሎ? ቴዲ ሳክስ ዝብል ሳጓ እውን ካብኡ እዩ ወፂኡ። ቴዲ ሓወይ፣ እስከ ከመይ ኣሎ ኮታ በጠቓላሊ ኩሉ ስራሓት? ፍርያት ከመይ ኣሎ? ኣብ ባህላዊ ትጸንሕ፣ ኣብ ዘመናዊ ትመጽእ፣ ኣብ ሙዚቃ ትኣቱ? ቴዲ እኮ በቃ ኣብ ኩሉ መትሓዚ ስኢናልካ። ደሓን እዩ ማለትሲ፣ ከም ዓቕምና፣ እቲ ዓቕምና እንዳተምሃርና፣ ካብ እያታትና መቸም እንዳተምሃርና ንሰርሕ ኣለና ዓቕምና ማለት እዩ። ጽቡቕ። ሙዚቃ ኸ ከመይ ኣሎ? ሳክስፎን ከመይ ኣላ? ሙዚቃ ጽቡቕ። ሳክስፎን። እዛ ውድድር እዚኣ ኸኣ ናይ ሳምቡእ እንድያ ቴዲ ሓወይ። ዘማሙ ዓርከይ፣ ዋእ፣ መዓስ ሰናፍ ኮንካ? ደሓን እየ፣ ዋላ ይኻላታ ሳክስፎን ኣለዎ፣ ቢብ ከብል እያ ሓሳ፣ ካብኡ ሰሓብ መረጃ ክሞተለ። ፍቓደኛ ኮይኑ ጥራይ ይሃበኒ ንዓይ። ጸገም የለን፣ ዘማሙ ዓርከይ። በቃ፣ ቴዲ ሓወይ፣ ክፍትን እያ ኣለዎ። ኢላ ሓብተይ፣ በሊ ሙሉእ ስሞም ከተላልየልና ምስ ተዓዘብቲ ሳጓ ኣዝዩ ስለ ዝስዕር። እስከ፣ 10 ሰከንድ ክንበኩም፣ ዘማማ መን እዩ ሽሙ? ኣብ ኮመንት ጸሓፉ። ኣብ ኮመንት። ቴዲ ሓወይ፣ ከትፈልጦ ዶ ዘማማ መን እዩ ሽሙ? ይፈልጦ እየ፣ ግን ኣይነግሮምን እየ። እዋ፣ እዋ፣ ከይትነግሮም፣ ከይትቑላ። ኣይነግሮም። ሕዛ ምሳኻ። ሒዘ ኣለኹ። ዝኾነ እንድሕር ተዓዊቱ፣ ንስኻ ትዕወተላ። ጽቡቕ። ግምቶም፣ ገሊኦም ዝረኸብዎ ወይ እውን ኣይመስለንን፣ ግን ብሽም ክፈልጥዎ ዝኽእሉ መስለኒ። ዋ። ምኽንያቱ እታ ዘማማ ስለ ዝዓብለለት ኣይመስለንን። ምናልባት ኣብቲ ቀደም ዝፈልጡኻ እንተዘይኮይኑ፣ ኣብዚ ናይ ስነ ጥበብ ዓለም ምስ ኣተኻ ኣይመስለንን። ዓብሊላታ እንድያ። ንኹላ እታ ሽም ዓብሊላታ። ዝፈልጥዋ። በላሕቲ ተዓዘብቲ ተለዎ ግን ንኣብነት ከምዚ ሕጂ ሓደ ክብለን ጸኒሑ ሽሙ ምጥቃስ ኣየድልየኒ። እወ። ክሬዲት ሞር ስለ ዝከታተል ሲ ሽምካስ ኣይስእኖን እየ ገለ ኢልኒ። ኣብ ብራኬት ኣብ ገለ ዕላል እወ። ኣብ ክሬዲት ርኣ። ደሓን ኣብታ ብራኬት ዘማማ ስለ ዘላስ እዚ ክሽለም ኣለዎ። ጠዋሊ እሱ እዩ መሊስዋ ዘሎ ነዛ መልሲ እውን። እንተመሊስዋ ኣነ እውን ካብቲ ናተይ ሽልማት እውን ገለ ከይከብለሉ። በቃ፣ በቃ፣ በራይ። ዘማማ ዓርከይ ጠዋሊ። የለ ሓፍተይ፣ በሊ ሙሉእ፣ ምስ ተዓዘብቲ ከተላልየልና ንቴዲ ሓወይ፣ ከምኡ ድማ ንዘማማ ንዘማማ። ዓርከይ። እዞም ኳዕናናት ትርእይዎም ዘለኹም ኣሕዋትና ኣዝዮም ንፉዓት ኣብ ኩሉ ስነ ጥበብ ናይ ዓለም ዘለዉ ኣብ ዝተፈላለየ ስራሓት እውን ዘለዉ ትርእይዎም ዘለኹም። ዘማማ ምሕረተኣብ ጸጋይ ዝበሃል፣ ቴዲ ኸኣ ቴድሮስ ተኽላይ ማለት እዩ። ምሳና ምህላውኩም ደጊመ ክሕብረኩም ዝደሊ ብጣዕሚ ሕጉሳት ኢና። እንኳዕ ደሓን መጻኹም። ቴንክ ዩ፣ እንኳዕ ደሓን ጸናሕኩም። ቴንክ ዩ፣ ቴንክ ዩ። ጽቡቕ። ደጊምና ተመሊስና ኣለና ፍቱዋት ተኸታተልቲ ህድሞና ነባሪት ምቁር ውድድር። ከም ዝትዕዘብዎም ዘለኹም እዞም ክልተ ሸባባት መንእሰያት። ኣሬ ሓወይ፣ ግን ኣብ ዘረባ ኣቲኻ። እዚ ዝመስል ሽሻይ ኣፍና ኣምዒካናስ ካልእ ትረፍ ጣዕሙ ይትብለና። ሕማቕ ሰብ ኢኻ ተጋጊኻ። እዚ ዓርከይ ተዓሽኻ። በላና ዋላ እንታይ? ዘማማ ሓወይ፣ ደሓር በላና ስለ ዝፈቱ በላና። እንድሕር ጸጊብካ ናይ በናና ውድድር ኣለ። እንታይ ኢሎም መሲልካ? ዘማማን ቴድሮስን መጹ ኣለዉ ሰሚዑሲ፣ እሞ ቁሩብ ዋላ ግፋ ተበለስ ኣብታ ጥቆም ተቆረብኩ ተገጀፍኩ ኢሉ ይቕበል ውዒሉ ሙሉ መዓልቲ። እንታይ ደኣ ከይፋትና ዋላ ሓንቲ ግን መስለካ? ኣይረኣየን በቃ ኣለካ። ዘማማሲ ዓይኒ ሰብ ከይኮነ ኢሉ እኮ እዩ። ኖ፣ ኖ፣ ኖ። ሰው ኢሉ ዓይኒ ሰብ ስለ ዝፈርሕ እምበር ሓቂ ሓይሽ እዚኣ እንድሕር ኣውፂኣ እኮ ቅርፀይ ደሓን እዩ። ብሓቂ በል። ደሓን ናይ ቅርፂ ውድድር ክንገብርና ግን ዘኸይፈትን ነገር እንታይ ይመስለካ? ዘማማሲ ኣፉ ኣብ ካንሸሎ እዩ ኮይኑ ዘሎ እቲ ኣስናኑ የለን። ሕጂ ሲ ንዑ ዝበቅዕ መግቢ እዚ እሞ ገሌልኩም ምቕራብኩም ሲ ነባሪት ህድሞና ቲንክ ባናና በቃ። ይቐለብካ ወይ ዘሎ። እ? ብዙሕ ዘይሸግር ምስ ዘሎ ኩነታት፣ ስጡፍ ስጡፍ እንዲ ምስ ክዳይ መግቢ እንድዩ። እዋ ዘሚ ሓወይ፣ ግን ናይ ስጋ ውድድር ከ ኣሎ። እም? ምንጭቶ ኣምፀ። ንኹሉ ተዳልዩ እዩ ዘሎ። ቆርበት ኣንተምፂኻ ክመወተለይ ሕጊ ክብለለ። ቴዲ ዓርከይ ከመይ ኢኻ ምግቢ? ዘማማ እዚ ትሪኦ ኣለኻ? እወ፣ ማለት እቲ ኣባላልዑ ጽቡቕ እዩ። ክድህለካ ኢሉ እውን ክኸውን ይኽእል እዩ ሞራል፣ እወ፣ ኮለጌና እንዲ፣ ኮለጌና እዩ ከማ ዝገብር ዘሎ ደሓን። ኣላይ ጨነቕ ብላነ የካ ተቐሪቡ ዘሎ ቅድሚ ችግር የለን። ሓወይ። በሎ ለብ ወሲድካ። ተዓጸሞ ደሓን ብላዕ ጥራይ። ወይለ ከምኡ ኣለዎ። በል በይቲ ዕጸደ ደሓን ክፉት ሸውሃት እየ። ኣነስ ከይትፀግበኒ ኢለ እየ እምበር ዘማማ ሓወይ፣ እስኹም ትመስሉስ እዚ ኮነን ካልእ ምቐረብኩሉም። ግን ኣረ ቀዲምካ ስለ ዘብላዕኻና ንስኻ ኻ ስዒርካኒ ከይትብለኒ። ሕጂ ኣብ ሓላ ከምኡ ዓይነት ነቐፍቲ ሰባት ኣይኮናን። ሓንቲ ክትርድኦ ዘለካ፣ ንስኻ ግን ቅድሚ ዘረባ ምጅማርካ እዞም ሰባት ኣፎም ኣይምዕጉዶም። እስኪ ቁሩብ ሕማቅ ከይስምዖም ወይ ብውሽጦም ከይሓምዩ እስኪ ሕዙ ገለ ክትብል ነይርካ። ነቐዶም መሊያ ንህድሞና ነባሪት። ኖ፣ ኖ፣ ሄሉ ግን እኮ ከምኡ ኢላትኒ እያ ንዓይ፣ ሓዙ በሉ ኢላትኒ ሲ። ሕጂ እቶም ዓበይቲ ክባርኹልና ገለ ኢልና። በቃ ተባሪኹ ኣሎ በበና። እዚ ግን ባሪኾምልና ኣለዉ ባዕሎም። ጀሚርካ ኣለኻ ዘማማ ዓርከይ፣ ኣብ ውድድር ኣይትኣቱን እያ እዛ በናና። እቲ ቁፅሪ ናይ በናና ነናቱ ቁፅርታት እንዲ ዘሎ። እዚኣ ቦናስ እያ። ቦናስ ወሲዱ ኣሎ ማለት እዩ። በቃ ጥዑም ዶ ኸ? ዘሚሓው? ንዓይነት ጥዑም። እወ፣ ጋሽ ባርካ ዝበቁል ኩሉ ፍርያት ጥዑም እንድዩ። ብፍላይ ከዓ ዓካት እየ ዝፈቱ ነይረ። ሕጂ ደኣ ምስ ኣክስኒ ናብ በናና ሰጊረ እምበር ነዚ ዓካት ኣየፅንሕ ነይረ። ሕጂ ግን ደሓን። ቺርስ ምስ በናና። ፅቡቅ፣ ፅቡቅ፣ ፅቡቅ። ከመይ ተዳሊና ኣለና ቴዲ ሓወይ ንውድድር? ተዳሊና ኣለና መቸም። ከመይ እንታይ እያ ግን እታ ውድድር ኣይነገርኩምናን ኣለኹም። ዝርዝር ኣሎ፣ ሕጂ ክትንገሩ ኢኹም። ሕጂ እንዲኹም ክትሕበሩ ኩላ እታ ውድድር። በሉ እዛ ውድድር፣ ውድድር ምቁር ምቁር ውድድር ኣብ ህድሞና ነባሪት እያ ትብል እታ ናታ መለለይት ናይ ኣርእስቲ ናይዛ ውድድር እዚኣ። ኣብዛ ውድድር እዚኣ ጠቕላላ ክልቲኹም ተወዳደርቲ ካብቲ ዘሎ ብዝሒ ዝርዝር 14 ዝበፅሕ ዝርዝር ዝብላዕ ኮነ ዋላ እውን ዝፅወት ነገራት ካብዚአን ሽዱሽተ ኢኹም ክትወዳደሩ። ካብተን ጠቕላላ 14 ሽዱሽተ። እተን ኣርባዕተ ኣብዚኣ ብዕጫ ኣብ ትበፅሓኩም እያ። እተን ዝተረፋ ክልተ ድማ ዘይተርፋ እየን። ፅቡቕ። እታ ቀዳመይቲ ሕጂ ጉዕ ኣላ፣ ውድድር ጉዕ ምብላዕ ኣላትና ብግራም እዩ። እዋይ ቴዲ ሓወይ። ኢታ ዘማ። ቴዲ ናበይ ደኣ ኸይድካ? ቴዲ ሓወይ ናበይ ደኣ ኸይድካ? ጉዕ በርበረ ንጮምት ንበሎ። ንሓይ እኮ ንፍትን። ክትስዕረኒ ኢኻ ርግፀኛ እየ። በዚኣ ኢኻ ትስዕረኒ። ሓንቲ ምናልባሽ ክስዕረ ኢልካ ሞራል ከይትገብር። ከብሎ ስለ ዘይክእል ኣነ ግን ክገብር እየ። ኖ፣ ኖ፣ ትኹን ክትከውን ኣለዋ ቴዲ ሓወይ። ነዛ መደብና ክትፅብቐልና እንተኮይና ከዓ ክንነብዕ ኣለና፣ ክንነፍጥ ኣለና፣ ሱስ ክንብል ኣለና። ሓቆም እዮም ከምዚ ክንበሃል እንተ ደኣ ኮና ፅቡቕና እንተኮይና እታ ጉዕ ሳምፂ ኣነ ክበልዓ እየ። እታ ጉዕ ደሓን ትምፃእ እሞ ግን ክንበልዓ ኢና። ሶፍቲ ከዓ ደይብ ኣብሉ ኣብዚ ላዕሊ። እዋይ፣ እታ ጉዕ ሚጥሚጣ ኮይና ትስምዓኒ ዘላ። በዚ እንዳደረስካ፣ በዚ እንዳበልካ መቸም፣ እ? ጃቦ። ካልኣይቲ ዘይተርፍ ውድድር ከዓ ውድድር ናይ ስጋ፣ ናይ ዝበሰለ ስጋ ናይ ደርሆ። ሰናፍጭ ጌርካ ኣዝር ኣቢልካ፣ ኣዝዩ ጥዑም እዩ። ብሰናፍጭ ኢኻ? እወ፣ ኖርማል ሰናፍጭ። እቲ ሰናፍጭ ግን ከሳይ ብዙሕ። እታ ደርሆ ጥራይ ዘይትኣክል፣ እቲ ሰናፍጭ ደኣ እንታይ እሞ ፈተነ? መመቀሪ ናይቲ ውድድር። ማይ ግን ኣለኩም። ኣብ ድሕሪት ምሽ ትፍትን ትጸንሕ ኣብቲ ሓደ ምስ ገንጸልካ ከምዛ ፈተና። ሹዘ ቤስታ እንታይ ርእሲ ኣብ ቴሌቪዥን ዝነበረ ፊር ፋክቶር ትብል ገለ ውድድር ምሽ ነይራ። ጽቡቅ፣ እቲ ቀራርባኹም ጽቡቅ። ሓደ ነርስ፣ ሓደ ሓኪም ፕላስ ሓንቲ ኤምፒጂ ግን በዚ ገለ ስሽንግ ኮይኑ ግባኩም ነይሩ። ኣሸበሸብቲ ዓፀናስ ቀልጢፎም። ኩሉ ቁሩብ እዩ ዘሎ ዘማማ ሓወይ፣ ጸገም የብልኩም። በቃ እሱ እንተሎ ቁሩብ እዩ። ቁሩብ። ኩሉ ቀዳማይ ቁሩብ እዩ ረድኤት ዘሎ። ቁሩብ እዩ። ኣጆኻ ዘማማ ሓወይ። ቴዲ ሓወይ፣ ቸርስ ሞ በዚ። ኣጆኻ ዝዓርከይ ማለት ብማይ ጽሩይ ተጀሚረ ስራሕ ጸገም የለን። እዚአን ክልቲአን ኣርባዓ ነጥቢ እየን ዝሕሰባ። እዘን ክልቲአን ኣርባዓ ነጥቢ እየን ዝሕሰባ። ጽቡቕ። ናይ ጉዕ 40 ነጥቢ፣ ናይ ስጋ 40 ነጥቢ። ድሕሪኡ ቀጺሉ እዚ ንዕዘቦ ዘለና ዝርዝር ኣብዚ እሰን ብቕደም ተኸተል ዝመጻ። ሕጂ ነጥበን ጥራሕ ክሕብረኩም እየ። በናና 15 ነጥቢ እያ ትሕዝ ኣብቲ ውድድር። ንኣብነት ካብ ክልቲኹም ሓዲኹም እንድሕር ተዓዊቱ 15 የምጽእ፣ እቲ ካልኣይ እንድሕር ካልኣይ ኮይኑ 7.5 እዩ ዘምጽእ። ዜሮ ባዶ ዘምጽእ። ልክዕ ከምታ ናይ ካሪክለም ሒዞማ ኩላ በቃ ንህለካ። ኤ ግሬድ ዝወሃብ፣ ቢ ግሬድ ዝወሃብ፣ ሲ ግሬድ። ነገር መምህር እኮ እዩ። እወ። ኣራንሺ ዘማማ ዓርገ። ቴንክ ዩ። ዘማማ፣ ሒዝካያ ኣለኻ እዛ ፖይንት እዚኣ። ስለዚ 15 ነጥቢ እንድሕር ኣብ ቀዳመይቲ ወፂኻ ዘማማ፣ ቴዲ 7.5። 15 እታ ዝተሓተት መለክዒት እያ። ጉዕን ስጋን ክልቲአን ኣርባዓ ነጥቢ ኣለውን። ስለዚ ቴዲ እንድሕር ኣብታ ናይ ጉዕ ስዒሩ 40 ነጥቢ ኣለዎ፣ ዘማማ ድማ 20 ኣለካ። ንሓፈሻዊ ሓበሬታ ማለት ተዓዘብትና ፈልጡ እዮም፣ ተኸታተልቲ ናይዚ ውድድር ስለ ዝኾኑ፣ ነብሲ ወከፍ ዝመጽእ ተወዳዳራይ ግን ክንሕብሮ ግዴታ ስለ ዝኾነ ግድን ክንነገር ኣለና። ኣራንሺ 15 ነጥቢ፣ ረኣይዎ እንተን እሞ ምቁራት። ሕሞር ኣላ፣ ሕሞር ሓቂ ሓይሽ 30 ነጥቢ እያ ሕሞር። እታ ኮንካታ ንሕሞርሲ 30? ካብ ኣራንሺ ትበልጽ እዚኣ ሕሞር ደኣ ከመይ ጌርካ 30 ትብላ? ሕሞር ደኣ ሓሙሽተ ገለ እያ እምበር። እዩ ዘማማ ዓርኪ። ሕሞር እዩ ዝብለካ ዘሎ። ሕሞር እዩ ዝብለካ ዘሎ። እወ፣ ሕሞር እዚ፣ ሕሞር እዚ ፍረ ዘለዎ ሕሞር ተምሪ ዝመስል እንዲ። ኣንታ ብሽም ዲኻ ትፈልጦ ብመቐረት ሕሞር፣ ሕሞር ትብል ዘለኻ። ታንካታ ውርዝያት ኣዴታት ኮይን ዘለዋ፣ ና ገዓት ገይረን ጣጥዒ ገይረን ገለ ክበላ ከመይ ኢልና ነስተማቕሮ ነርና? ከምዚ ሕጂ ባይ ትረኣዮም? ቴዲ ማራ እዩ ንዒቑዋ። ኖ፣ ኖ፣ ኣይኮነን ማለት ሲ፣ እወ፣ ኖ፣ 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 እቲ ነጥባሲ፣ ነቲ ምቁር ውሕድ ሂብካስ ነታ መጻጽካስ ብዙሕ ነጥቢ። እቲ ምቁር ቀሊል ስለ ዝኾነ እኮ ኢና ቴዲ ሓወይ ፎኪስ ሂብናዮ ነጥቢ። ነቲ ምቁር ምቁር ነጥቢ ኢኻ ትህቦ እታ ኣርያ። ደሓን፣ ደሓን። ከም እቲ ምቁር ምቁር ተባሂሉ እንዲ እሱ ኣኽሎ እዩ ደሓን። ነቲ ክስታይ ከኣ። ሽጉርቲ ምምታር 30 ነጥቢ። ጥረ ስጋ ምብላዕ፣ ብጀካ እታ ናይ ስጋ ደርሆ፣ ጥረ ስጋ እታ ዘማማ ሽጉርቲ ምምታር እብለካ ኣሎ። ዘሚ ሓው፣ እስኮብል ነርካ ዲኻ? እሱ እዩ እስካቡላ ሓሊፉ። ደሓን እዩ፣ ሓንዳይ ነምሲ ረሲእካ በቃ ጅልዕ ጅልዕ ነው ብሎ ንፍትኖ። እዋ ኣብ ሓዊ ምስ ኣተወስ ኩሉ ሲ ሕሙም ስለ ዝብል ኣቆላልዋ እዩ ወሳኒ። ጽባቐ ገለ ከዓ እኮ ክርእዮም ገለ ኣሎ። እዚአን ዘይተርፋ ድየን ሕጂ ዘን ሽጉርቲ ምታር ገለ ማለት? ንፍትን፣ ብዙሕ ክኢላ ኣይኮንኩን። ዕጫ፣ ዕጫ ተበጺሕኩም ኢኹም ትወዳደሩ። ደሓን ንፍትኖ። ጉዕን እታ ዝበሰለ ናይ ደርሆ ስጋን። እዋ። ካልእ እኮ። ጣዕጣዕ እናለ ከዓ እዩ ዝኸይድ። እስከ በል። ጥረ ስጋ 40 ነጥቢ ኣለዋ። ብጀካ እታ ናይ ስጋ ደርሆ ዝበልናያ ጥረ ስጋ ኣብ ሰናፍጭ ትእለኽ፣ ከምዚኣ ጌርካ ጥማዕ ኣቢልካ ትብላዕ ማለት እዩ። እዚኣ ኸዓ ልክዕ 40 ነጥቢ ኣለዋ። ብድሕሪኡ ማይ ኣላትና ፍርቂ ሊትሮ 15 ነጥቢ፣ ቦርድ ኣላትና ደሓር ክሕብረኩም እየ። ናይ ቦርድ ውድድር ኣለና፣ ዝርዝር ኣስማት ትጽሕፈላ፣ እሳ 20 ነጥቢ፣ እንቃቑሖ 30 ነጥቢ። ራእይዋ፣ እንቃቑሖ ልክዕ ምስ ናይ ሰናፍጭ፣ ምስ ናይ ሖሞር እያ ትተሓዝ። ልክዕ ድማ ከም ናይ ሽጉርቲ ምምታር 30 ነጥቢ ኣለዎ። ምኽንያቱ ከቢድ ስለ ዝኾነ ንኽትውሕጦ። ንድራር ጥራይ ድዩ እንኮላይ ንቁርሲ? ስጋብ ድሕሪ ጽባሕ ሳይንበልዕ ኢና ማለት እዩ። ቱፋሕ ለሚን፣ እዚ ሜለ ቱፋሕ 15፣ ካሮት 20፣ ጨመተ ናይ ታርጌት ኣብቲ ኣላትና 20 ነጥቢ ኣለዋ። ኮሚደረ መቲርካ ምቕጥቃጥ ድማ 20 ነጥቢ ትሕዝ። ስለዚ ውድድር እዚአን ይመስላ። እተን ዘይተርፋ ድበልናየን እተን ዓንተው ይጠቀስኩልኩም እየን። ነዚአን ኣብ መወዳእታ ኢና ክንገብረን። እንታይ እንታይ ኒ? ጉዕን ዝበሰለ ስጋ ናይ ደርሆን። እንታይ ርእይቶ ኣለና? ጽቡቕ። ጭዕጫ ክግብሮም እዩ። ቴዲ ሓወይ፣ እንዳንበበልካ ከሎ ኣሬ ክስታይ ብኣንክሮ ጌርካ ዲኻ? ጸኒሑ። እወ። በዚሑ። እቲ ክስታይ ጥራይ እንዲ በዚሑ እቲ መስርሕ። ምርጫ ንምዃን እዩ ኣብዚሕናልኩም እምበር ሽዱሽተ ጥራሕ ከም ሽዱሽተ ትወዳደሩ። እኮ እየን ቴዲ ሓወይ። እዚኣ እንታይ ቦርድ? ቦርድ ጸለታ ቦርድ። ከምቲ ድዩ? ቦርድ ክወሃባኹም እንዴት? ዝርዝር ኣስማት ናይ ቦታታት ኢኹም ክትጽሕፉ። ኦኬ። ናይ ከተማታት፣ ሓውሲ ከተማታት ዝኾነ ተቐሪባ ደላ እዛ ውድድር። ሕጂ ከይበላዕና ዳ ባጋ ሶፍት ጀሚራ ዳ ፈሪሐ ይመስለኒ። ኣጆኻ፣ ዘማም ኣሎ፣ ሓው። ጸገም ሽጎማ የለን። ነቐሪብና ኣለና። ቅድሚ ውድድር ሶፍት ካብ በጻሕካ ሽጎማ ነቐሪብና ኣለና። ኖ፣ ኖ፣ ሎማዓንቲ ከቢድ እዩ ክኸውን። ሄሎ ሓፍተይ፣ ዋላ ኣብቲ ሚዛን ክትሪኦም ከለኻ ክልቲኦም ሲ ከምዚ ተወዳደርቲ እዮም። ዋላ ኩሉ ነገር ትቃወሞም ገለ ክትሪኦ ከለኻስ ኣድርጽ፣ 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 ኣድርጽ እዮም ክብሉ እወ፣ ፍሉይ ውድድር እዩ ክኸውን ዝመስል ዘሎ። እ? ገጅፍ ኣይበላዕን እዩ። እዞም ቀጠንቲ ኸታት የዳ ሓወይ። እዋ፣ ቀጠንቲ ኣለዉ፣ ኣይተርእዩን ስማቶም ከምኡ ምጥቃስ እምበር። ኣየድልየና እምበር፣ መዓት ቀጠንቲ ቀላዮም ዋ። ዘለዉ። እወ። ብድዕ ውዒሎም ወላ ሓንቲ ነብሲ ዘይትርእየሎም። በዚ ድሕሪኦምስ በቃ እዛ ክፍለ ኣካላቶም ዝጸሓፈሎም እዩ ዝመጸካ። ወላ ሓንቲ ትፈልጦም ተኸዱ ከለኹም ጀምዓ መቸም። ክኸዱ ከለዉ ኣነ እኮ ሓደ ናይ ልቢ በቃ ቀረባ እዩ፣ ሽሙ ምጥቃስ ኣየድልየንን። ዘማም፣ ዘማም። ኣብኡ ከሎ ክርድኦ እዩ ምስ ረኣየ፣ ክስሕቕ እዩ። ዘማም። ከምኡ ቀጢን ቀላይ ኣብ ዓለም ርእየ ኣይፈልጥን እየ። እንታይ ድዮም ኣታ ዝመስሉ? ወዲ እንታይ ይመስሉ? ክኸዱ ከለዉ ሲ ድመጹ ዘለዉ ኮይኑ ይስምዓኻ። በርከ ናይ ነዛ ቅድሚት ማንካ፣ ናይ ድሕሪት ኣይትፈልጦምን ኢኻ። ነዛ ማንካ ፍላጥ ከምዚኣ ገይሩ ኣላ። ዝሓዛ? ሆ፣ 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 ሆ። ንሓደ ዓርከይ በዚ ኣጋጣሚ ኣሰንቢድዎ እዩ። ስእሊ ውዒልና ራኒንግ ኮርስ ንመስራሕ ተባሂልና ገለ። ሕጂ ኣይትሓዙለይ እቶም ኣዕሩኽተይ ኩልኹም ማለት ዝዛረበልካ ዘለኹ ሰብ ኣይትኹርን ኢኻ፣ ትስሕቕ ኢልካ፣ ትስሕቕ ኢልካ፣ ትስሕቕ ኢኻ ኢለ እየ ዝኣምን ኣነ። ሕጂ እንታይ እያ? ጀምዓ በሊዕና ገለምታት ገለ እሱ ምስ ካልኣይ ምስ ዝቐጢን ቀላይ ዝብለኩም ተቐሪቦም። ሕጂ እቲ ፊዚካል ፊትነሱ ገዛ እዩ፣ ቪላ ምስ ሰርቪስ እዩ። ግን ቀስ ኢሉ ዝበልዕ ገበታ ኢኻ ደእቱ። ቀስ ኢሉ ህድእ። እወ፣ ህድእ ኢሉ ዝበልዕ ብዙሕ እዩ ዘእቱ። በቃ ቤላ፣ ቤላ ክስታይ ኣፒታይዘር ኣለዎ። እቲ ሓደ ከዓኒ ከም ዝብለካ እዩ፣ በቃ ክፍለ ኣካላቱ እዚ ከምዚ ገለ ብድሕሪኡ ቅድሚኡ ገለ ዝጸሓፈሉ እዩ ዝመጸካ። መኸየፍካ እዩ። ተቐሪቦም ብሓንሳእ ገለ ቤላ ፈትፊቶም ገለስ፣ ዋ፣ ኣኸይ ይብል ንዓይ በቃ፣ ደሓር ዝመጽእ ኣክሽን እዩ። ዋ፣ ናይ ባዕሉ ወደይ። ብሰብ ዘይተቐረብኩ፣ እቲ ሰብሲ ነቲ ሰብ ትገጅም ሕጂ ነቲ ቀጢን ነብሮ ኢዱ እዩ ሒዝዎ። እቲ ጣዕ፣ ጣዕ፣ ጣዕ ኣቢሉ በቃ ቤላ። እወ፣ ተወዲኣ ሽዑ፣ ዋ፣ ሕንሳስ ከኣ ቤላ እያ። ዝሕንስስ ህብትም እዩ ገለ ኢሉ። ነዛ ሸሓኒ ሻጣዕ፣ ሻጣዕ ኣቢሉ፣ ርእይዎ። ደገ ወጺና ገለ ሕጂ ኣነ ኩልና እቶም ጀምዓስ በቃ ከምዚ ስድራ ስለ ዝኾንና እንዳሰሓቕና ኢና ወጺና። ዋ፣ እዛ ዓርከይ ተልኮስ ብሰብ ዘይተቐረብኩ ኢለኒ። ስሒቕና ሽዑ በይነይ ምስ ተፈለኹ ግን እታ ብሰብ ዘይተቐረብኩስ ትቐጢ ሰብሲ እንታይ ኮይኑ እዩ ተራእይዎ? ምሻለ በንጻሩ ኸዓ ከምዚ ገጅፍ ኢኻ ክበልዕ ትጽበዮ። ወሲኡ ኢዱ ከትሕዞ ዝግብኦ። ካልእ እዋን ከዓኒ እቲ ገለ ዓይነት እዩ በቃ ናይ ስፖርት እዩ ገለ ገለ ማራ እዩ ኬፍ ዘለዎ። ኣነ ንሱን ከኣ ተቐሪብና። ሕጂ ብልዑ ተባሂልና ንሕና ተሳኢልና፣ እቲኦም ስጋብ ስእሉ ንሕና ከኣ ንከይድ ስለ ዝኾና ራኒንግ ኮርስ ንበልዕ፣ ንበልዕ፣ ንበልዕ። እቲ ቤት ቁርሲ ሽዑ ነቲ ዓምና እንታይ ኢሎ ነቲ ኣካያዲ ጠርናፊ። እወ፣ ጠርናፊ። ኣካያዲ ስራሕ። ሕሳብ ክንደይ ኣለ እንተ ምስ 48 ኢሉ። ምስ 48 ፋታ? ኖ፣ ኖ፣ ናይ ንጉ 12፣ ናይ ምሸት 12። 12 ባኒ ግን ብዙሕ እዩ። ክልተ ሰብ ኮይና ሲ፣ ክልተ ሰብ? በቃ በጥ ኣቢልናያ። ሽዑ ምሸት ከዓ ስለ ዝወዓልና ኣብ ስእሊ፣ ቀልጢፉ ሲ ሓቀን ይፋታ። 12 ምስ 12 ገለ በሊዓ። ክልተ ሰብ። ክልተ ሰብ ኢና። በሊዕኹሞ? ትዕድል ገብርካ? ኖ፣ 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 ኣይኮነን። ታህዲድ ምዃኑ እንድዩ። ኖ፣ ኖ፣ ንእግሪ መገደይ ካ የብለካ እየ። ንእግሪ መገደይ እኮ ሓልፍ እየ ዘለኹ። ኣነ እንታይ ከይከውን ዘረባ ግን በሊዕና። ናይ ምሸት ከዓ ከምኡ 12 ሽዑ ኣብዚ ናይ ርግኦ ከዓኒ ርግኦ ምፅለይ ኢልዋ፣ ርግኦ ምጫትሉ ጠስሚ ገይሩ ክለንታ ተዓቢሉ በቃ። ወላ ሓንቲ ምንቅስቃስ ኣይረኣኹሉን። ቤላ ተረጋጊኡ ገለ ወፂና። ሽዑ ዓመይ ናይ መወዳእታ ክፍሊ መፀስ ምስ ክንዲ ገለ ኢልዎ ሕጂ። ምብላዕና ኣይኮነን። ክንዱ ዝኣክል፣ ክንዱ ዝበልዕ ሰብ ርኢ ይፈልጥን እዩ። ገለ ኢልዎ። እወ፣ ክስቶን ክስቶን እዮም በሊዖም። እንታይ ወፂና ሽዑ? ዘህልኹን ዘሃልኩን። ብኽልቲኡ። ዘህልኹን ዘሃልኩን። ዘህልኹን ዘሃልኩን መፂኦም። ሃለኽቲ፣ ሃለኽቲ ነገራት። ሃለኽትን ሃለኽትን። በቲ ብስራሕ ትሃልኽ ኢኻ። ምስ ሓዝካዮ ነትኻ መስኪና ኢኻ ትህልኾ ኢኻ። ሓደ፣ ባላንስ እዩ ደሓን። ቴዲ ሓወይ፣ ዕድል ዝገበርካ ግን ፋታ ይሰርዓና ናብ ውድድር። ቧ፣ እንታይ እሞ ተጋጊኻ። ክንብል ኢና፣ ብዛዕባ ብልዒ ጥራይ ኮይና ተሓኪያ ኖ፣ ኖ፣ ኮነ ኢልካ እኮ ኢኻ እዚኣ ዝገበርኩማ፣ ኣነ ብጣዕሚ እየ ዝቀየርኩም። ኮነ ኢልኩም ኢኹም እዚ ትርር ትርር ዝበለስ ዘማማስ ከምዚ እዩ ገለ ኢልኩም ኣብ ግምት ኣእቲኹም፣ ግን ደሓን ኣብዚታት ገለ ዘሜ ሓወይ፣ ምስ ኳራንታ ኣውቶ ገለ ኣብ ሪከርድ ተጻሒፍልካ ከሎ እሞ ነዚአን እንታይ ክትርእየለን ኢኻ? ደሓን ንፍትና እምበር። እዚ እኮ ዋላ ሓንቲ ጸገም የብሉን። ኣብታ ስጋ ዝበልካ ኢኻ ቁሩብ ክስዕረን ዝኽእል። ካብ ስጋ ዝረኣኽዎ ቀርብ ከኣ ካሮት፣ ኣብ ካሮትን ስጋን ክትስዕረን ኢኻ። ኣብ ካልእ ግን ኣኺልካ እዩ። እዚኣ ኣብ ግምት ኣእትዋ። ናይ ቴዲ ሓወይ፣ ከመይ ኢሎም ቀረባትካ? እንታይ ትምልሰሉ ንዘማማ? እንታይ እሞ ክንብል ኢና፣ ደሓን ምሻሎ ክቕረብ እኒቲ ዝብላዕ ሽሻይ ንቋደሶ እንዲና መቸም። መቸም ሓደና ክስዕር እዩ፣ ሓደና ክሰዓር እዩ። እወ፣ ሰዓሪ ተሰዓሪ ዘሎ እዩ። ሕጂ ኣሎ እንዲ ሰዓሪ ተሰዓሪ ግን እቲኣ ክስታይሲ ታህዲድ ገይርዋ፣ ቀዲሙ ክስታይ ገይርዋ። ኣብዚ ውድድር እዚ ኸ ቀዳማይ ኮይኑ ዝተዓወተ 5000 ናቕፋ ሒዙ እዩ ዝኸይድ ንጉሉ። ክበካ እየ፣ ክመለካ እየ። ድወ ግረስ ክበካ እየ። እቲ ትረ ንዓይ ክወስድ እየ። እቲ ድወ ግን ንዓ በካ። 5000 ሙሉእ ሒዘ ከይድ ስሳይ ንዓይ ጽቡቅ ኣይኮነን። ተኻፊልካኒ። ተኻፊልካኒ። እንታይ ግን ዘማማ ሓወይ፣ ከም ኣብ ሕሉፍ ናይቲ ውድድራት ክንሪኦ ዝቐነና ናይ ስኒ ጸገም ወላ ዘለዎም ዝተዓወቱ ነይሮም እዮም። ወላ ሓንቲ ጸገም በንጻር የብሉን። እቲ ሶም ናይ ቴክኒክ ጉዳይ። እወ፣ ወላ ሓንቲ ግርማይ ከማይ ባኮ ሕጂ ሳጥራ ሕዛ። ንሓንጣል ስዒርዎ ብስጋ። እወ። ምስ ኩሉ ጎደሎ ስኑ። ኩለን ኣስናኑ። ስለዚ ናይ ቴክኒክ ጉዳይ እምበር ወላ ሓንቲ ናይ ስኒ ጸገም የብሉን። ስዒርዎ። ከላ ተረጋጊ ኖርማል። ተዋ፣ ተዋ፣ ተዋ ኢሉ እሱ ቀዲሙ ውሒጡ። ጆሜራ ስዒሩ። ቁጽሪ 1 ዝበጽሖ ኣብቲኣ ክወስዶ ዕጫ ክገብር እዩ። ቁጽሪ 1 ኩሉ ግዜ ቁጽሪ 1 ንዓያ ትበጽሓኒ። ቁጽሪ 1። ኦኬ። ቴዲ ሓወይ ቁጽሪ 1 በጺሓትካ ኣላ። እንዳበለ ቴንክ ዩ። ኸዓ ቀዳመይቲ በጺሓቶ። እንዳበለ፣ እንዳበለ ኸዓ። ጽቡቕ። ሕጂ ቴዲ ሒዘካ ከይድ እንዴ ኣብዚአን ዕጫ ከነዝውር ኢና። ካብዚአን እስኻ ቅድሚ ዕጫ ምግባርና እስከ ኣይነይቲ ክትበጽሓካ ትደሊ? ኣብ ዕድልከ ከመይ ኢኻ? ዘማማ ዓርከይ ከኣ ረኣየ። ዕድል ኣለኒ ብጣዕሚ። ግን እንታይ እሞ ዕድል እንድሕር ኣለካ ምቁር እዩ ዝበጽሓካ። ኣበይ ከም ትበጽሕ ከመይ ጌርካ ኢኻ ትፈልጣ እሞ? ብዕድልካ። ዘማማ ዓርከይ ካብዚአን እንታይ ክትበጽሓካ ትደሊ? ማሙን እንቋቑሖ ንዓይ ደኣ ስሉኽ። እንቋቑሖ ስሉኽ፣ እንቋቑሖ እንዲ ደኣ ደይ ስሉኽ ካብ ካልኦት ተወዳደርቲ። ደሓን፣ ኣነ ስሉኽ ኣብሎ እየ። ለሚደ እየ ዝሮት በርገር ሓደ ሓደ ግዜ ሃለፍ ክብሎ ኣለኹ፣ ሌላ ግስኒ። ተመክሮ ኣሎ፣ ናይ መግብስ በቃ ዋላ ሓንቲ። ምስላ እንቋቑሖ ግልበጢ። ኣብ ገለ ስሉኽ፣ ኣብ ዘማማ ደይ ስሉኽ። ኣብ ዘማማ ስሉኽ፣ ኣብ ካልኦት ደይ ስሉኽ። ኣብ ቴድሮስ ደይ ስሉኽ እንደበላ። ከመይ ሕጂ ስሉኽ ማለት? ከመይ ማለት? ኖርማል እዩ፣ ተዋለካ ኣሎ፣ ቴዲ ሓወይ ከይሓየኸ። ስእላ ትኣቱ። ብዝኾነ ከእትዎ እያ፣ ዋላ ሰግሲገ ድዩ፣ ዋላ ሰጊደ ከእትዎ እያ። ከይሓየኻ ትኣቱ ተኾንካ ደኣ እሞ ሓቅኻ እንዲኻ ሓኪም ኢልካ ክትሓትት። ኣብቲ መሪር እየ ደኣ ኣነ። ዋ። ኣብቲ ምቁር ሓኪም ከይሓየኻ ትኣቱ ተኾንካ፣ ኣብቲ መሪር እየ ደኣ፣ ቴዲ ሓወይ። ስማዕ ዶ ነግረካ። ጽባሕ ደሃይካ ክፈልጥ ኣለኒ ማለት እዩ። ደሓን ቴዲ ሓወይ፣ ንኺድ እሞ። ኣነስ ከም ገለ ኢላ በቃ እንቋቑሖ ተጥባዕጻሓካ ዘማማ ሓወይ። ክሪኣ ደልየ ኣለኹ እታ ኣባላልዓ። እወ፣ በዚ ኾንካ ቴዲ ሓወይ ከምዚኣ ከተዝውር ኢኻ። ሓወይ። ሓወይ። ከመይ ትኸውን ኢልካ? ሽዑ መን ጠጠው ዘብላ? ባዕላ ጠጠው ትብል። ንኣብነት እዚኣ ኣላ ቴዲና ዓርከይ። ራእያ። ልክዕ ኣብታ ዝበጽሓትካ ሽዑ እታ ትወዳደርዋ ማለት። ቦርድ እንቋቑሖ፣ ቱፋሕ። ቱፋሕ በጺሓትካ ኣላ። ንኣብነት ሜላ። ገና ብሕጂ ኢኻ ትገብረሉ። ተረዳድና ሜላ። ጽቡቕ። ቱፋሕ ሜላ። ገለ ዘይትብሉና ቱፋሕ። እወ፣ ኖ፣ ኖ፣ እቲ ልምዳዊ ጸዋዓ ናይ ክስታይ። እወ፣ ቱፋሕ ትበሃል፣ ቴዲ ሓወይ፣ እቲ እሩም ቋንቋ ክንጥቀም ስለ ዑመር እንዲኹም ድኢልኩምና፣ ኩሉ ዑመር ኮይኑ ይስምዓና ኣሎ። ደጊምና ደጋጊምና ህድሞና ነባሪት ንኹሉ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ዝርከብ ርሑስ ሓድሽ ዓመትን ቅንያት በዓል ልደትን ክኾነልና ንምነ። ቴዲ ሓወይ፣ ርኢኻያ ኣለኻ እዛ ውድድር። ሓይሊ ክትበካ መታን በዚ ሒዝካ ንታሕቲ ትሕሸካ። ብድላይካ ንዓኻ ክጽብቐልካ መታን እዩ። ዘማማ ዓርኪ እንታይ ደኣ ካብኡ ኢልካ ጥምት። Let's go, let's go. ጀምር በሎ። እንታይ ደኣ እንታይ ኢደይ ድያ ፍርሓት? ክጅምር። ኣጆኻ። ጀምር። ክጅምር ግደፋ ነዳ። ከም ድላይካ ቴዲ ሓወይ። ክጅምር። ሓይሊ ክኾነካ እዚኣ ክሕዘልካ ኢና። ደሓን ደሓን ግደፋ። ብየማን ትሕሸካ ቴዲ ሓወይ። ክጅምር። እወ ነቕ ስለ ትብል ተዳሎ። ጀምር ቴዲ ዓርከይ። ቻው ቻው። መጸት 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 ቱፋሕ መጸት ጥረ ስጋ ው ጨመተ። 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 ዘማማ። ህድሞና ነባሪት ኣብ መላእ ዓለም እትርከቡ ተኸታተልትና ርሑስ በዓል ሓድሽ ዓመትን ቅንያት ናይ ልደትን ክኾነልኩም እንዳተመነና ኩሉ ግዜ ምርጫኹም ምቁር ውድድር ኣብ ህድሞና ነባሪት ይኹን። ቴዲኖ ጨመተ በፂሓትካ ኣላ። ዘማማ ዓርከይ እውን ኣብ ምጭማት ሓያል ኢኻ ትመስል ትቃወም ሕጉስ ገለ ኢሉ ጨመተ ምስ በፅሐ ቴዲ ዓርከይ። ዋ። ናይ ምግቢ ጥራሕ ኢሉ እንድዩ። ፅቡቅ ኢኻ ጭምት ማለት እዩ። ገለ ዓይነት። ወይ ኩላ ኣበይ ገለ ዓይነት ለሚድካዮ? እዩ። ካብ መጀመርታ ክሳብ መወዳእታስ ገለ ዓይነት መን ከማይ ገለ። እንታይ ደኣ ፉል ኮንፊደንስ ክትኮን ኣለካ መሲልካ። ዋ፣ ኣይፅላእን እዩ። መሲልካ ከምዚ ገለ ደኣ እሞ ሓይሊ ብዝግባእ ኢኻ ትጥቀመላ ዘለኻ። ታዲያ ፍርቂ ሓይሊ ብዝግባእ ኢኻ ትጥቀመላ ዘለኻ። ዘማማ ዓርከይ ዋላ ኣብ ተዋስኦ እኮ ይድህሎም። ቅድሚ ምህራሙ እኮ እዩ በቃ ምስቲ ነብሱን ገለሲ ከምዚ ኣፍራሓ ካራክተር ኮይኑ እንዲሰርሕ። ስለዚ ሳብ ኩሉ ይጥቀመሉ ነቲ ዘሎ ናይ ምውሳእ። ግን ከምኡ ዓይነት ሰብ ከምዘይኮንካ ኣይኮንካ፣ ኣይኮንካ ዘማማ ሓወይ። ኣነ ሕጂ ኣይኮንካ። ዘማማ መሳርሕትና ሓውና ኣዝዩ ጥዑም ሰብ እዩ። ብዘይቀልዓለም ከምቲ ግጅፉን ከምቲ ሓረካቱን እንዳፀራረገ ይኸይድ ነይሩ ተዝኸውን ሓቂ ሓሽ ኣብቲ ካብ ሹቕ ክሳብ ዕዳጋ ሓሙስ እንዳስላሴ ዘሎ ዝኾነ ሽባ ከዓ ኣይምሃለውን ይብል ኣነ ማለት እዩ። ኣሲ ኣነ ከዓ ንሓዝሓዝ ስለ ዝኾንኩ ዓዘራ ምዃኑ ድዩ? ከም ዘለዋ ስለ ዝርአ ኖ፣ ኖ። ኖርማል ዘሎ። ምግላፅ ኢለ። ዘማማ ተባኣሳይ ኣይኮነን፣ ስፖርታዊ እዩ። ድሓር ክንገልፆ ኢና፣ ብዙሕ ዲስፕሊን ኣለዎ። ኣብቲ ናይ ስፖርታዊ ንጥፈታት እውን ካብ ስታዲየም ኣስመራ ኣይፍለን እዩ። ኣብ ናይ ሃገራዊት ጋንታ ዝካየድ ንጥፈታት ኣለዎ፣ ናቱ ሮል ኣለዎ፣ እቲ ናቱ ተራ ኣለዎ። ድሓር ክንጠቕሶ ኢና። ዘማማ ከም ነብሱ ኣይኮነን ዘለዎ ባህርያት ማለት እዩ። ዳርጋ ልክዕ ከማይ ወሲዱ። ኣነ ከማን ዋላ ክንዲ ዘማማ ነብሰ ኣይሃለወኒ ሓቂ ሓይሽ ደሓን እየ ማለት ወዳደሮ እየ ንዘማማ ይዘማማ ዓርከይ። ትፍትን ኢኻ እምበር ኣብዚኣ ንፍርቂ ሰዓት ጥራሕ ነብስና ተዝገብሩና ሲ ሓካይም ሲ እንታይ ኢሎም እዮም ኤክስሬይ ቴክኖሎጂ ይኸዱ ንኩሉ ሰብ ስብ ፀሓይ ምራይዎ ምናልባት ነዞም ስብሕ ስብሕ ዝበልና ንዓይኒ ነዚ ዓርከይ ጥራይ እንተማወትና ነይሮም። ኤክስሬይ ምተራእና። ሓወይ ንዓኻ ከም ተገይሮምኻ ይረኣይኑ ውሽጣዊ ኣካላትካ ይረኣይኑ ግድን ኢኻ ንዓይ ከ? ቴክኖሎጂ ይፈትውኻ። ዘቢ ዓርኪ ገዛ ማለት እኮ እያ። በቃ ብዘይ ስክፍታ ነገራትካስ ብቐረባ ክሪእዋ ክእሉ እዮም። ጥንቃቕ ኣለካ ከማን። ወይ ኣሮን ጥንቃቕ ኣለካ ከም ዝኾንካ ኣላ ኣብልኻ። ደሓን ዘሚ ሓወይ ፀገም የለ። ኣነ ወዲ ገዛ ተኢለ እንዲ ኣቕሪበ ሽግር የብሉ። 2024 ጅም ሰሪሐ ክንዳኻ ክኸውን እየ። ጀምር ፅበየካ ኢና ስጋብ ክንደይ ትኸውን ሽዑ ከዓ ንቕፅል። እሞ ኣብ ጨመተ ከመይ ኢኻ ቴዲ ሓወይ እስከ? ጨመተ ጨሚተ ይፈልጥኒ ኣነ ገርመካ ከምዚ ክስታይ ንፍትና እምበር ጨሚተ ይፈልጥኒ። እሞ ንኺዳ ነዛ ውድድር። ዋ ማሙን ክስዕረካ ስለ ዝኾንኩ ሲ። ላዕብቲ። ጨመተ ብኮንፊደንስ ዘማማ። 100 ካብ 100። ክንደይ እሞ ነጥቢ ናይታ ጨመተ ክንደይ ነጥቢ ዝሓወይ? 20 ነጥቢ። 20 በቃ ማሙን። እሞ እንታይ ክንፅሕፋ? እንታይ ይዛረብ ኣለኻ? 20 ማሙን። ክንፅሕፋ ከለና? ከምኡ ሕሸካ ቴዲ ሓወይ ኣብቲ ካልእ ከዓ ንስኻ ምናልባሽ ከም ሓገዝ ኮነካ። ሕጂ ከመይ ተመኩሮኻ ከመይ ኣብ ጨመተ ከመይ ማሲ? እዚ ክስታይ እዩ። እወ ፅቡቅ እዩ ጭምት። ኣብ ብረዳ እወ ጭምት ተኾነ። ኣብ ኩሉ ዋላ ኣብዚኣ ከማነይ እፈልጣ ስለ ዝፀናሕኩ እየ ቴዲ ሓወይ። ትፃወታ ነርካ ኢኻ? ኣየጋጠመትካን ኣነ ፈልጣ ፀኒሐ። ትፃወታ ነርካ ኢኻ? እዋ ኣብ ገለ ዋላ ሕጂ ንኣብነት ኣብ ስራሕና ማካም ዋላ ሕጂ እዚኣ። ኩሉ ግዜ ኢኻ ትሃርማ? ኣላ ኖ ኖ ኣላ። ትሃርማ ኢኻ? እቲ ዓይነት ኣፃውታ ገለሲ ዋላ ሙላ ፈልጣ እየ 100 ካብ 100 ስዕረ። ተፃዊትካያስ ትፈልጥ ኢኻ? እዋ። Go ahead ንኺድ ሓራይ። ኣጆኻ ቴዲ ሓወይ ድሕሪ ዝሓፀረ መሳገገሪ። ፍትዋት ተኸታተልትና ቀዳማይ ውድድር ንምጅማር ኣቲና ኣለና። ብናይ ቴዲ ዝመረፃ ናይ ጨመተ ውድድር እያ ክትከውን ቀዳመይቲ ውድድርና። ኣሪ ሓወይ ንእሽተይ መግለፂ ክትቦም። ቴዲ ኣብ ጨመተ ሓያል ምዃኑ እዩ ነጊሩ። ዘማማ ከዓ ኣነ ዳርጋ ኣነ ድወንጨፍክዎስ ግድን ታርጌቱ ከይሃረመ ኣይምለስን እዩ። ዋላ ተሰሓተስ ክምለስ ከሎ እዩ ዝሃርም ኢሉ እዩ ኣፈራሪሕዎ ንቴዲ። ስለዚ ሚዛን ናይዛ ፀወታ ክንዕዘባ ከለና ቴዲ ሓወይ ረኣያ እዛ ፀወታ ከመይ እያ ሓሳብ ናይዛ ፀወታ? ልክዕ እዚኣ 100 እያ ትሕሰብ፣ 100 ነጥቢ። ኣብዚኣ እንድሕር ሃሪምካ 80፣ ኣብዚኣ ጥራሕ ዘይኮነ ኣብ ዙርያ ናይዚኣ። ልክዕ ኣብዛ 60 ብጫ ዘላታ ዓንኬል እንድሕር ሃሪምና 60። ልክዕ ኣብዛ 50 እንድሕር ሃሪምካ ከዓ ኣብዛ ዓንኬል ናይዛ 50 50። ሕጂ ጠቕላላ ካብዘን ኣርባዕተ ዝተሰንደዋ ተደሚሩ እቲ ነጥቢ ቀዳማይ ካልኣይ ሳልሳይ ስጋብ 10 ማለት። ክሳብ 10። ኣብዚ ደገ እዚ 0 ነጥቢ። እንድሕር ወዲቓ 0 እዩ ምድጋም የለን። ኣርባዕተ ግዜ ጥራሕ ኢኹም ከዓ ሰዱ ብአን መሰረት። ወዚአንሲ ክውዳእ ኣለወን። ክውዳእ ኣለወን። ፅቡቅ። ስለዚ ነዚኣ ትመስል እዛ ውድድር። ኣጆኹም። እቲ መንፈዓት እቲ ብቕዓት እንታይ እዩ? ኣብቲ ዝለዓለ ነጥቢ ናይ ምህራም ዓቕሚ ክህልወካ ኣለዎ። ቴዲ እንዲ ዕጫ በፂሕካ ዶ? ቴዲ ኢኻ ጅምራ። ቴዲ ሓወይ። ኣሮን ሓወይ፣ ሓቀኛ ፈርዲ ስኻስ ዳኛ ክትኮን ነይርካ። ካብ ምምራፅ ማለት ኣነ እኮ ኣይመረፅኳን፣ ባዕላ እያ መፅያ። ፅቡቅ። ቴዲ ተዳሊኻ ኣለኻ? ተዳልየ፣ ተዳልየ። ዝኾነ እዚ ገለ ኣይሸግረካ? ፅናሕ። እንታይ ኮንካ ዘማማ ኣውፅኻ? ሃሩር ኮይኑ ፈሪሓ ተውፅኦ ዘላ። ቴዲ ዓርከይ ክሕዘልካ። ሃሩር ኮይኑኒ እያ በለት። እሞ ደሓን ምስ ጃኬትና ንግበራ ክልቴና? ደሓን፣ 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 ደሓን። እሞ ሳታ ሽግርካ። ጠባይ ጃኬተይ ዶ ጠፊእኒ? ቴዲ ጃኬቱ ሙሉእ ሙሉእ ኣውፂኡ ሚዛን ናይ ነብሱ ዳርጋ ኣፍኪሱ እዩ ክፃ። ደሓን ኣላ፣ ኣላ። ቅረብ፣ ቅረብ ቴዲ ዓርከይ ኣብዛ ላይ። ኣብዛ ላይ። ኖ፣ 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 ኣይኮን። ከማ ምሻላ እታ ፀወታ ኣብዚኣ። ኣብዚኣ። ጠለይ። በቃ። ከም ድላይካ ጥራሕ ኣይትሕለፍ እምበር። ጀሚርና ኢና? ተዳሎ። እዋ። ጀምር፣ ኣጆኻ ቴዲ ዓርከይ። ኣጆኻ ቴዲ። ጅምር ኣሎ። ወይለካይ፣ ሓግዝና፣ ሓግዝና። ኣንታ ሳክት ሃጁጅ ኣይወላ ሓንቲ ሕጂ ብቲ ዜሮ ከውድቆ ዓይነይ። ኣነ ክስንዶ ከሎ ክዛረብ የብሉን። እዋ፣ ሕጂ እዋ፣ ሬዲ፣ ተዳሎ፣ ኣብ ጣዕመካ ሰዓት ጀምር ቴዲ ሓወይ። ቴዲ፣ ኣንሂርካዮ ኣለኻ፣ ሚዛን ዓቅና። ሓባር ተኹሲ ጥዑይ ይሕብረካ ኣሎ እሞ ተጠቕመሉ። ክልተ ግዜ እኳ ኣምፂኻ፣ ዜሮ፣ ቴዲ ሓወይ። ኣጆኻ፣ ነተን ክልተ ተጠቀመለን። እሽ፣ ከምኡ ኢለካ ኣብ መእተዊ። እዋይ፣ ቴዲ ሓወይ፣ ኣታ ተማዊትካ በል ኣብዚኣ። ዋይ፣ ኣታ ቤላ ክሳይ ኣይበልና። ወዲኻ ኣለኻ፣ ንዓ ጥራይ ተፀግዕ፣ ኣርባዕተ ወዲኻ ኣለኻ። ንጎኖ ጥራይ ነጥቡ። ቴዲ፣ ከምዚ ትከታተሎ ዘለኻ 3 ኣብ 0 ስለ ዘመዝገበ፣ ሄሉ ሓፍተይ እዚኣ ክንደይ ክንደይ? ኣስኮር ራእዩ። 50። እዚኣ ዜሮ ድያ? እወ፣ ኩላ። ሓደ ኩሉ ዜሮ ሰለስተ እዩ ዜሮ ቴድሮስ ሓወይ። 50,000። 50,000 እዚኣ። ብእውነት። ናይ ቴዲ ተመዝጊቡ ዘይፈልጥ ስኮር እዩ፣ 50,000። ዘማም፣ ፕሮባ ከይገበርና ኢኹም ግን ኣእቲኹምና እዚኣስ። ንኸይድ፣ ዘማማ ጀሚሩ ኣሎ፣ እቲ ሓያል ጨማታይ። ከይትግረም ቴዲ ሓወይ፣ በዚኣ ሕጂ መገሻ ኣለና ኣነ። እንታይ ይዛረብ ኣሎ? ቻይና ከይደ። ከምዚኣ ደይ ሰማዕት ኣብ ዜና ደይ የምፅዋ? ኣምፅኦም ኣለዉ፣ ኣይነበርካን፣ ኣይረኣኻያን፣ ጌሽካ ነርካ። ቻይና ጌሽካ ዘማማ ዓርከይ። ከምኡ እምበኣር ኣይሰማዕኻን ዲኻ? እዚ እንዳ እንታይ፣ እዚአንስ የወዳድራ? እቲ ነገር ከም ደላታ። ዋ፣ እግሩ፣ እግሩ። እዚኣ እግሩ። በቃ እዚኣ። እስከ። ኣጆኻ ኣይትፍርሒ፣ ዋላ ንገሩ እስኺ ዳ። እዚ ዓይንኺ ከየንቁረኪ ክብለኪ ፅንሒ እምበር፣ ኣነ ከየንቁረኪ እኳ ኣይበልኩኽን። እዋ። መን ተዛሪቡ ባስተውዕል? ፍንትት በል የላ ሓፍተይ። ዘማማ ምስ ሙሉእ ሓይሊ እዩ ተበጊሱ ዘሎ፣ ምስ ሙሉእ ርእሰ ተኣማንነት። ክትጅምር ትኽእል ኢኻ ዘማማ ሓወይ። እዋ፣ 40። 90። ያቕና በዚ፣ በዚ ተወዲ ያቕና። ለ፣ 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 ወዳ፣ ወዳ። 90፣ 100። 140 ትነግረኩም እያ ባዕሉ ኢላ። ኣነ ቆላ ካርቱ ዳይ ገብር ከም ስዕሮ ሳምንት እቶ፣ እቶ ዘማማ ዓወት። እቶ፣ ድሕሪ ኣተኻ ልክዕ ኣብዚ ኣረባ፣ ሓደ ኣቢቱ፣ 55,000። በቃ ኮይነ ኣለኹ። 50,000 እንዲ ኖ፣ ኖ፣ ክስታይ እንዲ ሕጂ እንታይ ድዩ ደሓን መመኽነታ እንዳ ከይትመስል፣ ደሓን ገዲፍና ኣለና። መመኽነታ ክትመስል እያ። መመኽነታ። ሕጂ እንታይ ድዩ መሲልካ ንሰብ ሞራል ክትቦ ክትክእል ኣለካ። እምበር እዚኣ እታ ጸወታ ዝረእይዋ እዚኣ። እታ ጸወታ ዋ፣ እግሪ፣ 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 ወላ ሓንቲ የብላን ኣብዚ ዘሎ፣ ወላ ሓንቲ የለን፣ ወላ ሓንቲ የለን። ሞራል ክትቦ ኣለካ ንሰብ፣ ረእይዎ እቲ ነጥቢ። ንሰብ ግን ሞራል ክትቦ ኣለካ። እንታይ ደምሮ፣ ማለት? ደምሮ፣ እንታይ ማለት? ደምሮ፣ እንታይ ማለት? ደምሮ፣ መጀመርያ ደምሮ። ተኾነ እምበር ሕጂ ኖ፣ ኖ፣ ሕጂ እንታይ ኣሎ መሲልካ? ፕሮስፓመንት ቀዳማይ ውድድር እንዲ? እንታይ እሞ ዓብሲ ካብ መጀመርያ ትስራሕ እምበር ኣብ ዜሮ ተሳዒርካ እንዲኻ እዚኣ። ከብለካ ኣለኒ ንእሽተይ። ኣብ መበገሲ እያ እዚኣ ኣብ ግብሪ ርኢኻ ኢኻ። በቃ ጽቡቕ ሓራ። ኣብ ግብሪ ርኢኻ ኢኻ። ግን ምሻሎ እንታይ እሞ ደኣ እሞ ማሲ? ደሓን፣ ደሎ ቀዳማይ በዝሕ፣ ውድድር ደሎ በዝሕ፣ እንዲዚ? ደሎ በዝሕ፣ ደሎ በዝሕ። ቴዲ ሓወይ፣ ከመይ ጸንሐ እዛ ውድድር? ኣነ ደይተወዳደርኩ፣ ከምዚ ንዕኡ እየ ከላምዶ እየ ጸኒሐ። እታ ዳሕረወይቲ ርኢኹማ ኢኹም፣ ምሽ? እተን ነጥቢ እስከ ቁሩብ ይዋህልል። ኢልካ ኢኻ። ነዚ ድሕሪ ዘሎ ውድድር ማእሙና ከም ትስዕሮስ ፍሉጥ ነገር እዩ ማለት እዩ። እታ ዘማማ ሓወይ። እሱ ኣብ ሙሉእ እንድዩ ክፍክር ኣምስዩ። ጸገም የለን። ኩሉ ግዜ እንድሕር ትፍክር ኮንካሲ፣ ተግባራዊ ክትከውን ኣለካ። መን ይፈኪሩ? መን ይፍክር ኣምሲሱ ይፈኪሩ። ኣብ መጀመርታ። እወ፣ ግን ፈኪረ ግብረይ ከርኢ ኢኻ። እንታይ ደኣ እስኻ ኻላ ትጸብቖ ገላ? ኖ፣ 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 ዘማማ ሓወይ፣ እንታይ ደኣ ሕጂ የገርሃና ከይሉ፣ ዋላ ንኹላትና እኮ ይገሪምና። ሃንደበትሲ ምፍካር ጀሚሩ ቴዲ። ዋላ እቲ ብድሕሪ ሕጂ ዝመጽእ ይብለካ ኣለኹ፣ ህይወቱ ከሕልፎ እየ፣ ዋላ ሓንቲ ጸገም ዝበሃል የለን ለካ ኣሎ። 100 ካብ 100 ተኣመነ ኣጆኻ። ዋላ ሓጺን ተምጺእካ፣ ዋላ እቲ ዝብላዕ ድዩ፣ ዋላ እቲ ካልእ። ክምልሰሉ ዶ? ክደነና። በቃ ተኸደን፣ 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 በቃ ተኸደን ቴዲ ሓወይ። ጽቡቕ፣ የላ ሓፍተይ፣ እንታይ ኣለክ ትዕዝብቲ እዛ ውድድር? ቀዳማይ ውድድር ስለ ዘሎ ቴዲ ተወሓጠትሉ እንድያ ደሓን ኣሕሊፈዮ እየ ሂበዮ እየ እንዲ ዝብል ዘሎ። ደሓን ብሕጂ ሓሙሽተ ውድድራት ስለ ዘለና ኣብኡ ቀስ 20 እናበልና ነጥቢ ክንሪኦ ኢኻ ኢና። ሕጂ ወሲድካ። እስኺ ኸ ከመይ ትርእዮ? ኣነ ኸ 10። ሱስ ሂበዮ ኢሉ ኢልኪ ኣነስ ተዛሪብኪ። ንስኻ ቲፎዞ እየ በዚ ጸኒሐ። ጽንሕ ውድድር ከ ኢልኪ ባኻ ዝያዳ ክሳይ ግበራ ጸኒሐ። ምኽንያቱ ካብ መጀመርትኡ እውን ኢሉ ስለ ዝነበረስ ከመይ እዩ ክገብር ኢለስ ኣቴንሽነይ ምስኡ እዩ ጸኒሑ። ሰላም በለኒ፣ የቐንየለይ። ኮለ ጌናስ ተመክሮ ነይርኒ ናይ ከምኣ ገለ ኢሉ ኣነ ኸ ደሓን። በቃ ጽቡቕ ብጋስ ነው። ቤላ፣ ቤላ፣ ጽቡቕ። ተማማ ዓርከይ። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ፍቱዋትን ክቡራትን ተኸታተልትና ደቂ ኤሬ መዓረይ ኣኣብ ዘለኹሞ ሰላምን ጥዕናን ንዓኹም እናተመነና ህድሞና ነባሪት ርሑስ ሓድሽ ዓመትን ቅንያት በዓል ልደትን ትብል ኣላ። ፍቱዋት ተኸታተልትና ተመሊስናኩም ኣለና። ደጊምና ደጋጊምና ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ ርሑስ በዓል ሓድሽ ዓመት እንዳበልና ነዞም ምሳይ ዘለዉ እውን ንኹላትኩም ምስ ስድራ ቤትኩም ርሑስ በዓል ሓድሽ ዓመት እንዳተመነኹ እየ። ኣሪ ሓወይ እንታይ ደኣ ኩላትኩም ጃኬትኩም ኣውፂኹሞ? ክስታይ እንድዩ ረስኒ ናይዚ ውድድር ጥዑ እኮ እዩ ደሎ። ኣይትርእዮን ዲኺ ዘለኺ ዘማማ ምስ ቴዲ ግንጽል ግንጽል እንድዮም ኣቢሎም። ኣነ ኸ ማለት እንታይ ድዩ መስለኪ ብነብሶም ተኣማሚኖም እንድዮም ኣውፂኦሞ መን እሞ ይሓምቕ ብዘለካ ክትኮርዕ ኣለካ ኢለ ከ ኣነ ዋላ ክንደኦም ኣይኹንሲ ግደፍ ዘማማ ዓርካ ኣይትነፋሕ ከማ ኣይክእል ኣሪ ሓንሳብ ከምዛ ናይ ኣሪ ሓወይ ናባኻ ኣይኮንኩን ነቲ ፊተ ዘሎ መጻርርቲ ከምዚ ናይ ረስኒ ንግበራ እስከ ሓንሳብ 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 እስከ ሽዑ እቲኣ እንታይ ትበሃል እታ ሽልማት ምስ ሰዓርዋ ገለ መለ ከም ዝኾነ። እሞ እዛ ዣኻል? ከምዚ ዛለ ሓቀይ ሪኸላ እዚኣ ዓጀብ ዛለ። ሰብሲቦማ ዝኾኑ ኣብኡ ደሎ መናውራ? ዳውያ ሰብሲብኩሞ ክትኮኑ ኢኹም። ዚሓላ ደሊኻ ኢላ ውሰዳ ኣሎ። ሽፋ ብልዓብ እያ ዝዓርከይ። በቃ ውሰዶ። ኣቕኒዕካ እንዲያ። ኣቕኒዕካ እንዲያ። እታ ሓንቲ ዝበላዕዋስ ምውሓጥ ኣብያቶ። ቦናስ ገለ ኢሉ እምበር እብል ነይሩ እኮ ኣፍ ኣስተውዒልካ ኣሎ። እዚኣ ና ከመይ ገይራ? ካኬኮም ሓንቲ ድሙ። እወ። ድሙስ ኣብ ገረብ ደይባ ነው። እወ። ሕጂ ኣብ ገረብ ደይባ ክትወርድ ተደለየት ምውራድ ሲና። እወ። ደውራ ሲና ላዕሊ ደይባስ ከይትጸድፍ ምውራድ ሲና ሙሉእ መዓልቲ ደልዕላ ደውርዳ ሲና። እወ። መወዳእታ ደኺማ እወ። ረብሪባ። እወ። ከመይ እስከ ትብል? ኒያው እኮ እዩ። እቲ ድምፂ የለን። ሳይለንት፣ ሳይለንት መወዳእታ። ስማ ብዓርጊ። ናይ ድሙ ካብ ኣምጻእኻ እግሪ መገድናስ ሓደ ዓርክና ውትድርና እዩ። ንሳምቡእሲ ኢለ በቃ ቋንቋ ኣውፅያትሉ ኢለካ ናይ ጎረቤት ከልቢ እዩ። እታ ድሙ ከዓ ጁዕ ካብ ምሒር ጁዕ በቃ ነነጢራ እንዳመንደለት ገለ እያ ትበልዕ። ሕጂ እቲ እንዳ ሃብታም ከልቢ ከዓ ስጋ ኣንጠልጢሎምሉ ሳምቡእ በሊዑስ ዝጸገበ ኣንጠልጢሎም ንደሓሩ ተባሂሉ ሳቡ እንዳረኣየ ከምዚ ኢሉስ ወላ ሓንቲ ጸጊቡ ስለ ዘሎስ ገይሩ። እቲ ደቂሱ እዩ ዘሎ፣ እቶም ሃፋትም ስድራኻ ውሽጢ በላሊዖም ኩሎም እቲ ናይ ዕረፍቲ ግዜ ከም ዝኣለድዎ ኢልካ ደቂሶም። ሕጂ ምስ ደቀሱ በቃ እቲ ከልቢ እታ ድሙ ዳምዳም ኢላ ስኢና ተጨኒዋ ተነጠረት ኣብኡ ተገቲሩ ጸኒሑ። ቀስ ኢላ በሊዓ በሊዓ ኣብቲ ናይ መወዳእታ ምስ በለት ተበራቢሩ ተበራሪ ዋው ሒዛታ ሃሪማ። ኛምቦ ኛምቦ ሳምቦ ሳምቦ እይ። ድሮ ዘረባ ጀሚሪ። ድሮ ዘረባ ከልቢ ሲ እንዳ ሃብታም ከልቢ ይዛረብ እንዲ ፈጋና ንዘሎ ንሕና ከዓ ንእሽተይ እንታይ ኢለ? ዋላ ተዘይከበደስ ንእሽተይ ይጨነቀኩም። ጃምቦ። ኛምቦ እታ ድሞ ከይዳ ነቲ ሳምቦ ሒዛቶ። ውህ ውህ ኛምቦ ኛምቦ ድሞ ሲላቶ ሳምቦ ይገለ ኢሉ ቋንቋ ኢሉ ፈጊእና እሞ ንሕና ከዓ ንዓኹም ከዓ ናይ ድሙ ከምፀስ ቋንቋ ንእሽተይ እስከ። ተዛሪቡ። ጃሙ። ሞሎ መዓልቲ ከመይ ኣትኩም? እዋ ጡብ ገይሩ ካብ ፈጋእናስ ማቶሬላ ጌርና ከዓ ንሕና ንዓኹም ክነፃፈኩም ተዳሙ። ማዕረ ማዕረ ምኻድ እዩ ዘሎ ኢልካ ኢኻ። ሚዛን እዩ። ሓደ ሓመቕን እሱ ዝያዳ ይተዛራባይ እዩ። መወር ክስታይ እዩ። ግን ሓደ ኣይትሰንፍን ኢኻ ካብኡ። ኣነ ካባኻ ተዛራባይ ምሽ? ካባኻ ንላዕሊ ተዛራባይ። እዋ ኣብነት ተምፂኻ እየ ዝክር ኮይነ። እስኻ ናይ ምዝካር ተኽእሎኻ ዋላ ቁልጡፍ ኢኻ ኸ። ኣነ ግን ኣብነት ተምፂኻስ ክስታይ ደኾን ኢለኻ። እንድዩ። እስኻ ኣነ ቁልጡፍ እየ፣ እስኻ ቁራይ ክስታይ ኮንካ ምሽ ዝሕል ኮፒራይት ኢልካ። ኢኻ ትብለኒ ዘለኻ ክስታይ እኮ እያ እታ ታስኩጀ። ኖ፣ ኖ፣ ታስኩጀ ኣይኮነትን። እታ፣ እታ ፀጉሪ እያ፣ እታ ዓለባ እያ፣ ደሓን ንኸይድ እርጋ እንዳ ዓለባ ዝዓርከይ። እንዳ ዓለባ እኮ እያ ሽግር። ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር ከም ዝትከታተልዎ ዘለኹም ኣብ መንጎ ቴድን ኣብ መንጎ ዘማማን ዘሎ ኣዝዩ ሓያል ምትህልላኽ ዝመልኦ ውድድር መሳጢ እዩ ዘሎ። ቴዲ ሓወይ፣ ኮታ ብሓፈሻ ኣብዚ ቀረባ እዋን እታ ኣዝያ ህብብቲ ዝነበረት ስራሕትካ ናይ በርሀ በዓል ርስቲ ኣብኣ ባህ ዘብል ገጸ ባህሪ ተላቢስካ ኢኻ። እስከ ኮታ ኣሕፅር ኢልካ እስከ ከመይ ነይራ እታ ስራሕ? ቅድሚ ናብ ካልኣይ ውድድር ምእታው ወይ ፍሉይ ትዕዝብቲ ብኣ ተዓዘብካዮ ኣብቲ ስራሕ? ጽብቕቲ ማለት እንታይ እዩ ሕጂ እቲ ባህላዊ ምዃኑ ደስ ዝብለካ፣ ምኽንያቱ እቲ መወዳእታ ናብቲ ባህልኻ እንዲኻ ትመጽእ። ከም ዛንታ ጽቡቕ እዩ። እቲ ኣባሓጎታትና ዘሕልፍዎ ዝነበሩ ሽግራት ናይ መግዛእቲ እቲ ናይ ገለ እዩ ዝትንትን ነይሩ። ኣብኡ ከዓ ነቦይ ራእሲ ፋንኬል ኮይነ ከዓ ወዱ ኮይነ ሰንጋል ዝሰርሕ ነይረ። ስቱቢታት እዮም ነበሎም ገጾም ትርሓቅ። ከም ገለ እዮም፣ ጨካናት እዮም። ጨካናት፣ ጨካናት። ዝተፈላለየ ባህሪ። ናይ ብሓቂ የብለካ ኣሎ። ኣብ መንጎ እሱ ዋላ ስቕ ኢልካ ነብስኻ ኢኻ ትፍንፍና፣ ምሻ ኣሎ? ተዓዛባይ ኮይነ ክሪኦ ከለኹ ሲ፣ እወ፣ ክስታይ እዮም። እቲ ስቱፒድ ካራክተር እዩ ነይርዎም፣ ምሻ ኣሎ? ጨካናት፣ ረገጽቲ፣ ዓመጽቲ፣ ብሓይሊ ማዕረ ጠስሚ ዘየምጻኹም ኢሎም ዝሓንቁ ገለ ከምኡታት ክስታይ ነይሮም። ዘይስልጣኖም ጎነፍነፍ ዝብሉ እዮም። ኣቦን ወድን ኣቦኡ ኻ ከምኡ እንዳገበረ እዩ መልሚሉ ኣዕብይዎ። ሕጂ ደስ ኣይብለካን እዩ እቲ ግን ወፂናዮ ዲና ኣይወፀናዮን ኦረዲ ንህዝቢ ስለ ዝምልከት ንሕና ዓቕምና ፈቲና። ሓፈሻዊ ግን እታ ስራሕ ጽብቕቲ፣ ጽብቕቲ ከዓ ነይራ እብል። ዝያዳ ግን ንህዝቢ እዩ። የቐንየልና፣ የቐንየልና ቴዲ ሓወይ። ብሓቂ ካብቶም ህዝቢ ንሕና እንዲና፣ ካብቶም ረኣይቲ ንርኢ ነበርና፣ ኣውዲየንስ ንበሃል ንሕና እንዲና ነርና። ብትኽክል መሲልኩም ኢኹም። ምኽንያቱ እቲ ሰብሲ ማዕረ ክንድኡ ይጸልኣካ ነይሩ ክኸውን ይኽእል እዩ፣ ናብ ዝኾነ ኣጋጣሚ እውን ኣጋጢሙካ ክኸውን ይኽእል እዩ። እዚ ከዓ ናይ ምንታይ ግብረ መልሲ እዩ ከዓ ብትኽክል ስለ ዝተላበስካዮ እቲ እቲ ስራሕ፣ እወ። ስራሕ እዩ ነይሩ። ስለዚ ብትኽክል መሲልካዮ ኢኻ፣ ተላቢስካዮ ኢኻ። ጽቡቕ፣ ጽቡቕ። ዋላ ኩሉ በጠቓላሊ ኩሉ ስራሓት ጽቡቕ እዩ ዘሎ። ኣጆኻ ቴዲ ሓወይ፣ ኣብ ፊልም ማጨሎ እውን እቲ ናትካ ዝነበረ ገጸ ባህሪ ኣዝዩ ፍቱው ገጸ ባህሪ እዩ ነይሩ። ስለዚ ብክልተ ዝተፈላለዩ ኩርናዓት ብኩሉ መኣዝናት ክትመፁ ከለኻ ነቲ ዓዛባይ ሓደ ካብቲ መሳጢ ነገር እዩ። ናይ ዘማማ ሕቶ ኣለኪ መስለኒ ይህሉ ሓፍተይ። ናይ ዘማማ እውን ሓደ ካብቶም ኮሜድያን ናይ ሃገርና እዩ። ሓደ እውን ምስቶም ፍትዋት ወይ ከዓ ኣለውና እንዳበልና ንምክሓሎም ኮሜድያን ናይ ሃገርና ዳዊት እዮብ ብምዃን ኢኻ ትሰርሕ። ዘማማ ሓወይ፣ ከመይ እዩ እቲ ስራሕ? ከመይ ትረዳድኡ ምስ ዳዊት? ስጥመት እዩ ማለት ሲ ምስ ዳዊት ዝጀመርኩሉ ክጅምር ከለኹ ብዓለም ገዛ ክራይ ጀሚረ። ቅድሚ ምስ ዳዊት ምጅማረይ ግን ምስ ኣላሚን ዓሊ ሙዝ ኢና ጀሚርና። ክጅምር ከለኹ እሱ ናብ ገለ ኣጋጣሚ ምስ ረኣየኒ ክትከውን ትኽእል ኢኻ ምስ በለኒ ርእሰይ ከምኡ ኣሚነ። ኣብ ካልኣይ ሳልሳይ ምድግጋም ኢኹም ደቀ ምሓርያ እታ መበገሲት ከየንውሑ ዘረባ እምበር ምድግጋም ከዓ ከይከውን እቲ ዘረባ ከዓ እምበር ኣብ ደቀ ምሓረ ናይ ምክልኻል ስፖርት እናተፃወትና ከለና ነቶም ናትና ጋንታ ነስሪ ወይ ከዓ ናይ እዚ ምብራቕ ኣባላት ከም ቲፎዞ ኮይነ እየ ክሳይ ኣብሎም ነይረ ሽዑ። ሕጂ ኣብቲ ዝገብሮ ዝነበርኩ ኣክቲን ምናልባሽ መሲጥዮ ክኸውን ይኽእል ኣይፈልጥን። ሓሲበ እውን ኣይኮንኩን ዝገብሮ፣ መፂለይ እዩ ሽዑ በቃ። በርካ ኣነ ርእሰይ እንታይ እዛ ደልየ መሲል ካብ ሰዓት እንታይ ይገብር ነይረ? እታ ጋንታ ክትዕወት ካልእ ወላ ሓንቲ ሪዝን ኣይነበረን። ንስሪ ትበሃል ጋንታ ስ ክትዕወት። ሕጂ ቲፎዞ ከዓ ወይ ታህዲድ ፍርቂ ሓይሊ ከም ዝብሎ ዝፀንሓ ቲፎዞ ከዓ ናይ ግድን ሓደ ካቨር ናይ ሓደ ጋንታ እዩ። ሕጂ ኣብቲ ዝገብሮ ነበርኩ ተመሲጡ ይብል ኣነ። ኣብቲ ናይ ዕረፍቲ ግዜ ሻሂ ክንሰቲ ከለና ኮፍ ኢልና ሓንቲ ንእሽተይ ከምዚ ብመሸማዕ ገለ ተሰርሐት ናይ ሻሂ ነይራ ኣብኡ ነይሩ። ኣኸይድካ ኣለኻ ኣስመራ ምስ ከድና ከዋስኣካ እየ ገለ ኢሉኒ። ሽዑ ብዙሕ ኬር ኣይገበርኩን፣ እቲ ዘረባ ሰሚዐ እየ፣ ኬር ግን ኣይገበርኩሉን። ኣቴንሽነይ ኣብቲ ቮሊቦል፣ እታ ንስርስ ከመይ ትዕወት ሽዑ እንዳበልካ ገዛ ምኻድ ገለ። ኦኬ ተባሂሉ፣ ድሕሪ ዕረፍቲ ምስ ኣተዉ ከዓ ከምኡ እቲ ፀወታ የከም የብል፣ እቲ ቲፎዞስ ሆን ይብል፣ እቲ ሰብ ይስሕቕ። ሕጂ ከምዚ ናይ ዘረባ ደራሳይ ወይ ክኢላ ኮይነ ኣይኮንኩን ኣብቲ ሰዓት እቲ። ይመፃልካ ግን በቃ ሆ ገለ ትብል ከለኻስ ይመፃልካ እዩ። እንደገና ከዓ ካብቲ ናብቲ ስለ ትቀባበል። ከምኡ እንዳልኩ ሽዑ ተወዲኣ ፀወታ ወዲና በቃ ከይብካኒ ኢኻ ዘማማ ዓርከይ ኣስመራ ምስ ከድና ከስርሓካ እየ ገለ ኢሉኒ ሽዑ። ተዋስኦ ከስርሓካ እየ ገለ ኢሉኒ። ፊልም ምስራሕ፣ ተዋስኦ ምስራሕ ሽዑ ኣብ ርእሰይ በቃ ኣብ ቦታና ምስ ከድኩ ሽዑ ወዲና ስዒርና ኢና ኻ ሽዑ። ስዒርና ተኸይፍና ገለ ድሓር በቃ ምስ መፃለይ፣ ዋእ፣ ከምዚኣ ዝበለንስ ገለ። ከም ቃሉ ኸዓ ኣስመራ ምስ ከድና ኸዓ ደዊሉለይ። ሽዑ ሕሰቦ ኣብቲ ሰዓት እቶም ተዋሳእቲ በዓል ሳሮን በረኸት፣ በዓል ሻሹ ተኽለ፣ በዓል ባዱሻ፣ ገለ ዓበይቲ ተዋሳእቲ ኣነ ፊልም ዝሪኦም ነበርኩሲ፣ ምስኦም ከም ተዋሳኣይ ኮይነ ክገጥም ከለኹ ዓቢ ነገር እዩ ንዓይ። መጀመርያ ኣይፈልጥን እየ። ስክሪፕት ሂቡኒ ገለ ገለ በቃ። ሽዑ ሓንቲ ሲን ተሳኢለ ክዱ ከሎ ከመይ ነይሩ? ቤላ፣ እታ ቤላ ኸዓ እዚኣ ቤላ ንዓይ ሞራል ኮይናትኒ። ወፂኣ ሽዑ ኳትሮ። ምስ ወፀት ደሓን ጽቡቕ። ማለት ሱ ወፂኣ ጽቡቕ ተቢላ። ሽዑ ኣብቲ ሰዓት ኣነ ከምዚ ቪው ከመይ ትረኣያ እንታይ ገለ ወላ ሓንቲ ፈልጥ በቃ። ተሳኢልና ገለ ተዋሳኢ ኮይነ። ሽዑ ቁሩብ ውሽጣዊ ክስታይ ገይረ። ደስ ኢሉኒ በቃ፣ ማለት ተዋሳኢ ኮይነስ ውሽጠይ ተሓጒሰ። ዋላ ዝፈልጠካ ሰብካ ከምዚኣ ገለ ክብለካ፣ ዋላ ንእሽተይ ኮይነ ኮመንት ክብለካ ኣሎ። ክዓቢ ይኽእል ዶ ኮን ገለ ኢልካ ትሓስብ ሽዑ። ኣምላኽ ይመስገን ከኣ። ብድሕሩ ማይናስ ሰሪሐ። ኣብዛ ካልኣይ ክፋል ናይ ወዲ ሹቕ ከም ካቦ ናይቶም ጀምዓ ኮይነ፣ ካቦ ኣሳሲኖ ንበሎ። ኣብኣ ኸዓ ደሓን ኣምላኽ ይመስገን ዓቕመይሲ ገይረ። ሰብ ከኣ ጽቡቕ። ካብ ኣለይቲ ትበሃል ሳጓ ጠሚቑኒ ሽዓ ብኣይ ይፍለጥ ኣይጸናሕኩን። ሽዑ ናብ ዓለም ገዛ ክራይ ምስ ዳዊት ጀሚረ። ምስ ዳዊት ምስ ጀመርኩ ሕጂ በቃ ነዊሕ ክፋል ስለ ዝሰራሕኩ ከምዚ በቃ ብዙሕ ናይ በቃ ብዙሕ ስራሕ ሰሪሐ ገለስ ውሽጠይ ግን ናይ ዳዊት ዘኸይፈካ ነገር ንሕና ጌጋታት ኢና፣ ኣብ ግዜ ንድንጉ ኔርና፣ ዋላ ኣብ ካልእ ብዙሕ ገልጠምጠም ገለ ደይኩሪ ምዃን ደይቆያቆካ። ክቆያቆካ ከለኻ ስድራ ቤታዊ ቆየቃ የጋጥመና ኣብ ገለ ገለ ስራሕ ዝሰራሕክዎም ክጠቕሶም ኣይደልን። ማዕረ ስምዒታዊ ዘረባ ነይሩ። ሽዑ ካብቲ ሙድ ትወፅእ፣ ከንፈርካ ትጀልዕ፣ ኮርነፍ ኢልካ ገለ እንታይ ትሳለ ኢኻ እታ ስራሕ። ግን ከምቲ መጀመርያ ዝነበርካዮ ሙድ ኣይትኸውንን። ገለ ብዙሕ። ሕጂ ናይ ዳዊት ዘኸይፈኒ ይቆያቐካ ምሽ ዊዚን ኤ ሚኒት ተመሊሱኻ ነቲ ስራሕ ክጽብካ እዝን ዝን ዝን ግበር ኣጆኻ ገለ ብለካ። ብዙሕ ነገር ሓሊፍና ስድራ ቤታዊ ህይወት። ሕጂ ጽቡቕ በቃ ኩሉስ ቤላ። ብጣዕሚ ጽቡቕ። ሕጂ እቲ በጋግሳይሲ ብኸምዚ እየ ጀሚረ ማለት። ቤላ፣ ቤላ፣ ቤላ። ጽቡቕ፣ ጽቡቕ ስራሕ እዩ ዘሎ። እታ ናይ ዳዊት ክምልኣላሲ እቲ ብጣዕሚ እታ ስድራ ቤታዊ ገለ ዝብላ ዘሎ ገርመካ እዩ። ማሲ ዳዊት ኮሜድያን ገለ ኢኻ፣ ምሽ ዝኾነ ሰብ ኮሜድያን ገለ ኣቦ እዩ ብዘይቀልዓለም። ኣሲ መዘናና እዩ ዋላ ብዕድመ ገለ ገለ፣ ግን ናይ ኣቦነት ባህሪ እዩ። ከምዚ ብዓይኒ ስራሕ ገለ ዘይኮነ ብፍቕሪ ክስታይ እዩ ዝገብሮ። ተደጋጋሚ እውን ዳርጋ ሰለስተ ኣርባዕተ ኮና ምስኡ ሰሪሐ ኣለኹ። ከምዛ ዝብላ ዘሎ መግለጺ እውን የብሉን። ምሻሎ፣ ነቲ ሞያስ ዝያዳ ከም ተፍቅሮ እዩ ዝገብረካ። በቲ እሱ ዝገብሮ ምቅርራባት፣ ሕውነት፣ ፍቕሪ ገለ ክስታይ ዝብለካ። በዚ ኣጋጣሚ ብጣዕሚ እየ ንዳዊት እውን ዘመስግኖ ማለት እዩ። Thank you። የቐንየልና። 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 ከምዚ ክትብልዎ ዝጸናሕኩም ክልቴኹም ዘማማ ቴዲ ሓወይ ንዳዊት እዮብ ኣብ ዘለኻዮ እንዳመስገናካ ኩሉ ስርሓትካ ኢና ንከታተል፣ ብጣዕሚ ኢና ንፈትወካ። ንበረልና፣ ክበረልና። ጽቡቕ፣ ጽቡቕ። ናብ ውድድርና ዲና ክንከይድ ኣሪ ሓወይ ሕጂ ወላ ከመይ ኢና? እዋ፣ ከጽንሑና ድዮም መሲልክ? ሕጂ ከማን ደንጊና ኢሎም ከመይ ስታይ ኮይኖም ኣለዉ። ኣነስ ወረግ ተሃዊኸ ከላ ስዕረት ስለ ዝጠዓምኩስ በቃ ተደጋጋሚ ኮነንስ ተሃዊኸ ከላ። በቃ ዘማማ ሓወይ ሕጂ ናባኻ እያ እታ ምርጫ። ዕጫ ናባኻ እያ። ስለዚ ዘማማ ዓርከይ፣ እስከ እንታይ እያ ትበጽሓካ ደለ ካብዚኣ እስከ ርአ እስከ። ምረጽ እስኪ። ወላ ሓንቲ ኩሉ ምክሓል እዩ። ኖ፣ ኖ፣ ምረጽ ኢለካ እምበር ቴዲ ሓወይ። ኣየ ክትበጽሓካ ትደሊ ኢለካ። በል እስከ እቶም ምቁራት ይኹናልካ። ኣነ ብዝሰማዕኹ እኳ ከምዞም ኣምሓሩ እዩ። ጥረ ስጋ ገለ ይበልዕ ኣነ ዝበሰለ እኳ ይከኣልናዮ ነንጥሮስ። ኖ፣ ኖ፣ ከምኡ ስለ ዝበሉኒ እየ። ምክንያቱ እታ መጀመርያ ሲ ኣብ ሰናፍጭ ዶ ገለ ዝተኣልከት ገለ ምስ በልኮላስ ልክዕ ከምታ ናይ ድሙ ገይሩ ወረ ይኸ በቃ ምንቅስቃስ ኣብኡ ገለ ብሓቂ እኮ እየ። ኖ፣ ኖ። ገለ ሲ ተራእይኒ ብኡ ከሎ ከምዚ ብዙሕ ሱሳዕ ኣይኮነን ግን ባህ ብሎ። ባህ ብሎ፣ ባህ ብሎ። በል ዘማም ሓወይ፣ ጽቡቕ ዕድል ንዓኻ። ኣነ ወላ ሓንቲ ንኩሎም እዚኦም ክላበሶም እየ። ወላ ሓንቲ ጸገም የብለይን። እዋ። እሞ ንሽሙ ኢኻ ተዘራ ኣለኻ። ወላ ሓንቲ ፐርከ ዋላ መሪጽኩም ዝተትውናስ ግን ደሓን። ሕጂ ክንመልእ ግን ደሓን። ኣዝራ፣ ኣዝራ። ትኺድ፣ ትኺድ ዶ? እዋ። ሮል። ኦኬ። ባናና፣ ካሮት፣ ትፋሕ፣ ገለ። ማይ! ዋይ ቴዳ ዓርከይ፣ እታ ምንየትካ እንድያ ደኣ መጽያ። ቦርድ። ቦርድ ተጌራ ኣሎ። ኖ፣ ኖ። ቦርድ እንታይ? እዚኣ ጨመተ እያ ትበሃል። ቦርድ ኸኣ ካልእ ዓይነት ጸወታ። ካልእ ኣሎ? ክህበኩም እየ። እዚኣ ጨመተ እያ ሽማ። እስከ በሉ። ቦርድ እያ። ሕጂ ነታ ቦርድ ክንበልዓ ኢና። ማይ ምስ በለስ ከመይ ኢላ? ሓራይ፣ እሺ። ቦርድ። ክንበልዖ። ቦርድ እንታይ እዩ? ኣለ ትብል ቦርድ። በርገር። ሓወይ ድብላዕ ኣይኮነን። ኣጆኻ ዝዓርከይ። ዘማማ ኣይትፍራሕ። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ፍቱዋትን ክቡራትን ተኸታተልትና ደቂ ኤሬ መዓረይ፣ ኣኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ ህድሞና ነባሪት ርሑስ ሓድሽ ዓመትን ቅንያት በዓል ልደትን ትብል ኣላ። ልክዕ ካልኣይቲ ውድድር በጺሕና ኣለና ዘማማ ሓወይ። እዛ ውድድር እዚኣ ቦርድ ዝብል ስያሜ እዩ ዘለዋ። ኣብዚኣ 12 ጠቕላላ ዝርዝር ኣለዋ። ሕጂ እዛ ውድድር እዚኣ ካብታ ናይ ቅድሚ ሕጂ ፍልይ ኣቢልናያ ኣለና። ቅድሚ ሕጂ ናይ ኤርትራ ሙሉእ ከተማታት፣ ሓውሲ ከተማታት፣ ዓድታት ኢና ንጽሕፍ ኔርና። ሕጂ ግን ቁሩብ ኣጽብብ ኣቢልናዮ ኣለና። እቲ ግምታት ናትኩም መታን ዝያዳ ክዛይድን ነዚ ዘሎ ርኽበት ከኣ ንክትቀርብዎን። ንዞባ ደቡብ ዝውክል ከተማታት፣ ሓውሲ ከተማታት፣ ከምኡ ድማ ዓድታት 12 ዝርዝር ኣብዚኣ ጽሒፍና ኣለና። ሕጂ ቦርድ ሄሉ ሓሓደ ኢኹም ክትበኩም እያ። ኣብ ውሽጢ እዛ 1 ደቂቕን ፈረቓን ተዋሂባ ዘላ ግዜ 12 ከተማታትን ሓውሲ ከተማታት ዓድታት ዝመረፅኩሞ ኣብዚኣ ቁፅሪ እንዳገበርኩም ክትፅሕፉ ኢኹም። እቲ ዓቐን ናይቲ ፅሕፈት ክኣኽለኩም መታን ክተንእስዎ ዝያዳ ተመራፂ። 12 ጥራሕ ዘይኮነ ዋላ ኣብ ውሽጢ ሓደ ደቂቕን ፈረቓን 30 ዋላ እንድሕር በፂሕኩም ከም ቅልጣፈ ናትኩም ኣፀሓሕፋ እዩ። ንሕና 12 ኢና ፅሒፍና ዘለና። ድሓር ሄሉ ብዝርዝር ከተንብበና ኢና እተን ተፃሒፈን ምርጫ ዘለዋ። መታን ክትረኽቡ ኣብዝሕዎ ማለት እዩ። ራይት፣ ዓድታት። ራይት፣ ራይት ትገብሩ ንስኹም ማለት እዩ። ብዝተኻለኩም መጠን ኣብታ ግዜ ዘላትኩም። ብርህቲ ድያ? ዝኾነ ሕቶ እንተለኩም? የለን። ኖ፣ ኖ። ብሩህ ክኸውን ኣሎ። ላላ፣ ላላ፣ ብሩህ ክኸውን ኣሎ። ተዳሊኹም ዲኹም? ከበግሰኩም እየ። ቅድሚኡ ግን እስከ ኣብ ናይ ዞባ ደቡብ ዝኾነ ትቕመጥወን ዝነበርኩም ዓድታት ወይ ከዓ እንታይ ትዝክርዎ ዓድታት ኣለኹም? ብዙሕ ንዝክር ዞባ ደቡብ። ፅቡቅ። ስለዚ ብዙሕ ክትፅሕፉ እየ። ገለ ካብኡ። በዚ ህይወትና እውን ነበርና። ንኣብነት ኢለ ክጠቅስ ክነግሮ እንዲሞ ክፅሕፋ እንዲ ኣይነገረን። ግደፋ ድሓን። ድሕሪ እዚኣ፣ ድሕሪ እዚኣ፣ ድሕሪ እዚኣ። እስከ ደኣ ኣበይ ነርካ? ዑጭ! ኣይነግርን። ኣብኡ ነይረ። መባርያ። በቃ ድሕሪ ውድድር ትኾነልና። ኣስቂጣ። መን ሽምኪ? ዓሻ ድያ ኣነ ለተብርሃን ሽመይ ትነግር። እስከ ደኣ ኣበይ ነርካ? ሕጂ ከዓ ሳብዚ ነይረ። ዳርክ። ድሓር የንብቡልና ፅሓፍ እያ። ሓራይ ክንጅምር ኢና። ዓሻ ድያ ኣነ ለተብርሃን። ተዳለዉ። ሰለስተ። ለተብርሃን ከዓ ይፅሓፍ ተጠንቀቕ። ከተማታት ኢልና ኣስማት ኣይበልና። ለተብርሃን ከይፅሕፍ ሓቂ። ሰለስተ፣ ክልተ፣ ሓደ፣ ጀምሩ። እኮ ኣብዚኣ ግዜ ሒዘልኩም ኣለኹ። ኣጆኹም። ቅልጣፈ ፅሕፈት እውን ይበል እዩ ዘሎ። ቅልጥፍ እንዳበልና ዘማማ። ዓድታት፣ ሓውሲ ከተማታት፣ ከምኡውን ከተማታት ክትፅሕፉ ትኽእሉ ኢኹም። ግድን ኣይኮነን ከተማታት ጥራሕ ክንፅሕፍ። ዝዘከርኩም ኩሉ። ዓድታት። ናይ ዞባ ደቡብ። ሄሎ ሓፍተይ፣ ዘማማ ከመይ ይፅሕፍ ኣሎ? ክንደይ በፂሑ ኣሎ? ቴዲ በዚ ዳርጋ ኩላ በፂሕዋ እዩ። ግዜና እንዳኸደት እያ ዘማማ። ቁሩብ ቅልጣፈ ክንውስኽ ክንክእል ኣለና። ስለዚ ደሓን ኣጆኻ። 55 ደቂቕ ተሪፉኩም ኣሎ። ሓደ ደቂቕን ፈረቓን እዩ እቲ ግዜ። ሕራይ፣ 45 ደቂቕ በፂሓ ኣላ። ኣጆኻ ኣለካ። ዘማማ፣ ንኸይድ። ግዜ ኣለካ። ኣጆኻ፣ ዝኾነ ዝመፀካ፣ ዝመፀካ ኣብ ርእስኻ ፀሓፍ። ቀስ ኢልካ ተረጋጊእካ። ኖ፣ ኖ፣ ደሓን ቴዲ ሓወይ። ሓንቲ ላይን ጥራሕ ሰምረላ። ገዲፍካያ ኺድ። ክድምስስ ተኾንካስ ንኹሉ ኢኻ ድምስስ። ኣጆኻ ቆርሳ ዘማማ። ዘማማ። ንኸይድ። ዎው፣ ንኸይድ። ኣጆኹም፣ ኣጆኹም። 25 ሰከንድ በፂሕና ኣለና። ዘማማ ኣጆኻ። ቀለም ድያ ወዲኣትካ ዘማማ ሓወይ? ቀለም ኣይትውዲ። ኣጆኻ ዘማማ ሓወይ። ዝኾነ ዓድታት ወላታ ዝኾነ። ዝበልካና ናይ ዓንተወይ። ዝመፃልካ። ክትነግሮን ቴዲ። ተን ዝነበርከየን። ተን ሓቢኤን ትብለን ነበርካ? እወ፣ ተን ዝሓብኤን። በቃ፣ በቃ። 4 ሰከንድ፣ 3 ሰከንድ፣ 2 ሰከንድ፣ 1 ሰከንድ፣ ባዶ ኣኺላ። ስቶፕ። ኣኺላ ኣላ ግዜ። እኮ፣ ንኸይድ ሄላ ሓፍተይ። ሕጂ ቴዲ ዓፂልካ እንዲ ዓንተወይ እዚኣ? ፀገም የለን። ክትረኽበን እውን ትኽእል ትኸውን ኢኻ። ችግር የለን። ከንብበልኩም እየ። ቴዲ ዳርጋ ልዕሊ 10፣ ክንደይ ፅሒፍካ ቴዲ ሓወይ? 16። ፅቡቕ። ኦኬ። ሕጂ ከመይ እያ ሄሉ? ንገርና። ኣብዘን 12 ዓድታት ተፃሒፈን ኣለዋ ብደያኑ ዝተዋሃባና ማለት እዩ። ከንብበልኩም እየ። እታ ዓዲ ዘንበብክዋ እንተረኺብኩማ ራይት ትገብሩላ። ቲክ እንዳገበርኩም ትኸዱ ማለት እዩ። ቁፅሪ 1 መንደፈራ። መንደፈራ። ዘማማ ሓወይ። መንደፈራ ነይረትካ። ኣበይ ኣላ? ሕራይ፣ ፀገም የለን፣ ካሜራ ስለ ዘላ። ቁፅሪ 2 እምኒ ሓይሊ። ቴዲ ፅሒፍዋ ነይሩ፣ ርእየ ነይረ። እምኒ ሓይሊ፣ ሕራይ፣ ሰለስተ፣ ማይ ሰራው። ኤክስ፣ የላን ማይ ሰራው፣ ንኸይድ። ኣርባዕተ፣ ሓልሓለ። ሓልሓለ የላን። የለን። ሓሙሽተ፣ ተራ እምኒ። ተራ እምኒ ርእያ ዶ ነይራ? እወ። እውይ፣ እምኒ ጸሊም። በቃ። ጽሒፍካ? ኣረብካ ዋላ ስኻ? ኣታ ጠቐን ጠቐን እኮ እንታ እምኒ ጸሊም ኢለ። ወይ እምኒ ጸሊም ሓወይ። ኣራይ ቁጽሪ 6፣ ኳዓቲት። ቴዳ ዓርከይ፣ ትጭለፍ ኣለኻ። ሸውዓተ፣ ድግሳ። ሲ፣ ኣበና? ከተማ ዘይገበርኩ? ኣጆኻ፣ ከተማታት ሸሞንተ፣ ዓረዛ። ኣላ፣ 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 ኣላ። ኣላ፣ ኣላ። ትሽዓተ፣ ማይ ምነ። ኣላ፣ ኣላ፣ ማለት። ማይ ምነ፣ ኣርባዕተ። 10፣ ዓላ። ዓላ። ዓላ የለ። 11፣ ጾሮና። ኣሎ ሰብኣይ። ዘማማ ክንደይ በፂሕካ? ሰለስተ። ሓንቲ ተርፈካ። 12፣ ኣፈልባ። ኣሎ ኣብዚ። ኣዊ፣ ፅንሒ። ኣፈልባ የለትካ። ኣሪጎለ፣ ኣሪጎለ። ኣርባዕተ፣ ኣርባዕተ ረኺቡ። ኣርባዕተ። ሪጎለ፣ ሪጎለ፣ ሪጎለ። ኣይረኸብካን። መንደፈራ፣ ዓረዛ፣ ማይምነ፣ እምኒ ሓይሊ ረኺበ። በቃ፣ ስኮር ኣርባዕተ። ማዕረ። እቲ ዝገርም እዩ፣ ንተዓዘብቲ ከነርእዮም ኢና። ቴዳ 16 ዓድታት ጠቒሱ። እንታይ እስከ ከይትግረሙ? ኣነ ምናራ እንዲ ንኸየ ዓዲ ገብራይ እትያ፣ ዓደይ እንድያ። ዓዲ ገብራይ እትያ። ኣይተጻሕፈትን ግን። ብጽሕፍዋ ነይሮም፣ ኣበይ ነታቶ? ወይ ማኸርካብ፣ ወይ ከብረተይ። ከመይ ድዩ እቲ ቁንቁኛ? እስከ ጽሒፍካየን ዘለኻ ዓድታት ንገረና። ናይ ሒዝኒ እምበር ከም ክርስዕዋ። እውይ፣ ኣታ ኣነ እምበር መኸየፍ። እኒ በዓል ኣልፋ፣ ጾሮና፣ መንደፈራ፣ ድግሳ። ኣብዚ እምበር ክትጠቕሱ ነይርኩም ንስኹም ከኣ። ስምዓኒ ክነግረካ። እዚ በዓል መደክሰይቱ ዓይጋ ዝግፈት ገለሲ። ክነግረካ፣ ክሓተካ እየ ደሓን፣ ደሓን። ኣነ ኣብ ዘይነበርኩ፣ እሱ ብምሉኡ ክንደይ ዓመታት ብኣሃዱ ኣብኣ እዩ ነይሩ፣ ኣብዛ ዝጸሓፈን። ኣነ ግን ኣይነበርኩን። እሞ እዚ እቲ መደርበሽ ብለካ እዚ ክጸሓፍ ነይርዎ፣ ንሓሰብዎ፣ ንማኽሮም። ዋ! ኣብዚ ሓደ ኩለን ኮንሰርት ጥቓ ጥቓ ዘለዋ ዓዲ ጸዊዕካን፣ ሃባ ክርእየካ፣ ሃባ ክርእየካ። ደሓን፣ ዘማማ እስከ ኣንብበልና። ጾሮና ኸይደስ? ሕጂ ኣንብበልና፣ ኩለን ዘዝጸሓፍኩመን ጸውዑልና። ቴዳ ሓወይ፣ መጀመርያ ዝርዝር ናይተን ጽሒፍካየን ዘለኻ 16 ዓድታት ሓውስ። እሱ 10 እዩ ግን ጽሒፉ። ግን ርኢኻዮ። መጀመርታ ደቀምሓረ፣ ሰገነይቲ፣ ዓዲ ቀይሕ፣ መንደፈራ፣ ዓረዛ፣ ማይምነ፣ ዓዲ ዃላ፣ እምኒ ሓይሊ፣ ድባርባ፣ እምኒ ጸሊም፣ ኩደ ፈላሲ፣ ዓዲ ገብራይ፣ ዓዲ ሃሎ፣ ዛውል፣ ዓዲ ሎጎ ኢለ ጽሒፈ። ዘማማ። እሱ 16 ጽሒፉ ኣርባዕተ ረኺቡ። እቲ ዘገርም ነገር ክቡራት ተዓዘብቲ፣ ኣነ ኸኒ 10 ጽሒፈ ክንሰይሱ ምስኡ ማዕረ ምዃንስ ኣነ ክድነቕ ዝግባኣኒ። ቢ ቴክ ኬር። እዚ ኸረይዎ ሰንዓፈ ጽሒፈ፣ መነኩሰይቶ ዓይጋ ጽሒፈ፣ ዝግፈት፣ ሰገነይቲ፣ ድግሳ፣ ዓዲ ኹይታ፣ መንደፈራ፣ ጾሮና፣ ኣፈልባ። ኣብተን ከባቢኻ፣ ኣብተን ዞባ ጾሮና፣ መንደፈራ ናበይ ተራኺቡ? ኣፈልባ ምስ ተራኺቡ። ዋ። ኣብኣ እዩ ዕንክሊል፣ ኣፈልባ እየ፣ ኣብኣ እየ፣ ኣብታ ኳዓቲት ገለ ኣብኣ እዩ። ከይትግረም ከ፣ ዳርጋ ኤርትራ ሙሉእ ሲ መን እሞ ዘይረኣኹዋ? ስምዓኒ፣ ንዓረዮ፣ ረየ ናተይ። ኩሉ ሰለስተ ሱሳ ንፈልጦ እየ። ስማዕ፣ ስማዕ። ካብ ደቀምሓረ ናበይ ከይደ መሲልካ? ዓረዛ ከይደ። ካብ ዓረዛ ሰገነይቲ ተመሊሰ። ካብ ሰገነይቲ ማይ ምነ ከይደ። ካብ ማይ ምነ ደቀምሓረ መጺአ። ካብ ደቀምሓረ ዓዲ ዃላ ከይደ። ካብ ዓዲ ዃላ መንደፈራ። ካብ መንደፈራ እምኒ ሓይሊ ድባሮ። ኣታ ንዓባ በጃኻ። መቕርሒ ዓድታት ኣብ ከምኡ እንድሕር በጺሕና ካብ ወሲድካ መቕርሒ ዓድታት በጽናሕና ክነግረካ። ካብ ሰንዓፈ ከይደሲ ክንደይ ተኳሊለስ ናብ ኣፈል፣ ናይ ሚን ናብ ጾሮና ኣትየ። ሰንዓፈ ጾሮና ኣበይ ተራኺቡ? ኣብኣ ኢኻ ኮለል ኢልካ። ዞባ ደቡብ ዶ ኩሉ ዞባ ደቡብ። ጥራይ ትፈልያ እንታይ ደላታ? እሳ እንዳ ጥቓን ጥቓን እንደ። ከም ዘብለካ ሕጂ ኣነ ንስኻ ቴንክ ዩ፣ ቴንክ ዩ። ደሓን ብጣዕሚ ጽቡቕ ናይ ክልቴኹም። እወ፣ እቲ ዝርግሐ ጽቡቕ እዩ ነይሩ ናይ ክልቴኹም። እስከ ቴዲ ሓወይ ናባኻ ክምለስ። እቲ ዝርግሐ ኣዝዩ ሰፊሕ ኢኻ ጌርካዮ ዘለኻ። ኔርካ ዲኻ ኣብቲ ዞባ ደቡብ ወላስ ብኸመይ ኢኻ ፈሊጥካዮ? ኣይነበርኩም። ኣሲ ዞባ ደቡብ ናትና ኣብዚ ማይ ነፍሒ እንድዩ ዓዲ ገብራይ ዓድና ማለት እዩ። ጭክኑ ግን። ተወሊድና ተወሊደ ዝዓበኹሉ እዩ። ግን እሱ ቀረባ እዩ። ማይ ነፍሒ ስለ ዝኾነ እቲ ዞባ ምስ ዞባ ደቡብ እዩ። ኢንፋክት ግን ዞባ ደቡብ ስ ተቐሚጠ ኣይኮንኩን። ግን ይገይሽ ስለ ዝኾንኩ ከምዚ ብስራሕ መርዓታት ገለ መለታት ከጻወት ገለ ኢለ፣ ከምዚ ፊልም ክሰርሕ ገለ መለ በር ተዘይኮይኑስ ኣይነበርኩን። እዚ ግን ክንደይ ዓመት ዘማማ ሓወይ ኣበይ ኢኻ ኔርካ እታ ዓዲ ክትነግረና? ኣብቲ ከባቢ ገለ ሕጂ ኣነ ጤሳ ከማን ሂቦምኻ እዮም ኣብቲ ከባቢ። ሓምሻይ ዙርያ ኣገልግሎት ክወፅእ ከለኹ በዚ ጋሽ ባርካ እየ ነይረ። ድሓር ግን እዚ ናይ ኩነታት ወራር ወያነ ምስ ጀመረ ደሓን እንዳ ክንደይ ነይርካ? ን12 ነይረ። በቃ ኣብኣ ነይራ ሰገነይቲ ከባቢ። ምሳኹም ከ 48 ከ ኣብታ ከባቢ ነይራ? ሓምለ ሰራዊት እዩ። ኣይኮነን፣ ኣባኹም ነይርኩም። ንዓባይ ታወር። ንሕና ኣነ ክስታይ ነይረ፣ በዚ መነኩሰይቶ ሰንዓፈ ሓሊፍካ በዓል ዝግፈት መነኩሰይቶ ዝበሃል ቦታ ኩለን በዓል ዓይጋ ዓይጋ፣ ኩለን ጠቂስወን። ሕጂ እወ፣ ኩለን በቃ ግድን እየ ክጠቕሶ ዝነበርኩ ንእግሪ መገደይ ተዘክሮ እንዲ በዓልዚ ጾሮና ዶ ገለ ግን ሕጂ ዝኸድና እዩ። ጾሮና ይፈልጣን እየ። ተረዲኽኒ? ዋላ ከምዚ መበቆል ዓድኻ ገለ ገለ ዝበሃል ኣሎ። መበቆል ዓዲ ሕጂ ቴድሮን ሓድሽ ቴድሮን ኣብኡ ኣብቲ ኤርያ ማይ ዓይኒ እዩ። ብኸምኡ ይኮንኩን ጽሒፈያ ኣነ። ሕጂ እዛ ናይ ክተት ዝነበርናላ እዋን ግን ስለ ዝነበርኳ እታ ቦታ እየ ጽሒፈያ። ደኾን ገምጋሚ ከምዚ ጠርጥር ዝበልኩምና፣ ጠርጥር ዝበልኩምና፣ ጠርጢርና ኸዓ። ብሓቂ ክልቴኹም በዚ ውድድር እዚ ማዕረ ስለ ዝወጻኹም ክልቴኹም 20 ነጥቢ ኣለኩም። ቴዲ፣ ሕጂ ቴዲ ስታይል፣ ቴዲ ስታይል። ቴዲ ስታይል እያ ዜና ድሕሪ። ቴዲ ሓወይ፣ ሕጂ ዕጫ ኣላትካ ሳሰይቲ። ናባኻ እያ። ዕጫ ኣላትና። ኣጆኻ፣ ንኺድ። እንድሕር ተዓዊተ ሕክያ ጽብቕቲ ሕክያ ሓክየኩም። ጽቡቕ። ተዓዊተ ማለት እዩ። ኣጆኻ። ፕሮሚስ። ሓራይ ቴዲ ሓወይ። ጽቡቕ ዕድል። ያው ቴዲ ሓወይ። ናዛ ዓርከይ። ወይ ቴዲ። ወይለ፣ እንታይ ደኣ? ሕጂ ቦርድ ክንድምስሳ ኢና። ወረቐት ጥቕላል ግብሪ ኢልኩም ተትህቡልና ሳኹል ኢልካ? ባዕልኻ። ትርግታ ልብኻስ ምስኣ ትኸይድ ከምዛ ናይ ማንቲለ ዲግ፣ ዲግ፣ ዲግ። ባናና፣ ኣራንሺ፣ ቱፋሕ፣ ባናና። ሓባቢ። ቴዲ ሓወያ። ኣጆኻ ቴዲ ዓርኪ። ፋሕ ከብለልካ ምሆም እዚኣ ገይረ። ተዳሎ። ተዳሎ ቴዲ። ንኺድ። ኣጆኻ። ኣጆኻ ቴዲ። ከይትወድቀካ ጥራሕ ምብጋስ ክሕግዘካ። ወዲና። በናና ኣራንሺ እንታይ ኢኻ ትጽበ ዘለኻ ቴዲ ዓርከይ? በናና እኮ ሓሊፋትካ እያ ድሮ። ናብ እንቃቑሖ ኢኻ። ፍሉጥ እዩ፣ ናብ ጥረ ስጋ ኢኻ። ሽጉርቲ። እውይ! ሕሞረ፣ ተረረረ። ኣረ፣ በዚኣ እንታይ ክብለኒ ጸኒሑ ዘማማ? ወይ ሕሞርያ ወይ ከዓ እታ ጥረ ስጋ ኢልካ ንምሽ? ኣዋ። ወይ ካሮት ወይ ጥረ ስጋ እዩ ክመጽእ እዩ። ሰለስተ ምርጫ ሂብኒ። ገማታይ። ሒዝና ኢና። ሕሞር። ኣዋ። ሕሞር። ኮሎ ገና ስስ ጀሚራ። እንታይ ኢልካ? እንጣጢዕ ገለ እንታይ ኢልካ? ገዓት እንጣጢዕ። ወሓለ ኣዴታትና ሲ ሕሞር እንጣጢዕ ሓዊሰን ሲ ኣብ ግዜ ጾም። ኣብ ግዜ ጾም። ዘማማ ዓርከይ እንታይ ኢልካ እዛ ናይ ሕመር ክስታይ ኣገልግሎት ኣስታይ? እንታይ ይብለካ ኣሎ መሲልካ? ሳላ ዘን ወሓሎ ኣዴታትና ሲ ንሕሞር ንፈልጦ ኢና። ምኽንያቱ ኣብ ግዜ ጾም ሲ ሓራስ ሓፍትኻ እንተላ ናይ ጾም ዝበልዕ ናይ ስዕረት ዘይበልዕ ጋሻ ተመጺካ ሲ ምስ እንጣጢዕ ኣቆምጣ ኣቆምጣ ኣቢለን ሲ ከም ጠስሚ ምሽ ትገብረሉ ልክዕ ከምኡ ገይረን ሲ ሂባና እየን። ሳላ ከምኡስ ንፈልጦ ኢና ኢለካ። ካልእ እውን ሓንቲ ቴዲ ሓወይ ከመይ ኢኻ ብሕሞር ቅድሚ ሕጂ? ሕሞር ፈልጣ እየ ብንእሽተይ፣ ግን ካብ ንእሽተይ ብንእሽተይ እንደ ዝፈልጣ ብንእሽተይ ከለኹ እየ ከዓ ደይፈትዋ። ኣብቲ ዝፈለጥካላስ ኣይተፋተኹምን። ወላ ሓንቲ በቃ ኣይፈትዋን እየ። ከይፍካ ኣለኻ ሕጂ። እንታይ ከየብዳ ቴዲ ሓወይ? ተምሪ ኮነለ ነይሩ እምበር እዚ ተምሪ መዓስ ሓደ ኮይኑ። ተምሪ መቐደም ናትካ መላዕ። ንፈት እምበር፣ ንፈት ቴዲ ሓወይ። በሊዕኻ ትፈልጥ ዲኻ እዞም? ከምዚ ኣይፈልጥን። ራስ ብራስ ብእንጣጢዕ ኣብ እንጣጢዕ ገለ ዋ። ክልቴኹም ማዕረ ኢኹም ዘለኹም ቴዲ ሓወይ። ብንጽል ስለ ዘይበልዓ ቴዲ ክልቴኹም ብንእሽቱ ማዕረ ኢኹም። ይበልዕ ብእንጣጢዕ ነይሩ። ገለ እንድዩ መሲ ዝረኣኹ። ከማሲ ከይቲ ከምዚ ካልእ ከይትወስዶ እምበር። እዋ። ሕጂ ከምዚ ካልእ ዘይኮነ እቲ ቋንቋ፣ ዝያዳ ንስኻ ትፈልጦ ባህሊ ሕጂ ኣባኻ እየ ክጽበ ጸኒሐ። ሕመር ኖርማል ገለ ኢልካስ ገለ ክተርእየኒ እየ ዝጽበ ዘለኹ። በዚ ዘረባኻ ግንሲ ንባዕልኻ ኣስካሕኪሕካስ ንዓይ ኣስካሕኪሕካኒ። ካብ ጸወታ ወጻኢ ኢኻ ጌርካኒ። እሞ እንጣጢዕ ዶ ክነምጻላ ዘማ ማዕርግ? ደሓን ንፈቱ ደሓን። ወይ ቴዲ ሓወይ። እዋ፣ ኣታ እንታይ ማለት እዩ? ግን ሓንቲ ነገር ክነግረኩም ኣብዚኣ፣ ቴዲ ሓወይ፣ ተዳሂልኩም ኣለኹም። ናይ ብሓቂ ኣብ መወዳእታ ክንሕብሮ ስለ ዘለና እንድዩ፣ ነዚ ኩሉ ይኮንኩምን ክትውድእዎ። እዋ። በታ ንህበኩም ግዜ፣ ኣብታ ግዜ ኣብዚኣ ስቶፕዎች ኣላትኒ፣ ልክዕ በታ ትብገሳ ግዜ፣ ኣብ ውሽጢ 1 ደቂቕ ምስ ሃረምና፣ እታ ዝወዳእኩማ ሽዑ እታ ተረፍ እያ ክትምዘን። ስማዕ እንዶ ግን፣ ኣይ ቴዲ ሓወይ። ሳክት ከተራስና ኢልኩም ኢኹም እምበር ተምሪ እያ ማእሙና። ማእሙና ተምሪ እያ። ኣይኮነትን ቴዲ ሓወይ፣ ቁም ነገር። ሕሞር፣ ሕሞር ሲ። ቁም ነገር፣ ቁም ነገር። ሕሞር፣ ሕሞር። እዚኣ ትምነያ ዘለኻ እያ ቴዲ ሓወይ። ብእውነት እዚኣ ተምሪ እያ። ቁም ነገር፣ ትምነያ ዘለኻ እያ። ብእውነት ተምሪ እያ፣ ተምሪ እያ። ደሓን፣ ደሓን፣ ተምሪ እያ፣ ተምሪ እያ። የሆነ ሓንቲ ተምሪ እያ ንብላ። ተምሪ እያ። ብራቮ ጥራይ። Let's go, let's go. ኣንታ ተምሪ እንዳሓዛ፣ ተምሪ እያ በል። ክመዝነልኩም እዩ፣ ኩሉ ኣረ። ይኮነን ዝውዳእ። እወ፣ ኩሉ ክመዝኖ እዩ፣ ይኮነን ዝውዳእ። ኣረ። ሕራይ? ጽናሕ ቴዲ ሓወይ። ኣብኣ ከላ ቀደም ክስታይ ክንገብራ ክንመዝና። 460 ግራም ናይ ክልቲኡ። ክልቲኤን። ኣርባዕተ እዩ። ከክልተን 30። ኣቦ። ከክልተን 30። 460። 2:30። 2:30። 460። ኩሉ ይኮንኩም። መብላዕ ናይ ፈለጥናስ ሚዛኑ ፈሊጥና። ቴዲ ሓወይ፣ ዘማማ ዓርከይ፣ ኩሉ ይኮንኩምን ክትውድእዎ። ዋ። ተረዳዲና ምሽ? ካብ ኩሉ ንዑ ኣጠንቅቆ። ኣብ ውሽጢ 1 ደቂቕ እታ ትበልዖ፣ ድሓር ተረፍ እዩ ዝምዘን። እቲ ተረፍ ክንመዝኖ ኢና። 2:30፣ ልክዕ ዶ? ንቐጽል። ብጣዕሚ ብጣዕሚ ነዚ ደዳለዉ። ብጣዕሚ፣ ብጣዕሚ በቃ። Thank you፣ ቴዲ ሓወይ። ተምሪ ክትኮነለይ ነይርዋ ኢልዋ። ተምሪ እያ፣ ተምሪ፣ ተምሪ እያ። ተምሪ እያ ቴዲ ሓወይ። ርእሲ ከም ዝኣመነኒ ብተምሪ ኣሚንካ ጥራሕ ዱግ ኣብላ ነዛ ሕሞር ቴዲ ሓወይ። ናተይ ምህዞ እንድያ እዚኣ፣ ንምንታይ ትነግረለይ ኣለኻ? ናተይ ምህዞ እንድያ እዚኣ። ክረዲት ይበሃሉ። ኦ፣ ኦ። ክረዲት፣ ክረዲት። ጽናሕ ኣባ። ዘማማ ከጅምሮ ይበሃል። ዋ። ኣታ ንዓባ ግዜ ንምንታይ ንዕዘር ኣለኹ? ዘማማ። ሓንሳብ ጽናሕ ዘማማ ዘማማ ሓወይ። ኣውርዳ፣ ኣብ መሬት ኢኻ ተውርዳ። ክፈታ እሞ ቴዲ ሓወይ። ከፊትና ኣብዚኣ ነቕርበን እሞ። ነዳለዉ ናብ ቢያቲ ሕጂ ተዳለዉ። ያው። ብቐዳይ ንሕና ፈቲናሎም ኢና ቴዲ ሓወይ ክነግረካ። ቅድሚ ዝኾነ ዝውድድር ሕሞር ክንፍትና ኣለና ኢልና ምስ ሄሉ ክልቴና ፈቲና ኢና። በሊዕኹማ? ኦ። እወ። ከመይ? ብጣዕሚ። ከምዛ ዝበልከ ኖርማል እያ። ተምሪ እዩ። ሄሉ ከመይ? እወ፣ ኖርማል እያ። ተምሪ። ከምቲ ናይ ብሓቂ፣ ብሓቂ፣ ከምቲ ናይ ብሓቂ ብሓቂ ኣነ በሊዐዮ ኖርማል። በሊዕኺ? እወ። ዋላ ሓንቲ ድሕሪኡ መደብ ሰሪዐ፣ ኣወዳዲረ ተዳለዉ። ስለዝስ ዋላ ሓንቲ ጸገም ይብላ። እቲ ጽቡቕ ነገሩ ቴዲ ሓወይ ከምዚ ክብለካ ጸንሐ ኣሬ፣ ብምሉእ ይኮንናን ክንውድኦ፣ በታ ተዋሂባትና ሓደ ዘላ ደቂቕ። ግዜ መን ቀልጢፉ ብዙሕ በልዐ እዩ። ስለዚ ጸገም ዘለካ። ሕራይ። ተዳለዉ። ጽናሕ ዘማማ ዓርከይ። ሓንሳብ ዘማማ። ብቃጭልን ብሰዓትን ኢኹም ትብገሱ። ሶሪ፣ ፍረ ኣለዎ ድዩ? እወ፣ ኣሎ። ጡፍ ትብሎ። ጡፍ ትብሎ። እወ። ኖ፣ ኖ፣ ኣድቨርታይዝ ንዓኻ። ተዳለዉ። ሕራይ፣ ተዳለዉ። ጽንሑ፣ ጽንሑ፣ ጽንሑ። ፌስታል ከይንሕውስ ከኣ ንሕና። ሕራይ። ሓንሳብ ዘማማ። ኣታ ድህለለ እዚ ፓኒኖ ሕሞር በላዕ ኣሎ። እምቧ፣ ኣታ ዴዳ ዓወት፣ እደለካ ኢለ። ጀምራ፣ ጀምራ። ጽንሓ። ኣብዚኣ ሶፍት ነለታ ሓወይ። ዴዳ ዓርከይ፣ ከመይ ተሸቑሪሩ ክርኢ ጸኒሑ። ብሕመር። እንታይ ገይሩ? ተዳሎ፣ ተዳሎ። ተዳሎ። ሰለስተ፣ ክልተ። ሰለስተ። ሰለስተ፣ ክልተ፣ ሓደ። ጀምሩ። ኣይዞህ ኣቶ ዳዓወት። ማይ ምስታይ የለን፣ ዘማማ ዓወት። ማይ ምስታይ የለን? የለን፣ ኣብ መወዳእታ። ከይትስርሕ። ኣይወሓጥ እንጂ ኸላ። እዚ ኩሉ ብገጅበት ኢናስ። ኣጆኹም። ግዜ። 40 ሰከንድ ተሪፉኩም ኣሎ። ምስ ቴድሮስ ነይረ ከይትጠሓቅ። ግደፍ ቴዲ ሓወይ፣ ከይትስርሕ። ኣታ እንዲያ ቦባ ቅድመካ ኣሎ። ውሓድ እዩ፣ ውሕጦ ድሞ። ምእታው እኮ ይኮን፣ ምውሓድ እዩ። ኣጆኻ ዘማማ። 25 ሰከንድ ተሪፉኩም ኣሎ። ሶፍት እዚአን ኣለዋ። ቴዲ ሓወይ፣ ተረጋጊ፣ ደክለ ደሎ ቴዲ። ውሓጦ። 10 ሰከንድ ተሪፉኩም ኣሎ። ኣጆኻ ዘማማ። 10 ሰከንድ፣ 5 ሰከንድ፣ 4 ሰከንድ፣ 3 ሰከንድ፣ 2 ሰከንድ፣ ሓደ። ሓደ። ዛዚማ ኣላ። ኣብ ኣፍኩም ዘሎ ጥራሕ ኣብ ኣፍኩም ዘሎ ጥራሕ ጻፉ። ኣብ ኣፍ ዘሎ ጻፉ። ኣብ ኣፍ ዘሎ እስከ። በቃ፣ ቴዲ ወዲ። ኣሎ በልዩ። ንሓ ኣይኮነን። ማይ እስቲ ሕጂ ዘማማ ሓወይ። ሕጂ ማይ ማይ ትፍቀደካ። ማይ ትፍቀደካ። ክጭክኑ። እዋይ። ሕጂ እዚኣ እንታይ ክትከውን ነይራ? ኣብ ግዜ ማይ ኣብዚኣ ኣለና። ካብ ነዚኣ ምብላዕ ሰሙን ወርዚያ ኣብዚኣ ዕረፍቲ ምውጻእ። ከይትህሰይና ቴዲ ሓወይ። ዋ፣ ብኸምኡ ኮይና ሓጺርና ሓደ ደቂቕ። ህሰይ? ኣዋይ። ቴዲ ሓወይ ከመይ ጸኒሑ ውድድር? ናይስ ቱ ሚት ዩ ድሕሪ ክንደይ ዓመት? ሓንቲ ዑመር፣ ዑመር፣ ዑመር። ኣሸጊርካኒ። ንዓይ ክትፍትን ብህፃነይ ዝገደፍኳስ ንዓይ ክትፍትን መፂኻ። ጽቡቕ፣ ሕጂ ብያቲ ነቐምጣ ቴዲ ሓወይ ክንመዝነን ኢና። ንኽልቲኤን ክንመዝነን። ኣሪ ሓወይ እወ፣ ምዘን ኣሎ። ሕራይ፣ ሕራይ። ድሕሪ እዛ ሓጻር መሰጋገሪ ክንምለሰኩም ኢና። ከመይ ኣላ? ሰብኣይ ኮንኩም። ሓንሳብ ይረጋጋእ፣ ሕማቕ። እወ፣ እወ። ኣም ኦኬ፣ ጽቡቕ ኣለኹ፣ ንኺድ። ጽቡቕ ኣለኻ? ደህና ኣለኹ። ጽቡቕ ኣለኻ? ኣቦይ ጽቡቕ ኣለኻ? እወ። እስከ ዓቅሚ ረስኒ። ጽቡቕ ኣለኹ እብለካ ኣለኹ። ቴዲ ሓወይ፣ ከመይ ጸኒሓ እዛ ውድድር ሕጂ? ብኣኻ ንጅምር ኢና። ሕጂ እንታይ እቲ ሜላ? ከምዚ ፈታኒት ኣይኮነትን ነይራ። እወ። እንታይ እታ ፈታኒት ዘይትገብራ መሲልካ? ኧረ። ኩሉ ግዜ፣ እታ ግዜ ሓጺራ። ምሻሉ ከምዚ ከይነሰልኩም እዮም ግን እወ። ቁሩብ ክንደያ ነይራ? ሓደ ደቂቕ ሓንቲ ደቂቕ ነይራ። እዚኣ ሕጂ ኣትሊስት ደቂቕን ፈረቓን ትኮን ነይራ። እወ፣ ከይትህሰይና ኢና ፈሪሕና እሞ። እወ። እወ፣ ከይትህሰዩ ንዓኹም ኢልና ኢና። ጥዕና እንዲ ሕማር፣ ጥዕና እኮ እዩ። ሕጂ እምበኣር ተገልቢጥካና። ሕጂ እምበኣር ተገልቢጥካና። ጥዕና ሰሚዕናካ ንብል ደሓን። እንታይ እቲ ሬዚስታንስ ከመይ ሕጂ? ሕጂ እቲ ፋሻል ኤክስፕሬሽን እዚ ናይ ድራማ ዝበሃል ፋሻል ኤክስፕሬሽን ልክዕ ኣርኢኻና ሕጂ። እዩ ዘማማ ሓወይ፣ ከመይ ጸኒሓ? ሓንሳብ ማትስ ትገብራ ገጽካ፣ ሓንሳብ ፊዚክስ ትገብራ። ትበላ፣ እንታይ፣ ዋላስ እንታይ መስለካ ሪላክስ ቴዲ ሓወይ? ከም ባህሪ፣ ከም ባህሪ፣ እንታይ መስለካ? ማንም ወዲ ኣስመራ ንዓይ ትፈልጠኒ። ተሰዓርነት ኣይፈቱን እየ። እሰዓር እኮ እየ። ንኣብነት ሉዶ እንደበል። ክስዕር ጥራይ እደሊ፣ ክሰዓር ኣይደልን እየ። ኣብ ዝኾነ ክሰዓር ትደሊ ሰብ የለን እኮ። ኖ፣ ኖ፣ እብለካ ኣለኹ ኣነ። ናትካ እንዶ ግበር፣ ናተይ ይዛረብ ዘለኹ ኣነ። ኣነ ከም ዘማማ፣ ንዘማማ ሲ ከም ተሰዓራይ፣ ምስዓር ስለ ዘይፈቱ እየ። ሕጂ ኸኣ ብዘለኒ ዓቕሚ ተማዊተ። ክስዕር ድየ ክስዕር እንታይ ሚዛን ትፈርደና። ሚዛን። ኣረ ሓወይ፣ ሚዛን። ሕጂ እንታይ ድዩ ክስዕር ኢኻ? ገጅፍ እንዲኻ። እወ፣ ሕጂ ንነገራት መስዋእቲ ከፊለ እየ ድዕወተሎም ማለት እዩ። ሕጂ ነለካ እስከ ናይ ቴዲ ሓወይ ክንርኣ ኢና ሕጂ። 2ን 10ን። ወዲኻ? ኣረ፣ ሃበኒ ቴዲ ሓወይ። ጽናሕ ሓንሳብ። ኮይስ። ይህ ቴዲ ክንመልሳ? ተረዲኣትካ ድያ ዋላ? ክልተ። 200። ቴዲ ሓወይረ። ላ፣ ላ፣ ጸቐጠለ ኢልካ ሓውሰልካ፣ ኣካቲምካ ግበራባ። ዋላ ጸቒጥካ ዋላ ጨፍሊካ። እዋይ። ጽቡቕ። ደሓን ጸቢብ እዩ ዘሎ እቲ ፍልልይኩም፣ ቴዲ ሓወይ። ሕሞር፣ 30 እንድያ። 30 ድያ? ዋ፣ ነጊርና እንዲና፣ ቴዲ ሓወይ። እናጸሓፍካ ትኸይድ ኣለኻ፣ ነጥቢ። ዋ፣ ሕጂ ይጽሕፍ ኣሎ፣ ክቡር ይጽሕፍ ሓወይ። ኣሎ። ልክዕ፣ ኣጆኻ። ልክዕ ዘማማ ካብ ሓወይ። ቴንሽን ጀሚራ ስጋብ እንታይ ነይራ? ቴንሽን ነይርኩም፣ እዋ፣ ቦርድ ቦርድ ነይርኩም? ማዕረ ኢና ወፂና። ቦርድ ማዕረ ቦርድ ወፂና። ነይርኩም። ኣጆኹም ይጽሕፎ ኣሎ፣ ብዓቢኡ ከዓ ደያኑ ስለ ዘለውና ሽግር ጸገም ዘለዎ የለን፣ ኣይኮነን። ብክልቲኡ ይጸሓፍ ዘሎ። እዋ። ቴዲ ሓወይ፣ ከመይ ኣለኻ? ጽቡቕ ኣለኹ። ዘማማ ተረጋጊእካ? ኣጆኻ። ቴዲ ሓወይ፣ ሕጂ 10 ግራም፣ 10 ግራም ዲኻ ዝያዳይ? ላ። ኦቨርዶዝ ወሲድካ። ሕጂ ንብላዕ። ስምዓኒ፣ 10 ግራም ኦቨርዶዝ ወሲድካ። 15። 15 ነጥቢ እዩ ፍልልይኩም ኣብዚኣ ቴዲ ሓወይ። 30 ኣለዎ እሱ፣ ናትካ 15። ፍርቂ እዋ። ኣብዚ ሕጂ፣ ኖ፣ ኖ፣ ደሓን እቲ ጥዕንኡ ክስታይ ክንገብሮ ኢና እምበር። ሞ ንኺዶ? ናብ ራብዓይ ውድድር። ንኺድ ናብ ራብዓይ ውድድር። እወ። ደጊምና ፍቱዋት ተኸታተልቲ ምቁር ውድድር ኣብ ህድሞና ነባሪት ከምዚ ትከታተልዎ ዘለኹም፣ እዛ ክትካየድ ዝጸንሐት ውድድር ናይ ሕሞር ልክዕ በቲ ዝሓለፈ ጸብጻብ ዘማማ 30፣ ቴዲ 15 ኢልና ነይርና። እንተኾነ ግን ደያኑ ብዝገበርዎ መመያ ምስታ ሶፍቲ ጥምጣም ናይ ዘማማ ኣይወሓጣን። ከይወሓጣ ተረፍ ብዙሕ ስለ ዝጸንሖ እቲ ዓወት ብቫር ተራእዩ። እዚ ቫር ሕሞር ተባሂሉ ይጽዋዕ። ደሓን በቃ ይኹን፣ ወላ ቫር ሓንቲ ሕሞር። ኣነ ከምዚ ብምትላል ሓዙለይ። ኖ፣ ኖ፣ ፌቨር ገይረሉ ኣለኹ። በርሲ ተገብረት ግቢ። ስለዚ 30 ነጥቢ ንቴዲ፣ 15 ንዘማማ። መቕጻዕቲ ከማን እቲ 15 ክቑረጽ ዝግብኦ። ግን ደሓን፣ እንድሕር ደሊኻ ሓውኻ እንደ በቃ ንመን፣ ኣብቲ ንመን፣ ንመን፣ ስዕረት ንመን ክስዕረካ ክበካ? ስለ ዝኽእል ሲ። ሓወይ እንዲኻ ንመን ክበካ? ሃቦ እታ 15። 30 15 ኣላ። ንኺድ። በቃ፣ ንጹር ጽቡቕ፣ ብምዃኑ ደያኑና ተነጊሩ ኣይሕልፉን ዘሎ እዮም። እዚ። ዘማማ ሓወይ ዳርጋ ማይክሮስኮፕ እዩ እዚ ምንቅስቓሳት። ስለዚ ክንጥንቀቕ ኣለና። እኮ ጭኩን እዮም ወዲቶም ደያኑ፣ ደሓር ከደ ገብሮ። ዋ፣ እዚኣ ግብሪ ስዒርካ ኮነት። ምስ ከድካ? ስዒርካ ምስ ከድካ? ኖ፣ ኖ፣ ዋላ ደሓር ዋላ ንምለስ ዋላ ሓንቲ እንታይ ጸገም ኣሎ? ኖ፣ ኖ፣ ኣነ ኣነ እንታይ ኢለ፣ ዘድልየካ? እንታይ ኢለ መሲልካ? ብንጣጢዕ ክትኮን ነይርዋ። እንታይ ኢለ ኣይተረዳእኩ እምበር። መጀመርታ ፍርቁ እትዎ ገለ፣ ገለ፣ ደሓን፣ ውሕጣ ድዩ? ውሕጣ ድዩ? ነይራ ኣነ። ውሒጦ እኮ እየ ዳርጋ መሊሱ ይብለካ ከልመር ውሒጦ እኮ ቁሩብ እኮ ያሲና ገለ ወሳሲኾምና እምበር። ስምዓኒ፣ ስምዓኒ፣ ኢድ ብነዊሕ፣ እንታይ ዝበሃል? ኢድ ብነዊሕ፣ እግሪ ብሓፂር። ትፈልጦ ዲኻ? ትፈልጦ ዲኻ? ደሓን ኢድ ተንትነልና ብነዊሕ፣ ባዕልኻ። እግሪ ብሓፂር። ኣብ ሰልፊ ቆም እየ ሕጂ። ክትምርሽ ኮለኻ ገለ መለ፣ እታ እግሪ ሓፃር ትገብራ፣ ኢድካ ነዊሕ ትገብሮ፣ እግሪ ግን ሓፂር። ቤላ መፀልካ። ኩሉ ብሓንሳእ። ደሓን። ግን እቲ ዘሐጉስ እቲ ልክዕ ዝኾነ ፍርዲ እዩ ዝወሃብ ኣብዚ። ብጣዕሚ። ዋላ ኣብ ዝሓለፈ ውድድር ዝነበረስ ኣብዚኣ መሬት ዘውደቓ ኣብ ግምት እቲና ናይታ ዘውደቓ ነጥቢ ትጎድሎ። እሙናት። ኣልዒሉ በልዓ። ኖ፣ ኖ፣ ተወዲኣ እኮ እታ ግዜ ዘማማ ሓወይ። ተወዲኣ። እታ ግዜ ተወዲኣ እኮ። ተወዲኣ፣ ተወዲኣ። ሽግር ኣሎ። ጽቡቕ። ተረዳዲና ዶ? ስለዚ ድሮ ሰለስተ ውድድራት ኣካይድና ኣለና። ሕጂ ናብ ራብዐይቲ ውድድር ንኸይድ ኣለና። ቅድሚኡ ግን ቴዲ ሓወይ፣ ሕጂ ንዕረፍቲ ክኾነናስ ሙዚቃ ተስምዓና ባህ ምበለኒ። በታ ሳክስፎን ጌርካስ ሕጽብ ሕጽብ መበልካዮ ዝርእስና። ናይ ላዕቲ። ቅድሚኡ ግን ሓንቲ ቃል ኣቲልና ጸኒሑ፣ እንተ ደኣ ስዒረ ሕክያ ክሕክየኩም እየ ኢልካና ዋ፣ ነይርካ ኢኻ። ወይለ። እዚኣ ክትርስዓ የብላን ቅድም። ንኺድ። Promise is እንታይ እዩ? Debt። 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 Don't promise a promise until promise is promised ከዓ በሃል ብኻልእ። እዚኣስ መምህር እያ መሰለኒ። ከምዚ ከማኻ መምህር እያ። ሕጂ ዘማማ ሓወይ። ደርፊ ኣለካ ዶ ጓይላ? ደርፊ? ኦ፣ ዋ። ትውላዓ ተጥፍኣ። ሕራይ፣ ኣጆኻ፣ ኣለኒ። ሙዚቀኛ ነይረ ቴዲ ሓወይ። ናይ መን እየ ክገብረልካ? ዝኾነ ጓይላ፣ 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 በቃ ጓይላ። ጠዋል፣ ጠዋል። ናይ ሙቹ ክገብረልካ እየ። ናይ መርዓ። ኦ፣ ናይ ሙቹ ክገብረልካ። ናይ መርዓ፣ ናይ መርዓ ከማን ተሓኪ ኣጋጣሚ። ናይ መርዓ። ናይ መርዓ፣ ጽቡቕ። ሕጂ እንታይ ክትገብር? ክውልዐልካ እንዴ? ሕራይ። ወልዕ ምስ በልኩኻ፣ ጠጠው ቁድሕ ምስ በልኩኻ ጠጠው ተብላ። ኮሽ። ሽዑ ትቕጽል። ሕራይ፣ ርዱእ ቴዲ ሓወይ። ከምኣ እያ እታ ስታይል ስብ ስታይል። እንዲያም ወሳኝ። ወሳኝ። ኣብ ክስታይሲ፣ ኣብ መርዓ፣ ማሽታት፣ ማሽ መርዓዊ ምሽ ኣሎ፣ ዲ ዓጅቦ ገለ መለ ገለ። ከምኡ እዩ፣ ማሽ ንቕድሚ እዩ። መርዓውስ ምሽ ገም ክብርብር ገለ መለ ገለ። የለን፣ ከምኡ ዝበሃል የለን። እሺ፣ እቲ ባንድ ዘጻወት፣ በቃ፣ እሞ ሕጂ መርዓውቲ ክኣትዉ ስለ ዝኾኑ፣ ኩልና ጣቕዒትን ዕልልታን ጌርና ንቀበሎም፣ ገለ መለ፣ ገለ። ሕጂ ጀሚሩ ማለት እዩ፣ ይደርፍ፣ መርዓውቲ ኣትዉ ኣለዎም፣ ሰበይቱ። ሰበይቱ ስዕ፣ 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 ስዕ ኣሎ። ላዕሊ፣ ላዕሊ፣ እወ፣ ይኣቱ ኣሎ፣ ላዕሉ። ጽቡቕ። ስዕ፣ ስዕ። ሰበይትኻ በዝላ። ሕጂ ኣብቲ ቅድሚት ማለት እዩ። ኣታ ኣያ መሓሪ፣ እንታይ ደኣ ዓንተ ወይ ደኣ ኣውቶቡስ ረኺብካ ዶ? ተሻቒለ እንደ በቃ ኣብቲ እንዳ ጓል ምስ ከድናስ ረኺቡ ዶ ኣይረኸበን? ትንፋሰይ መሊቑ። ቀጽል። ኣርክባ ኸኣ ነታ መርዓት ከኣ የርክባ ሽዑ። ይስዕስዓ ኸኣ ከምዚ ኢሉ ኸይድ። ሕጂ ኸይድ። እታ መርዓት እኮ ትኸይድ ኣላ። ጠጠው ብልካ ሽዑ። ኣደ ቅዱሳን፣ እቲ ጉልሻ ደኣ እቶም ማሕበር ቀልጢፎም ዶ ሂቦምኻ ዓንተ ወይ? ቀልጢፎም ዶ ሂቦምኻ? ወነጊርናዮም ኢና። የርክባ ኸኣ ሽዑ። ይኸይድ። ዕሰለ እኮ እዩ። ስዕስዕ ኢሉ ኣሎ። ደሓር ኸይድ ከኣ ስዕስዕ ገለ መለ። እታ ሰበይቲ ኸኣ ትኸይድ ኣላ ምስኡ። ጠጠው ኢሉ ማንጎ። ምስኡ እዩ ሕጂ መተዓቢቱ ሰልዲ ሒዙ መጺኡ። 50 ሒዙ መጺኡ ክጥቅዖ። መሓሪ፣ መሓሪ፣ 50፣ 50። እዚ ኩሉ ብሓደ ዓቢናስ 50። ንእሽተይ ውራይ ግበር እሞ ፈታዊኻን ጸላኢኻን ዝበሃል እኮ ሓቂ እዩ። ስቐላ ደሓን ኣብቲ መኹባዕቲ እሞ ደሓን። ኣብቲ እንታይ ኢኻ ትብሎ፣ ኣብቲ መኾምቢያ ስቐላ ኢሉ። ሕጂ ማሺ ማለት እዩ፣ ደይ ዓጅቦ መርዓዊ ማለት እዩ። ተረዲእካ? ቤላ፣ ቤላ፣ ቴዲ ሓወይ። ጽቡቕ፣ ብጣዕሚ ጽቡቕ። በቃ፣ ከምዚ ዓይነት ሕክያት ሕክየና ተኾንካ ቴዲ ሓወይ፣ ስቕ ሰዓር ኣለና። ቅድሚ ውድድር ምጅማርካ ከዓ ቃል ክትኣቱ ኣለካ። እንተስዒረ፣ እንተስዒረ በል ኢኻ። ቴዲ ሓወይ። ደሓን ኢና? ኣዝዩ ባህ ዘብል እዩ። ዘማማ ዓርከይ ትርእዮ ዘለኻ፣ ምስዚ ኩሉ መሳርሒ ሙዚቁ፣ እንተደልዩ ሙዚቀኛ ክኸውን፣ እንተደልዩ ናይ ባህሊ ተዋሳኢ ይኸውን፣ እንተደልዩ ናይ ዘመናዊ ተዋሳኢ ይኸውን፣ እንተደልዩ ኮሜድያን ይኸውን፣ እንተደልዩ ኣብ ሲሪየስ ኣቱ። ቴዲ፣ ክንደይ ቴዲ ኢኻ ትርኢ? ሓሙሽተ ቴዲ ትርኢ። ዋ፣ ኣውሒድካዮ። ስጋብ ሸውዓተ ቴዲ ገለ ክርኢ ጸኒሐ። ቴዲ ዓርከይ፣ ናትካ እዩ፣ ናትካ፣ ናትካ። ጽቡቕ፣ እስከ ምስ መሳርሒ ሙዚቃ መዓስ ኢኻ ተላሊኻ? ሕጽር ኣቢልና ማለት እዩ፣ ምስዚ ኩሉ ዘለና ሕጽረት ናይ ግዜ። ሳክስፎን መዓስ ኢኻ ጀሚርካያ? ክንደይ ዝኣክል ግዜ ከ ወሲዳትልካ ኣብ ከምዚ ዓይነት ደረጃ ክትበጽሕ? መጀመርታ ቅድሚ ሳክስፎን ክራር እየ ዝሃርም ነይረ። ክራር መርዓታት ተጻወት፣ ስቲል ዋላ ከምኡ እየ ትሰርሕ ዝበዝሕ ማለት እዩ። እወ። እወ። ወይለይ፣ ወይለይ። ናይ ክራር እውን ኣሎ። ዋታ፣ ቴዲ ሓወይ፣ እዚ ተንፈልጥ ደኣ ክራር መምጻና እንዶ ደኣ። ኣረ። ዋላ ኣብ ጉጅለና ከም ደራፋይ ነይረ። ድሕሪኡ ግን ሳክስፎን ክመሃር ኣለኒ ኢለ ሓቲተ ገለ። 4 ዓመት ይኸውን ተማሂረያ ነዚኣ ማለት እዩ። ሓፈሻዊ ሙዚቃ እዩ። 4 ዓመት ተማሂርና ኣብ ቤት ትምህርቲ ሙዚቃ ምስ ማርሽን ባንድ። ሕጂ ከኣ ኣብቲ ጉጅለና ከኣ ሳክስፎኒስታ ኮይነ ከይድ ኣለኹ ማለት እዩ። ጽቡቕ። ጉጅለ ባህሊ መን እያ? ጉጅለ ባህሊ ማእከል ስልጠና ሓይልታት ምክልኻል ኤርትራ ሳዋ ትበሃል። ኦኬ፣ ጽቡቕ ቴዲ ሓወይ፣ ጽቡቕ። በል እስከ መሪጽካ ካብቲ ባህ ዝብለካ ንዓኻ በዛ ውቅብቲ ዝኾነት ሳክስፎንካ ጌርካ ኣስምዓና። ትቃነ ድያ? ኣቃኒኻ ዲኻ መጀመርያ? ቅኒት እንድያ። ቅኒት እያ። ቅኒት እያ። ኣታ እዛ ኣይወርድ እንዲ ካብታ መኪና ኢሎሞ ንሓደሲ። ናይ ዓዳ እዩ፣ ናይ ዓዳ። ምስታ ኣውሲስታይ ኩሉ ግዜ ካብታ መኪና ኣይወርድን። እቲ ሰብሲ ምስታ መኪና እዩ ተሰዲዱ። ኣይወርድ እንታ እዚ ካብታ መኪና ናይ ዓዳ እዩ። ሕጂ ኸዓ ናይ ዓዳ ቅኒት እያ ማለት እየ። ተረዲኻኒ? ትደሊ ማለት እዩ። ቅኒት እያ፣ ምጽዋት ጥራሕ እያ ትደሊ። ምጽዋት እያ ትደሊ እዚኣ። እረ፣ እረ። ቴዲ፣ ቴዲ፣ ቴዲ ሓወይ፣ ቴንክ ዩ። የቐንየልና ቴዲ ሓወይ። ዋ፣ ዋ፣ ዋ። በሳ ቴዲ ሓወይ፣ እንቋዕ ከምዚ ተራኸብና። ብዙሕ ነገራት ከማን ርኢና። እቲ ፈታሺ ዝኾነ ስራሕ ምዃኑ ሄላ ሓፍተይ፣ እስከ እንታይ ትብልዮ ንቴዲ? ኮታ ብሓፈሻ ከምዚ ዓይነት ውድድርሲ ብዙሓት ኣጋይሽ መጺኦም ኣለዉ እዚ ውድድርና። ካብቲ ነቲ ውድድር ኢልካ ዝቕረብ ነገራት ከኣ እቲ ኣብ ውሽጦም ዝጸንሕ ዘይተበርበረ ዕቑር ዝኾነ ሃብቲ ኢኻ ዝያዳ ትብርብር። እስከ ብጠቓላል እንታይ ኣለኪ ርእይቶ ኮታ ኣብዚ ነካይዶ ንጥፈታት ናይ ስራሕና? ከምዚ ክትብሎ ዝጸናሕካ፣ ዝተፈላለዩ ስነ ጥበባውያን ዓዲምና ኣብዚ ኣብ ነወዳድረሉ ዝነበርና ግዜ ዘይንፈልጦ ዝነበርና ንፈልጦን ኣዝዩ ብዙሕ ዝኾነ ክእለት እዮም ኣርእዮምና። ቴዲ ሓወይ፣ ኣብ ዝኽሪ ኢና ኣእቲኻና ጸኒሕካ ንኹላትና። ብዓቢኡ ከኣ እቲ ዜማ ከኣ ረዚን ዝኾነ ዜማ ኢኻ ኣስሚዕካና እሞ የቐንየልና። ብጣዕሚ ኢና ነመስግን። ዘማማ ሓወይ፣ እስከ ናትካ ትዕዝብቲ። በዚ ከኣ ውሽጠይ ቅነ ሓዲሩኒ፣ በቃ ነብሰይ ክጸርፍ ጸኒሐ ኣነ። ቅዱስ ቅኔ ከኣ ዝኾነ ይስማዓኒ ንዓይ። ናይስ ቴዲ፣ በቃ ኣድኒቐካ ፈትየካ ንፉዕ። ዋላ ሓንቲ ማለትሲ፣ ኩሎም ሙዚቀኛታት ርእየም እየ፣ ገለምታት ገለ። ግን ከምዚ ጸቒጠ ዘስተውዓልኩሉ ሓደ ሰለ ትርጉሞ ጥራይ እዩ። ንዓይ ይረኽበኒ እዩ እሱ። ብፍሉይ ዘድንቖ ማለት እዩ። ኣብ ሙዚቃ ዓለም ሰለ ትርንጎ ማራ እዩ ዝረኽበኒ። ከመይ እንተ ኢልካኒ፣ በቃ እቲ ህርመት ናቱ ገለ ኬፍ ንዓይ ውሽጠይ ብዙሕ ነገር። ፎር ኤግዛምፕል፣ ኣነ ምስኡ እሰርሕ ነይረ ኣብ ሓደ ቦታ፣ እቲ ቦታ ምጥቃስ ኣገዳስነት የብሉን። እንዳሰራሕኩ ከለኹ ግን በቃ ሓደ ሓደ ግዜ ሲ ሰራሕተኛ ትሕቲ እየ። ኣነስ ናቱ ሰራሕተኛ ኮይነ እሰርሕ ዘለኹ። ግን እንዳሰራሕኩ ከለኹ ኣብቲ ንሰርሓሉ ቦታ ከዓ እሱ ይጫወት ነይሩ። ንስራሐይ ገዲፈ ማዕረ ብሙሉእ በቃ ብሙሉእ ኣድህቦ ወይ ኣተኩሮ ዶ ክንብሎ ዘስተውዓልኩሉ ማለት እዩ። ሕጂ ኣብ ስራሕ ሕጂ ዋላ ኣብዚ ይጫወቱ ገለምታት ገለ ኣብቲ ናይ ሰሌ ትሩንጎ ህርመት ክትበጽሖ ከላ ሕጂ ኣነ ብፍሉይ ዘስተውዕለሉ። ዘሴም ኣብቲ ሕጂ ከዓኒ ሳክስፎን ሲ ተመሲጠ ዝጠመትኳስ ሕጂ ሓሶት ዶ ኣይኮነን፣ ብዘይ ሓሶት እየ ዝዛረብ ዘለኹ። ናይ ሓቂ እየ ዝዛረብ። ናይ ብሓቂ ንኹላትና እዩ። በዓል ማሩ ገለ ክጫወቱ ሕጂ ርእየም እየ፣ ካልኦት ሳክስፎኒስታ ገለ ብስራሕ ክጫወቱ ገለ ርእየም እየ። ጸቒጠ ኣቴንሽን ገይረ ዝጠመትኳ ሳክስፎን ግን የለን። ሕጂ ኣይሕሱን እየ። የድንቖም እየ ንኹሎም ሙዚቀኛ፣ ንኹሉ ኣርቲስት ዓድና የድንቖን እየ። ብፍሉይ ዘድንቖ ንሰሌ ትሩንጎ እየ ከይሓስቡ። ሕጂ ከዓኒ ቴዲ ሓወይ ፈትየካ ብዘይ ሓሶት እየ ዝዛረብ ዘለኹ። ቴንክ ዩ ቴዲ። ቀንየ ውሽጠይ ሲ ዋላ ኣብዚ ዝኽሪ ኣቲና ኩልና ከምዚ ክትብሎ ዝጸንሐት ረዚን ክስታይ ጸኒሑ፣ ግን ውሽጠይ ቀንየ በቃ እንታይ ኣነ በቃ ንዘማማስ ፍትሾ ኣለኹ። ከም ዝፍትሾ ጌርካኒ እሞ በዚ ኣጋጣሚ ቴንክ ዩ። ቴንክ ዩ ዘማማ ሓወይ። ቴንክ ዩ ቴዲና ሓወይ። የቐንየልና። እስኪ በዚ ኣጋጣሚ እዚ ንኹሉ ነቲ ናይ ሙዚቃ ነገር ኣዋሂድካ ክትብሎ ትደሊ ኣጠቓሊልካ ቅድሚ ናብ ራብዓይ ውድድር ምስጋርና። ማለት ሕጂ ብዛዕባ ሙዚቃ ሓፈሻዊ ትንተና ክህብ ደይኮንኩስ፣ ግን ንዓይ ሙዚቃስ ከምዚ ሓቂ ትሓይሽ ህይወተይ ሙዚቃ። ከምዚ ምሽ ኣለኻ ሙዚቃስ ናተይ ሜጀር ባይዘወይ ሙዚቃ እዩ። ኩሉ ግዜ ዋላ ኣብ ዝተፈላለየ ኣጋጣሚ ጠቕሶ እንደ ሜጀር ናተይ ሙዚቃ እዩ። ደርፊ፣ ክራር ትሃርም፣ ማለት እሱ ዝሰርሓሉ እዩ ገለ። ሙዚቃ ግን ሓፈሻዊ ዋላ ምስማዕ በቃ ምሻሎ ብደይ ሙዚቃስ ዳርጋ ከምኡ ኢኻ። ሙዚቃ መግቢ ክሳብ ዝኾነ ሰብ እንድሕር ደኣ ሙዚቃ ዘይፈቱ ኮይኑስ ምንባር ጥራይ ከቋርጽ ዘለዎ እየ ዝብል ኣነ። ምኽንያቱ ሙዚቃ ብዘይ ሙዚቃ እንድዒ ዝንበር ኮይኑ ይስምዓኒ ንዓይ ከም ቴድሮስ። ግን ብጣዕሚ እዩ ፍቕሪ ናይ ሙዚቃ ዘለኒ። ካብ ብንእሽተይ ወዲ 12 13 ዓመት ክራር ዝሃርም ነይረ። መርዓ መርዓ እንዳኸድና ገለ ከምኡ ዓቢና ከምኡ ኢልና ከዓ ሕጂ ንህለካ ኣብዚ መሳርሒ ይፈትዋ እየ ከዓ። ቅድሚኡ እዚኣ ሻምብቆ ሪከርደር ሃርም ነይረ፣ ድሕሪኡ እዚኣ ብግቡእ ተማሂረ። ብጣዕሚ እየ ዝፈትዋ እዚኣ። መዓልታዊ ኣላ ምሳይ ብውሕድ 3 ሰዓት 4 ሰዓት መዓልታዊ። ካብተን 24 ሰዓት ዘለዋ እተን 4 5 3 ሰዓት ናይዚአን ምስ ኩሉ ስራሕ ኣዛሚድካ ማለት እዩ። ነዚኣ እየ ክስታይ ዝባ ማለት እዩ። ይፈትዎ እየ ሙዚቃ። እወ ናይ እታ ደርፊ ይፈትዎ። ኣብ ዝኾነ ኣጋጣሚታት ዋላ ምስ ኣዕሩኽትና ከምዚ ባጽዕ ንኸይድ ሳክስፎን ሒዝናያ ዑደት ንገብር ምስ ማጨሎ ገለ መለ ገለ ነዚኣ እያ ደርፊ ይፈትዋ እየ። ሕጂ ብኡ መንገዲ ከዓ ንማዕበል ከዓ ዋላ ከም ተዋሳኣይ ከዓ ዘድንቆ እዩ። ገለ ኣብ ገለ ኣጋጣሚ እውን ጠቒሰዮ ነይረ። በዚ ኣጋጣሚ ማዕበሊኖ ዕድመን ጥዕናን ሃብካ። ምናልባት ኣባላሽና ከይንኸውን እዚ ሙዚቃ እሞ ስለ ንፈትዎ ኢና ማዕበሊኖ። ዕድመን ጥዕናን ሃብካ። ብጣዕሚ እየ ዘድንቐካ ዘኽብረካ ከም ኣርቲስት። ቴንክ ዩ። የቐንየልና ቴዲ ሓወይ። ንሕና ድማ ንዓኻ ዕድመን ጥዕናን ንምነየልካ ቴዲ ሓወይ፣ ካብዚ ዘለኻዮ ኣብ ዝለዓለ ደረጃ ብኩሉ መሳርሒታት ሙዚቃ፣ ቀዳምነት ብሳክስፎን፣ ካልእ ከኣ ብኩሉ እቲ ትደልዮ፣ ዋላ እውን ብስነ ጥበብ ኣብ ድላይካ ብጻሕ ንብለካ። ሰናይ ምንየትና ንገልጸልካ። የቐንየልና። ሕጂ እታ ደርፊ ሓፈሻዊ ናይ ማዕበልሲ፣ ኩሉ ግዜ እንደ በቃ ዋላ ኢደይ ክፈትሕ ከለኹ ገለ ኣብዚ ክስታይ ክገብር ከለኹ ነቲያ ደርፊ እየ፣ እንድዒ በቃ ፈትዋ። እቲ ሕጂ እቲ ግጥሚ፣ እቲ ዜማ ብሓንሳብ ባላንስ ኮይኑ እዩ ተሰሪሑ ገለ። እቲ ግጥሚ ልዕሊ ዝኾነ ኸዓ ናፍቖት ናይ ስድርኡ ዝጸንሖ፣ ካብ ሜዳ ምስ ኣተወ ኣዲኡ ኣሪጋ፣ ኣቦኡ ንእሽተይ ዝገደፎ፣ መንእሰይ ዝገደፎ ኣቦኡ እውን ምርኩስ ሒዙ ጸኒሑ። እንድዒ ምሻሎ ሕጂ እንታይ እዩ፣ ኣነ ኣብ ዓዲ እንዲ ኸዓ ወደይ ተወሊደ ዓብየ ገለ፣ ሕጂ እቲ ናይ ማሕረስ ነገር ገለ ጽቡቅ ገይረ ስለ ዝፈልጦ፣ ኣዝያ ትትንክፈካ ገለ። ትትንክፍ። ሕጂ፣ ኣብዚ ከለኻስ፣ ዋላ እዞም ኣብ ደገ ዘለዉ ኣሕዋትናስ ከመይ ኮነ ዝተማቕርዋ ኮኑ? ሕጂ ኣነ ከምዚ ኣነ ኣብዚ ኮይነ ዘስተማቕራሲ ከመይ ዝተማቕርዋ ኮኑ እየ ዝብል ቀጻሊ፣ ቀጻሊ ገለ። እወ፣ ሕጂ ዋላ ከም መደብ ኦፊሻል ንማዕበል ዋላ ይሓተት ከውን ቴሌፎኑ ሓቲተ ረኺበ ኣለኹ። ሕጂ፣ እታ ደርፊ ብፍሉይ በዚ ኣጋጣሚ ኢንስትሩመንታል ክገብራ መደብ ኣለኒ ማለት እዩ። ብሳክስፎን ገይረ ጥራይ ፍቓድ ናቱ እንድሕር ሂቡኒ፣ ኢንስትሩመንታል ገይረ ምሽ ከምዚ ትዒ ተተኻኢሉ እታሃነይ ከውፅአላ ገለ ወማ ሓስብ እየ ገለ ኣምላኽ ፍቓዱ ተኮይኑ ማለት እዩ። የሳልጠልካ ቴዲ ሓወይ። የቐንየልና፣ የቐንየልና። የቐንየልና ቴዲ ሓወይ። በዚ ኣጋጣሚ እዚ ድማ ነቲ ብዙሕ ስራሓት ዝሰርሐ ስነ ጥበባዊ ማዕበል ኣብ ዘለኻዮ ሰላምን ጥዕናን ንምነየልካ። ርሑስ ሓድሽ ዓመትን በዓል ልደትን ምስ መላእ ስድራ ቤትካ። የቐንየልና። ፍትዋት ተኸታተልትና ተመሊስናኩም ኣለና። ደጊመ ደጋጊመ ንመላእ ህዝቢ ኤርትራ ርሑስ በዓል ሓድሽ ዓመትን ቅንያት ናይ ልደትን እናተመነኹ፣ ዘማማ ሓወይ ናባኻ ኢና ሕጂ። ናይ ዕጫ ተሪፋ ዘላ ሓንቲ ዕጫ ንስኻ ኢኻ ክትገብረልና ራብዓይ ውድድር። ሕራይ እሺ፣ ጽቡቕ ንኸይድ። ዳሞ ዘሚ ሓወይ፣ ኣጆኻ፣ ኣጆኻ። ዋ! ኖ፣ ኖ፣ ካልኣይቲ እንድሕር በጺሓ እኮ ካልኣይ ግዜ እያ ቴዲ ሓወይ። ካልኣይ ግዜ እንድሕር በጺሓ። ዋ፣ ኣብ ሕሞር ግን ትቕየር እያ እታ ቴዲ። ትቕየር እያ። ግደ፣ ኣዚካ እያ፣ ክደምስስ እያ፣ ክደምስስ እያ። ናይ ቀዳምነት፣ ቀዳምነት ጌርኩም ደምሲስኩማ። ጸሊእኩማ ነዚኣስ። ዋ፣ ንዓይ ክላይ ሴስ ገለ። ሕማትካ? ኣነ ዳ ውሒጠ እየ እንዴ? ንስኻ ግን ኣይወሓጥካን፣ ግደፍ። መድሃኒኣለም፣ መድሃኒኣለም ለካ ኣሎ። ቴዲ ሓወይ። ሓሶት እሞ ንምንታይ ኮፍ ክብል እየ ኣንተ። ተሸቕሹቐ እንዴ፣ እንታይ ኮነ በጽሓና ገለ ኢሉ። ተዳሎ፣ ሕራይ፣ ተዳሎ ዘማማ ሓወይ፣ ኣጆኻ፣ ጽቡቕ ዕድል። ንኸይድ። ተዳሎ፣ ጀምር። ዋን፣ ቱ፣ ስሪ። ዘሜ፣ ንኺድ። ሽጉርቲ፣ ሕሞር፣ ተደምሲሰ፣ ኣጆኻ ኣይትስጋእ። እንቃቑሖ። ናበይ ኣስከ ክገርመኩም፣ ናብ ባናና፣ ናብ ባናና፣ ወይ ሓሊፋ ባናና። እንቃቑሖ፣ ወይ ባናና ሓንሳብ። ውይ። ጽናሕ። ዋይ፣ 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 ዋይ። ኢምፕቲ፣ ድገማ። ካልኣይ ግዜ ድገማ። ግምት ኣይሪኻ ቴዳ። ኦ፣ ናብ እንቃቑሖ፣ ገሪምኒ። ዋ፣ ንኺድ፣ ያ ዘማማ ሓወይ። ዋን፣ ቱ፣ ስሪ። ዋ፣ እንታይ ኢኻ ትብል ኣለኻ? ኣነ ሰው ኢለ ኣይግምትነ። ማራ እዩ ዝግምት። እንቃቑሖ። እንቃቑሖ። ዋ። ዘደንቕ፣ ዘደንቕ እዩ፣ ዘደንቕ። ለካ ዓርከይ፣ እ? ከመይ ሪከር? ልክዕ እንቃቑሖ። ማራ እየ ደኸእላ ኢልካ ዓንቶይ። ከይወሓጥ ከይሓዮ ከይደስቱኻ ኢሉ። መጽያ፣ መጽያ እታ ከባድ። ይኽእላ ኢልና ነይሩ እዩ ዓንቶይ። ከይሓየኸ። ሓየኸ ድውሕድ ወላ ኮይንካ ግንስ ኣለካ ምሽ ከም እቲ ብቕዓት ኣሎ። ኣሎ ቴክኒክ። ቴዲ ሓወይ፣ ሕግና ኸ ከመይ ረኺብካዮ? እ? ማይ ኣይስተን እዩ ገለ። ሕግኹም ተሪር እዩ። ኦ። ብጣዕሚ ተሪር እዩ። ውድድር ምዃኑ ከነፍልጥ ኢና ቴዲ ሓወይ። ሕጂ ማይ እንድሕር ኣለዋ ክትቀልል እያ። እንቃቑሖ ብደይ ማይ ይኸቢድ። ብደይ ማይ ከባድ እያ። ኦ። ዘማማ፣ ምስ ዘለካ ውህሉል ተመክሮ ናይ እንቋቑሖ፣ ዓንቶ ሬክላም ጌርካሉ ኔርካ ንቴዲ ክድህል ዲኻ ዋላ እንታይ እንድዒ? ተራርያ ከምዛ ናይ ንጉስ ፈርቆድ ጌርኩማ፣ ተራርያ። ደሓን ኣብ መንጎ ሻላሻል ክንገብር ኢና። ኩነታት ናይቲ ጸወታ ርኢና። ኣብ ክልተ እንቋቑሖ ግን ወይ ብሕሞር እንዲኹም ጀሚርኩም፣ ሕግኹም ናይ ብሓቂ ምሳኻ ኣለኹ፣ ሓወይ ተራርያ ሕግኹም ግን ደሓን ንማወታ ቴዲ ሓወይ። ጸገም የለን። ዋላ ዘይትበጽሖ ነገር ክበጽሖ ኢልካ ትብል፣ ምስ ብሞራል። ኣንተ ወይ ባዕልኻ እንዲኻ ደልየኻ ኔርካ። እወ። ርእስኻ ምንዳን ዘይኮነስ ማዕለሽ ፈትየ ኢኻ ትብል። ዓጃብ፣ የላ፣ ሰማይ፣ እወ፣ ምፍታን። ጽቡቕ። ተዳለዉ፣ ምውዳእ። ተዳለዉ። ነዚአን ምውዳእ። ሰለስተ፣ ክልተ፣ ሓደ፣ ጀምር። ዋ፣ ምውዳቕ ተጠንቀቑ፣ እታ ቢያቲ ሓዝዋ፣ ምኽንያቱ ማዕረ እንድሕር ወፂኹም ባዕና ንብላ። እዋ። ኣይተስሕቆ። ኣይትጠምቶ፣ ከይስሕቐካ መታን ግዜ እዩ ዝብለልካ ዘሎ እሱ፣ ዝወስደልካ ዘሎ። ወሓጦ። ቴዲ ዓርከይ ከይትሕነቕ ኢልካ ኣዮ። ግረብ፣ ግረብ፣ እንታይ ዝኸበረ? ናይ መወዳእታ። ኣርባዕቲአን ወዲኦመን፣ ወዲኦመን። ከጸፍፎን እዮም። ዋ። ኣጆ። ክቡራት ተኸታተልቲ፣ ከም ዝከታተልዎ ዘለኹም ሪጎለ ናይ እንቋቑሖ በፂሑ ኣሎ። ናይ መወዳእታ ክልቲኦም ደይቦም ኣብ ውሽጦም እንተስ ክልተ እንተስ ሓንቲ እንቋቑሖ ተሪፋ ኣላ። ምውሓጥ ክሳብ ዝኾነ ከዓ ዝወሓጣ እያ ዝዛዘማ። ሓያል ምትፍናን እዩ ዘሎ ከም ዝዕዘቦ ዘለኹም። ወዳእዮ ዘሎ። ደሓን ኣለና እንዳ ቴዲ ሓወይ ድያኑ። ቴዲ ከዓ ወዲኡ። በቲ ኮን ዘሎ እዩ። ዋው፣ ዋው፣ ዋው። ኣዚኹም ሓያላት ተወዳደርቲ ናይ ብሓቂ። እታ ዘማም ሓው። ሕራይ፣ ጽቡቕ። ስለዚ ክቡራት ተኸታተልቲ፣ ድሕሪ እዚ ሓጻር መሰጋገሪ ክንምለስ ኢና። ሕጂ ማይ ስተይ ሓንሳእ ይህድኡ። ፍትዋት ተኸታተልትና፣ ሓምሻይ ውድድር ንምክያድ ተዳሊና ኣለና። ተዳሊኹም ዶ ዘማማ ቴዲ? ተዳሊና ኣለና። እዚኣ ግን ተተልዕልዋ ጽቡቕ ምኾነት፣ ምሰለጠና ጽቡቕ። ነነ ምስኣ እንድያ። ኣነ እዚኣ ራድዮ ወርድልኩም። እዚኣ ሃፒታይት እኮ እያ። ጽርግርግ ኣቢላ እያ ትወስዶ። ሪኢኻ ኣለኻ? እዚኣ ንዕኡ መዝሓሊ ግን እንታይ ተቐሪብሎም ኣሎ ከዓ? ውዑይ ማይ ቀሪብናልኩም ኣለና። ምስ ተወደአ እዩ እዚኣ። ክልተ እያ ከዓ ናይ ሎሚ። ብኹሉ እንዲኹም ተዳሊኹም፣ ብኹሉ። ክልተ እያ። ክልተ ሰለፍ ናይ ደርሆ እዩ። ኣብ ገሊኡ ከም ሚዛን ናይቲ ውድድር ርኢና ሓንቲ እንዲና ንገብራ ነይርና። ክልተ ሰለፍ ናይ ደርሆ እያ እዛ ናይ ሎማዓንቲ ናትኩም። ግድን ከዓ እምበር ደርሆ ዶ ሓደ እግሩ ከይድ ኮይኑ። ነዚ ሚዛን ገለ ኸ? እንታይ ንምዘነሎም ሄላ ሓፍተይ? ማዕረ። በቃ። ማዕረ። ማዕረ። ማዕረ እየ ነይረ። ምኽንያቱ ሓንቲ ማዕረ። ኖ፣ ኖ፣ ሕጂ ክስታይ እንዲ መሸላ ዝበልዐትን ጥረምረ ሰበረ ዓተር ዝበልዐትን ፈላለ እንዲ ሕጂ። ግን ደሓን ኣብ ሳይንስ ከይንኣቱ ደሓን ጸገም። በቃ። ሕጂ እንታይ ከም ፈላጥ ኮይነ ኢለክን። ቴዲ ዓርከይ፣ ዶክተር ዲኻ ኮንካ ኣላ? እታ ቀዲመ ክነግረካ ዝጸናሕኩ ቴዲ ዓርከይ፣ ክልተ ደሩት እንድየን መጺአን ኣብዚ ውድድር እዚ። ግድን ናይ ክልቲኤን ማዕረ እዩ። ኖ፣ ኖ፣ ኣይተለባ፣ ሓንሳብ። ኖ፣ ኖ፣ እቲ ክስታይ እዩ። ዘማማ ዝን ኢሉ፣ ኢዳ ዘማማ ሓወይ። ኣይበልኩን። ፈልጣ ዲኻ ነዛ ደርሆ? ሃሪፈ እምበር በቃ ደስ ኢሉኒ በቃ ተሃዊኸ። ተሃዊኸ እምበር። ብልዒ ተተቐሪቡስ በቃ ከምዚ ግዜ ምሃብ ዋላ ንጸሎት ከማን ግዜ ዘይህቦ። እምበር ከም ሕጊ ጸሎት ጌርካ ገለ እንዳትበልዖ ዝግባኣካ። ኣይወነ ተዓቢለ በቃ ጌጥ ኢሉ። ዋ፣ ዋ፣ ጽሬት ናይ ዓጽሚ ማዕረ እንድሕር ወጺኹም ትረአ እያ። ስለዚ ብዝግባእ ከነጽፋ ክንክእል ኣለና። ኣብዚኣ ግን ግዜ ድያ ዋላ መን ወደአ? ኣይኮነን፣ መን ወደአ? እዚኣ ግዜ የብላ። ቀዲሙ መን ወደአ? ግን ኣብዛ ሰናፍጭ ኣትያ ክትዘውር ኣለዋ። ኣብኣ ከይዘወረ ዝበልዐ ፋወል እያ። ተሳዒሩ ኣሎ። ምጽፋፍ ከኣ ብዓቢኡ ማለት እዩ። 40 ነጥቢ ከኣ ትሕዝ እዛ ጸወታ እዚኣ። እንታይ ትበሃል እዚኣ ሕጂ? ደርሆ ብጥሕሎ። ደርሆ ጥሕሎ ብደርሆ። እንታይ እታ? ሰለፍ ደርሆ ብጥሕሎ። ሰለፍ ደርሆ ምስ ሰናፍጭ ብጥሕሎ። ብጥሕሎ። ነዊሓ። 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 ተዳሊኹም 40 ነጥቢ ዘሎ። ቅድሚ እዚኣ ዝነበረት ውድድር፣ እታ ናይ እንቃቑሖ ዝነበረት ውድድር ንውፅኢት ክልቴኹም ብኣዝዩ ተቐራራቢ ስለ ዝዛዘምኩም ማዕረ 30 ነጥቢ ኣለኩም። ሕጂ እዘን ናይ ሕጂ ዘለዋ ውድድር ዘይኮና፣ እዘን ድሒረን ተሪፈን ዘለዋ ውድድር 200 ግራም ኣብታ ኣፉ ነይሩ ተረፍ። ክስታይ ቴዲ ሓወይ፣ ኣብታ ምውሓጥ ግን ማዕረ እያ። ምኽንያቱ ምስ ኩሉ ናይ ስንን ናይ ገለን ጸገምሲ ኖ፣ ኖ፣ ጸገም ዝበሃል የለን፣ ሓቂ ብረት። ሓቂ። እወ። 30 እያ። ዳያኑ ኣለዉ ብድሕሪት። ንሕና እውን ኣብዚ ተዓዘብቲ ኣለና፣ ኩላትና ተመያይጥና፣ ማዕረ ነጥቢ እያ ቴዲ ሓወይ። ክጋነን ኣለዎ እቲ ጋፕ ኣብ መንጎኹም ዘሎ ፍልልይ። ኣጆኻ፣ ሕጂ ዘሎ በዝሕ። እዚኣ 40፣ ጉዕ 40። ሕጂ ኣብቲ 40 ኸ፣ ሕጂ ከመይ? እቲ ቀዳማይ ዝወፀ 40 ድዩ ክወስድ? ካልኣይ ዝወፀ 20። ካልኣይ ከዓ 20። ፍርቂ እዩ? ወ። እቲ ፅቡቕ ነገሩ እቲ ነጥቢ የዕርዩ ተቐራራቢ እንዲ ፀኒሑ እዘን ናይ ሕጂ እዮም ክውስናኹም። ስለዚ እዘን ክልተ ተሪፈን ዘለዋ ኣብአን ኢኹም ፀቒጥኩም ክትሰርሑ ዘለኩም። ፅቡቕ፣ ኣጆኹም። ዘማማ ዓርከይ እንታይ ኢኻ ትገብር ኣለኻ? ላዕለዋይ ክፋል ኢኻ ትኣለ ኣለኻ። ኣጆኻ፣ እዚኣ እያ። ኖ፣ ኖ፣ ደሓን። ኣጆኻ። ኩሉ ይብላዕ ስለ ዝኾነ ፀገም የብሉን። ቴዲ ኸዓ ፎር ኤግዛምፕል ነገርካስ ተፀደላ። ተዳለዉ በሉ። ሄላ ሓፍተይ ክተበግስና። ተዳለዉ። ሰለስተ፣ ክልተ፣ ሓደ፣ ጀምሩ። ሶፍት ትጥቀም። ኣኽላ፣ ኣኽላ ቴዲ ሓወይ። ጀምር ዘማማ። ከም ዝጠዓመኩም ንዓኹም ከም ቴክኒክኩም ክትበልዑ ትኽእሉ ኢኹም። ዓይኒ ክጥንቀቕ በሊ ሄላ ሓፍተይ። ሕራይ እሺ። መዓርኪ ነጥር ስለ ዘሎ እናቶም ቴክኒክ ኣለዎም። ነናቶም። ኣጆኻ ዘማማ። ዘማማ ዓርከይ። ቀስ። በቃ ንኸይድ። ቀስ ቴዲ ሓወይ ኣኽላ ነጊፍካ እኮ ወዲኻ እዘን ሰናፍጭ። እዋ ኣኽላ እባ። ቴዲ ካልኣይቲ በፂሑ ኣሎ ዘማማ። ዘማማ እውን ካልኣይቲ ርኪቡ ኣሎ። እንካ ዘማማ ሓወይ። ወይ ዘማማ ዓርከይ ከም ጉዚ እዩ ደውፃ ደሎ ነዛ ደርሆ። ምስ ናይ ስኑ ቴክኒክ ባዕሉ። ኣሎ ኣፍኩም። እው፣ እንካ ዘማማ ሓወይ። ኣታ ኣኽላ። ኣብ ኣፍካ ዘሎ ጥራሕ ፃም ዘማማ። እንካ ዘማማ ዓርከይ። ኣብዚ ንህለሰ። ዋ፣ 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 ዋ። ፎርሳ ኣሎ ሂበኒ። ወይ ቴዲ ሓወይ ሰሓብ ተደሊኻ። ዋ፣ ዋ፣ ዋ። ወይ ቴዲ ዓርከይ፣ ዘይተጸበዮ። ተረጋጊኡ፣ ክስዕረካ ኢሉስ ተረጋጊኡ ነይሩ እዚኣ። ኦኬ። እዛ ጎረሮ ይረኣይ የለን። ከምዚ ኢሉ ምስ ሓቐን ጎረርኡ ተዝህልዎ። እንካ ዘማማ ሓወይ። እንካ ዘሚት ዓርከይ። ጠርንፈን እተን ተጠቀምካለን ሰብ። እንታይ ደኣ እንካ? ተረጋጊእካ ብላዕ። ቀስ ኢልካ ብላዕ ሓይሽ። ኣብዚኣ ንህለት ውዒ ቴዲ ሓወይ፣ ኣብዚኣ ኣለዋ ልቡጥ ማይ። እዚኣ ድያ? እወ። እዚኣ ኸዓ ቴዲ ዓርከይ ናትካ እያ። እሳ መረጋግኢት እያ። ቧዕ። ፈጺመ ኣይተጸበኾን። ገርመካ ዘማማ ምስቲ ብኢዱን ገለን በርቲዓቶ ነበረት። እወ። ቴዲ ተወናጭፉስ ቴዲ ክስዕራ ኢልና ነዛ ጸወታ። ከመይ ጌርካ ገሪህካ? ጽናሕ፣ ዘማማ ከመይ ጌርካ ስዒርካ እዛ ጸወታ? ዝሰዓረኒ ሓደ እቲ ጽሬት ናይ ወፍቲ ዘሎ። This is technique. ኖ፣ ኖ፣ ኖ። ጸሪ፣ እዛ ጸሪዋ እዩ። ጸገም የብሉን። ጋይጽዋ ከማን ኣርባዕተ ግዜ ደይብዋ እዩ። እምቧ። ቴዲ ሓወይ፣ እዛ ተሪፋ ዘላ ጸወታ ትውስነካ እያ። ኣጆኻ፣ ናይ ጉዕ እዚኣ ወሳኒት እያ። ከመይ ጸኒሑ ውድድር ቴዲ? ጽቡቕ ኢኻ መጀመርታ ተበጊስካ ነርካ። ብጣዕሚ። ኣብ መንጎ ኢኻ ዝሒልካና። ኣብ መወዳእታ እኮ ሃንደበት እስካ ትገይሩ። ኣብ መንጎ ዝሒልካ። ኖ፣ ኖ፣ እንታይ ሕጂ ናይዚ እንታይ ጸገም ኣሎ? ሊፍት ገለ ኣሎ ኣብቲ ኣፉ። ቧዕ። ሕጂ ኣዋህሊሉ ብሓንሳብ ከምዚ ናይ ብዙሕ በዓቲ ምሽ ኣሎ። ኣብዚ ኣብ ደብዳብ ትእትዎ። በቃ ኣብ ደብዳብ ሶሌታ ገለ። ብሓቂ። መጀመርታ ሓይልዎ እዚ በብንእሽተይ ኢኻ ትውሕጥ። እዚ ግን ከምዚ ናይ ቦክሌን ቴዲ ሓወይ፣ እንታይ ሓይልካ ትርስከ ንዓይ? ወዲያ ኢለ ኣለኹስ። ስታክ ገይሩ መንጎ። ታዲ ማራ ከይዱ ነይሩ ዘማማ። ብጣዕሚ እዩ ሰጒምልካ ነይሩ። ተኣማሚኑ እዩ ነይሩ ከም ዝስዕረካ። ምኽንያቱ ንስኻ ክትምንጭት ከለኻስ እሱ ድሮ ካልኣይቲ፣ ቀዳይቲ ከለኻ ካልኣይቲ በፂሑ ነይሩ። ግን ከም ዝበሎ እዩ፣ ምስጢር ኣብ ምውሓጥ እዩ። እቲ ብቕዓት ኣብ ምውሓጥ እዩ። እወ፣ እንታይ ደኣ? ኖ፣ ኖ፣ ዋላ ሓንቲ። ኣግፊዑ እንዲ ሂብካ ኣፍ። ዋ። ካብቲ ናትኩም ዶ ገፊዓ? ከመይ ገይሩ ኣሪኻ? ኖ፣ ኖ፣ ኣነ ገሪምን ናይ ብሓቂ ኣብ መወዳእታ ኣስተብሂለሉ እንዴ? ኣብ መወዳእታ እዩ ዛዚምዋ እታ ዳርጋ ቅጽበታዊት እያ ክትብላ ትኽእል ኢኻ እታ ጸወታ። ቴዲ ሓወይ፣ ከመይ ጸኒሓ እዛ ጸወታ? ኬድካ መሪሕካ ኢኻ ነርካ ኣብዛ ጸወታ እዚኣ። ዘማማ ካልኣይቲ ከይበጽሕ ከሎስ ድሮ ካልኣይቲ በጺሕካ ዳርጋ ዓወተይ ርጉጽ ኢልካያ ነርካ። ብድሕሪት መጺስ ገለ ዓይነት ስካቶ እዩ ገይሩ ዘማማ። ብጣዕሚ፣ ብጣዕሚ፣ ብጣዕሚ ጽቡቕ መጋዝ ናቱ ጽቡቕ ነይሩ። እቲ መጋዝ ምሽ ኣብ ሳይክል ኣሎ። እወ፣ 52፣ 48። 48 ገለ። እቲ ናይ 52 መጋዝ ኣብ ግብሪ ርኢና ኢና። ኣብ መወዳእታ። ኣብ መወዳእታ። ግን እንታይ ከም ቴክኒክ እስከ እንታይ? ኣነ እንታይ ሓስብ ነይረ? እዚ ሰናፍጭ ምሽ ትገብሮ ኢኻ፣ ተዝረሉ። መሪር ይስርስረካ ገለ። ፕላስ ኣዋዘ እሱታ ስርስረካ እዩ። ሕጂ ምናልባት ትፈልጣ ድያ ኣይፈልጣን፣ እሱ ዘማም ዓርከይ ትፈልጣ ድያ ገለ፣ ኣፍካ ዓቢስካ እንድሕር ሓየኽካ ትስርሰር ኢኻ። ቴዲ ሓወይ። ስምዓኒ፣ ሕጂ ኣነ ክሕይኽ ከለኹ ኣፈይ ሃሃቢለ ከምዚ ዘይኮነስ እንዳኸፈትካ። እወ፣ ምክንያቱ ተስተንፍሶ ነርካ። ኣነ በዚ እንዲ ዝወፅእ ይስርስረካ። ሕዝክን ኣፍካ እንድሕር ሃሃቢልካ ግን ኣይስርስረካን። ሕጂ ኣነ ነዚኣ እየ ከም ቴክኒክ። ከም ቴክኒክ ሒዝካ ነርካ። ከምዚ በቃ ሜላ ፃወታ ተዓውተኒ። ሒዞሞ ዝኣትዉ ጋር ተኣማሚንካ። ሜላ እንዳሞ ነይራ። ከምኡ እያ ነይራ። ሜላ እኮ እያ ቴዲ ሓወይ። ደሓር እሱ ኣብ ምንታይ ተዓዊቱ? ብብዝሒ ሓይኹ ብምጥቕላል። ናይ ምውሓጥ ብቕዓት ኣለዎ። ናይ ምውሓጥ ብቕዓት። ኣብቲ ጎረሮ ሕጂ እንታይ ኮይኑ ኣሎ? እቲ ዲያሜተር ገፊሕ እዩ። ደሓን። ዲያሜተር ቴዲ ሓወይ፣ ኣብ መንጎ ዘረባ ቋሪፀካ እምበር፣ ዳርጋ ንሞት ኣቢለ እያ ወፅየ በዚ ኣዋዘን። ሓቂ እየ ቅድሚ ኣምላኽ ኣብ ሰናፍጮ። ጥሕሎ ገይረን ሂበናና። ኣብ ዝክፈት እዚ ከባቢ ሰንዓፈ። ሓቂ ቅድሚ ኣምላኽ ይብለካ ኣለኹ፣ ከይሓሰኹ ከምዚ ሰናፍጭ ድዩ? እወ። በዚ ኣሎ መዝሓሊ ገለ ኣሎ፣ ገለ ኣሎ። ኣነ ሕጂ ኣፍልጦ ኣይነበረን። ብዘይ ሓሶት እየ ዘዕለካ ዘሎ። ከምዚኣ ገይረ ጣዕ ኣቢለ ብህርፋን ጣዕ ኣብል ኣለኹ። ሓንቲ እታ ጸላእ ኣብ ህይወተይ ቆንጆ። ኣፍካ ከፊትካ ምብላዕ ኣብ ህይወተይ ካብ ትጸልኦ ነገር እዩ። ኣፍካ ከፊትካ ባህሪ፣ ምብላዕ። እወ። ከምዚ ከፍቶ መጥቃዕቲ ሸበጥ ዲኻ ገለ ወረ ከምታት ገለ ኣይፈቱን እየ። ሕጂ እሳ ስለ ዝኾነት ጣዕ ኣቢለ እትየያ። እንታይ እሞ ክብለኩም እየ፣ ክነግረኩም ኣይክእልን እየ። በዚ ዝወፀ ብፍጫ እዩ ገለ እንታይ ስለ ዝኾነ እዩ ሕጂ ኣፍካ እዛ ቴዲ ዝበለካ። ስለ ዝዓበሰ። ስለ ዓቢሰ። እንታይ መሲልካ? ዘሰብ ሕጂ ክብላ ጸኒሐ። ዘለካ። ከይበክ ብሽ ከምዚ ኣፍካ ዓቢስካ ገለገለ። እዚኣ ኩልና ንፈልጣ ክስተያ። ካባይ ተሞኪረላ ሕጂ ኣነ። እዚ ሰናፍጭ ገለ ኣፍካ ዓቢስካ ከም ዘይብላዕ ፍጹም። ኣቐዲማ ዋላ እዚ ሓሪማቶ ድልኻ ነይራ። ዋዝ ኢለ እንድባኻ ገለ ምሻላ ኣፈይ ከፊተ እየ ዝበልዓ እሳ ከም ባህሪ። ሕጂ እዚኣ ከዓ እስኻ በቲ ናትካ ቴክኒክ ኬድካ፣ ኣነ በቲ ናተይ። እንታይ እዩ ዝብል ርድኢት ሒዝካ መስልካ እስኻ? ዘማማ መዓንዲ እሞኒ በሓል ሓይክ እስኻ። ና፣ ና፣ ኣይኮነን። ኣነ ግን ይሓየክ ወል ሕጂ። ዘማማ ሓይኽ ኣይኮነ። ከይሓየኽካ ዲኻ ውዒጥካዮ? ሳክታኡ የኾምስዖ ጥራይ ነይረ። የኾምስዖ፣ ከይተሓየኸ እና ኣውሎ ተሰለፉፍትስ ገለ መሊ በዚ ዘሎ በዚ ኩሉ ኣዊሉ ኣሎ ፍትው። ብምንታይ መኹሕይኾ? ግን ጽቡቕ መሳርሒ እንዳጥሑና ጽቡቕ ስለ ዘለካ ፈረንታይ ጸገም የብሉን እምበር ኣብዚ ከዳቐልካ እምበር ኣብዚ ከለ ኣትዩ ዘሎ። ዋ፣ ዘማማ ምስ ዘለዎ ከቢድ ናይ ስኒ ምጉዳልን ገለን ሲ ኣዝዩ ሓያል ንፉዕ ተወዳዳራይ ከማን ናይ ብሓቂ። ኣይሓየኩን። ከምዚ ጥዑይ ስኒ ነይሩ ተዝኾን ካብ ብታሕቲ። ብኸምዚ ኣነ ብታሕቲ እየ ከምዚ በቃ እዚኣ እታ ስኒ ላዕለወይቲ ስኒ እያ። ከምዚ ገለ ንገጸ ንሕሶ ይቃል ኮንካ። እታ ጽብቕቲ መጀመርታ ዝተጠቀምካላ ቴክኒክ ግን እንዳመንጨትካ ብኢድካ ኢኻ ትብል ነርካ። ምናልባት ኣብኡ ሓጊዝካ ክኸውን ይኽእል። እዋ፣ ድሓር ግን ኩላ ከምዚ ገይረ ምስ ኣእትዋ እንዴዳ ናብ ካልእ ቴክኒክ ኣትየ እምበር፣ እታ ናይ ከመይ ገይረ እሞ? ድሕሪ ከምዚ ገይረ ቢለ ደኣ ሙሉቕ ሙሉቕ እንዴ፣ ኣይልቀስን እዩ። ጽቡቕ። ጽቡቕ ውድድር እዩ ነይሩ። ንፉዓት ተወዳደርቲ፣ እቲ ፊት ንፊት ክጋጠሙ ከለዉስ ከምዚ ናይ ረስሊንግ ኮይኑ ይስምዓካ። ፌስ ቱ ፌስ፣ ከምዚ ገጽ ንገጽ ክረኣዩ ከለዉ ብጣዕሚ መሳጢ። ጽቡቕ ውድድር። እንታይ እያ ተሪፋትና ዘላ ያላ ሓፍቲ ሕጂ? ሕጂ ናይ መወዳእታ ውድድር፣ ውድድር ናይ ጉዕ እያ ዘላትና። ኣዝያ ወሳኒት ማለት እዩ። ሻድሸይትን ናይ መወዳእታን ማለት እዩ። 40 ነጥቢ ትሕዝ ውድድር እያ እዚኣ። ክሳብ ናይ መወዳእታ ብምሉእ ዓቕምኻ ኢኻ ግድነት ክትወዳደር ዘለካ። ሓደ ኣብ መንጎ ስዒረ ነይረ እየ እንዳበልካ ከተብል የብልካን፣ ከተዝሕል የብልካን። ስለዚ ንክልቴኹም እየ ዝብለኩም ዘለኹ። እታ ናይ መወዳእታ ውድድር፣ ውድድር ናይ ጉዕ ተዳሊኹም ክትኮኑ ተስፋ ገብር። ዘማማ? ወዝን እዩ። I hope so። ዘማማ ሓው። ወዝን ኢልካ ኣለኻ። ከመይ ገይረ ክበልዓ ኢለ ሓስብ። እወ። ካልኩሌት ኢኻ ትገብር ኣለኻ። ካልኩሌት ዝገብር ኣለኹ። ከምዚ ናይ ቴድሮስ ሰናፍጭ ካልኩሌት ገይሩ ነበረ። ዘማማ ኣፉ ዓቢሱ ክበልዕ እሞ ክብል ከሎ ኣነ ግን ገለ ይሓስብ ነይሩ። ቴዲ ሓወይ። ንጉዕ ከ ከመይ ገይረ ከስተማቕር እየ ዝሓስብ ዘለኹ ሕጂ። ኣብ ጉዕ ከመይ ኢኻ? ግድን። ጉዕ ዘማማ ትፈቱ ኢኻ ምሽ? ጉዕ? እወ፣ ፈቱ እየ። ፈቱ እየ። ጸሎ ይብለይ ናታ ኣነ። ካብዞም በላዕቲ ኩሉ ከይትኾን ኣነ ፈራን ኩሉ ትፈትዎ ኮንካ ሕሞር ጥራይ ኣቕርብ። እዋ፣ ሕሞር፣ ሕሞር፣ ሕሞር ከዓ ሕሞር ጥራሕ ምስ ኩሉ ኩነታት ተመሊሳ። ደሓር እንታይ መሲልካ? ከምዚ ሃሳይ ይኮነን እዚ። እዋ። እዚ ሃሳይ ይኮነን። ቋዕሖ ደይበሰለ፣ ቋዕሖ ኩሉ ብህይወቱ ምሻሎ እዋ፣ እዋ። ገለ ነገር ደይበሰለ። እንታይ ኣሎ? ምስ ጓዕ ሓዊሶም ኣብሊዖም። ዋ። እንታይ ምስ ጓዕታ? ከባድ። ብሓንሳብ ባይዘወይ በይና ትበልዓ ጥዕና ገለ ምሽ፣ እዎ፣ ምስ ጉዕ፣ ጉዕ ተኸርተፈ የእትዮምሉ፣ ገለ መን ማንካ ጌርካ ነዚኣ መን ቀልጢፉ ወድኣ ነይራ ቅድሚ ሕጂ። ሕጂስ እዚስ ናይ ሎምስ ቁሩብ ደሓን እዩ ማለት እዩ። እዋ፣ ከቢድ እያ ቁሩብ። ደሓን እዩ። ብጣዕሚ ዝበሰለ ንእግረ መንገድኻ እንዳተደረርካ እዩ። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ፍቱዋትን ክቡራትን ተኸታተልትና ደቂ ኤሬ መዓረይ፣ ኣኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ ህድሞና ነባሪት ርሑስ ሓድሽ ዓመትን ቅንያት በዓል ልደትን ትብል ኣላ። ፍቱዋት ተኸታተልትና፣ ናይ መወዳእታ ውድድርና ንምክያድ ተመሊስናኩም ኣለና። ኣብ መላእ ዓለም ትርከቡ ኩላትኩም ተኸታተልትና ርሑስ በዓል ሓድሽ ዓመትን ቅንያት ናይ ልደትን እንዳበልና፣ ዘማማ ሓወይ ኣብ ዝተፈላለዩ ዓይነት ስራሓት ኢኻ ትሰርሕ፣ ካብቲ ናይ ተዋስኦ ውፅእ ኢልካ ማለት እዩ። ልክዕ፣ ብዙሕ። ብዓቢኡ እውን ኣርያ ዓንተወይ ተንኪፍዋ ነይሩ። ኣብ ስፖርት ከም ትነጥፍ፣ ቦክሲን እውን ከም ዝነበርካ ሰሚዐ ኣለኹ እሞ፣ ብትኽክል ኣብ ምንታይ ዓውዲ ኢኻ ትነጥፍ? ብፍላይ ኣብቲ ናይ ስፖርት ማለት እዩ። ስታድዮም ኣስመራ እውን ጎዚአ። እወ፣ ኣብ ስፖርት እኳኒ ካብ ብንእሽተይ ከም ቦርቴር እየ ዝፃወት ነይረ። ቦርቴር እየ ዝፃወት ነይረ። ካብቶም ክለብ ተፃወትኩላ ከዓ ፋብሪካ ዓለባ በራቶለ ወዲ ኣርባዕተ ዝበሃል ኣሰልጣና ነይሩ። ብድሕሪኡ ግን በቃ ነቲ ስፖርት ኣብ ናይ ሰራዊት፣ በቃ ኣገልግሎት ሳዋ ምስ ከድኩ ከዓ ናይ ሰራዊት ትፃወት ነይረ ማለት እየ። ኣብ ናይ ብርጌድ በዓል ዓደርደ ገለ ተፃዊትና ኣይፀናሕኩም። ብድሕሪኡ በቃ ናብ ናይ ግንባር ምስ ተሰሓብኩ ኣብኡ ከለዉ ናብ ናይ ዳንነት፣ ቦክሲን ዳንነት እየ ኣትየ። ኣብ ፖቾ ፊላ ከዓ ተማሂርና። ደሓን ዝኾነ ውፅኢት ኣምፅአ፣ ሕማቕ ኣይነበርኩን። ኣማራ ተጋነነ ንፉዕ ክብል ኣይክእልን ነብሰይ፣ ግን ፅቡቅ ኣምፅአ፣ ፅቡቅ ነጥቢ ኣምፂእና ምስቶም ኣብ ፅቡቅ ፀወታ ዝዳንዩ ተረቂሕና ማለት እዩ። ስጋብ እዛ ሰዓት እዚኣ ናይ ቦክሲን ዳኛ ኣለኹ፣ ግን እቲ ቦክስ ኣጋጣሚ ብዝኾነ ኣጋጣሚታት ክቕፅል ኣይከኣለን። ኣብዚ ቁሩብ እዋን እውን ተኻይዱ ነይሩ። ኣነ እኳ ብዝኾነ ኣጋጣሚ እውን ኣይነበርኩን ኣብታ ፀወታ። ከምዚ ኢለ ይነጥፍ ኣለኹ ማለት እዩ ኣብ ናይ ስፖርት። ኣብ ካልእ ግን ከምዚ ዝብለኪ ቀዲመ ዝነግሮ ዝረቋሕኪ ከም ስፖርተኛ ቦርቴረ ፃወት ነይረ። ንፉዕ ቦርቴረ እየ ነይረ ብዓቕመይ። መሬት ኣይፈርሓን፣ ዱብ እየ ድብል ነይረ። ዳርጋ ኣሎ ከዓ መውደቒ። ኩዕሶ ሒዘ እንድሕር ወቐደስ ክልቴና ጠረብ ጠረብ ነይርና። ካብ ፊትነስ ናተይ ከዓኒ ካብ ብንእሽተይ ከምዚ እየ ነይረ፣ ከምዚ ነይረ ነብሰይ። ኦኬ። ምናልባሽ ሕጂ ምስ ዕድመ ምውሳኽ ቁሩብ ዓዝዒዘ ወይ ከዓ ገለ ቁሩብ ሰፊሐ ክኸውን ይኽእል። ፅቡቅ ኢኻ ዘለኻ። እምበር ካብ ቀደመይ ከምዚ እዩ ነብሰይ። ናይ ስፖርታዊ ነብሲ ሒዘ ይጓዓዝ ኣለኹ። ኣንበሳ፣ ብራቮ። ዘማማ። ስፖርት ዳርጋ ካብ እግሪ ተኽሉ እዩ። ዘማማ ሓወይ፣ ኣብ ዝተፈላለዩ ናይ ሴካፋ በሎ፣ ኣብ ስታድዮም ኣስመራ ዝካየድ ንጥፈታት እውን ብብዝሒ ይርእየካ እየ። ናይ ስታድዮም ኣስመራ ከዓ ሕልፍ ኢልካ ኣለኻ እሞ፣ ምልስ ኢልካ ዳ ግልፅ ኣብለና። እወ፣ ኣብ ቺቸሮ እኳኒ ምናልባሽ ዝተጋነነ ከይከውን፣ ዝበዝሕ ኣብ ቀደም እየ ስፖርት ዝኣቱ ነይረ። ሽጋራ ማስቲካ እናሸቀጥና ኮና ንእግሪ መገድና ንጥቀመሉ ነርና፣ ንእብድ ነርና። ድሕሪ ናጽነት ምስ መጸ እውን ስፖርት ኣየቋረጽናን፣ ንኣቱ ኢና። ነይረ ነይረ ቺቸሮ ኣትየ። ብፍላይ ግን ኣብዚ ናይ ሴካፋ ዝነበረሉ እዋን ከም ንነብሰይ ዶክተር ገይረ ኣብቲ እዋንቲ። ዶክተር ዘማም። ሴካፋ ናይ ትሕቲ ክንደይ ዓመት እዩ ነይሩ እቲ ጸወታ? ትሕቲ 16፣ ኣብዚ ቀረባ ግዜ ዝነበረ። ኣንደር 23 ድዩ? 2010 ዝነበረ ድያ? እዋ። እዋ። በቃ ኣይሓሰብኩዎን፣ ክርኢ እየ ደል ነይረ ኣነ። ጸወታስ ክርኢ። እዋ። በዚ ኣጋጣሚ ዓወት ወዲ ገዛውቲ ሓዊ ጭቀሊ እዋ። ኣክሲስታ እሱ እዩ። ኣባል ሕክምና ኦሮታ ስለ ዝኾነ፣ ዘማማ ከምዚኣ ምስ በለስ፣ እቲ ባህረይ ስለ ዝፈለጠኒ፣ ወይ ከዓ ኣነ ነብሰይ ተኸይፈላ። ስራሕ ይምፍኒ፣ እዚኣ እንተ ኢሎም ንስ እዋ፣ እየ ዝኣቱ። ልክዕ። How to get money፣ እሱ እዩ እምነተይ። እዋ። ከመይ ገይረ ሰሪሐ ገንዘብ ሕዝ ከም ሰበይ ይኸውን፣ በቃ እዚኣ እያ ዘለትኒ። ዘማማ ከምዚኣ ምስ በለንስ ኣይነሓሰኹን። እንዲያም ወይ ደኣ ኣትየ እቲ ጽቡቕ ነገር ኣምላኽ ሂቡኒ ስለ ዝምክሓሉ ከዓ ደይ ምሕፋር። ስራሕ ተኢሉካስ እንድሕር ትሓፍር ኮንካስ ካብ ኩሉ ነገር ድሒርካ ኣለኻ፣ ኣብ ኩሉ ነገር ተሪፍካ ኣለኻ። እንድሕር ዘይትሓፍር ኮንካ እዚኣ ኢሎምካ ኦኬ ኢልካ እንድሕር ትኸዳ ኮንካ ግን ጻማ ናታስ ትረኽበላ ምዃንካ ትኣምን ኣለካ። ሽዑ እንታይ ዘማማ ዓርከይ ከምዚኣ ገለ ሰለስተ ጠዋል ኢለ ናይ ቀይሕ መስቀል ክሳይ ተዋሂቡና ገለ ሴካፋ ስጋብ ዝውዳእ በቃ ተሰኪምና ረፊዕና። ጻማ ናቱ ከዓ ረኺብና ማለት እዩ። ልክዕ፣ ልክዕ። ዘማማ ሓወይ፣ ናይ ብሓቂ ኣነ ከም ወዲ ገዛውትኻን ከም ወዲ ከባቢኻን ከዓ ብቐረባ ስለ ዝፈልጠካ፣ ምክንያቱ ኣነ ሓዝሓዝኻ ዕዳጋ ሓሙስ ዘማማ ስራሕ ኣይፍንፍኒ ቴዲ ሓወይ። ኣብ ስታድዮም ኣስመራ ረኣዮ፣ ምስቶም ናይ ሕክምና ዝጸንሓካ፣ ኣብዚ ናይ 24 ጉንበት ዝካየድ ንጥፈታት ናይ ጎደና ሓርነት ኣብ ሸቐጥ እንድሕር ኮይኑ፣ ኣብ ገለ ቴንዳታት ኮይኑ፣ ከም ጠርናፊ ድዩ ኣካያዲ ተኸታታሊ ኮይኑ ይጸንሓካ። ኣብ ብዙሕ ቦታታት እዩ ዝረኽቦ ኣነ። ኣብ ዝተፈላለየ፣ ኣብ ናይ ጋዜጣታት መሸጣ በሎ፣ ኣብ ናይ ሎተሪ መሸጣ በሎ። ዘማማስ እዚ ኩሉ ኣብ ስክሪን እንዳወፀስ ይገርመካ እዩ። ምሽ ገሊኡስ፣ "ዋ፣ ኣነ ደ ከምዚ ክሰርሕ" ይብል እዩ። ዘማማ ኣብ ቅድሚኡ ብጣዕሚ እየ ነዘንቆ፣ ዋላ እውን ቅድሚ ድሕሪ ካሜራ እውን ኣቐዲመ ኩሉ ግዜ እየ ዝዛረቦ። ስራሕ ኣይፍንፍን እዩ። ብጣዕሚ ንፉዕ ናይ ብሓቂ ኣብነት ናይ ስራሕ እዩ። ከም ኣርቲስት ኮይኑ ብስክሪን ክትሪኦ ጸኒሕካስ መጺኻስ ሎተሪ ላ ትሸይጥ ይብለካ። ኢማጂን። ቀሊል ነገር ኣይኮነን። ብሓቂ። ምክንያቱ ደቁ ንኽዕቢ እዩ። ሕጂ ናብኣ ክንምለስ ኢና ናብታ ነጥበይ። ስለዚ ዘማማ ሓወይ በዚ ዘለኻዮ ኣብ ዝለዓለ ደረጃ ክትበጽሕ ይምነየልካ። ምስ ዘለካ ናይ ስራሕ ትጉህ ዝኾነ ስራሕ ናይ ዘይምፍንፋን ከኣ ኣብ ዝለዓለ ደረጃ ከኣ ሓደ መዓልቲ ከም ትበጽሕ ርግጸኛ። ኣጆኻ ዘማማ ሓወይ። ኩሉ ግዜ ኣለና ኣብ ጎንኻ። ኣብ ሓዳሩ እውን ዘማማ፣ ሄሉ ሓፍተይ እስከ ቅድሚ ምዝራበይ እንታይ ትግምትዮ? ዘማማ በዓል ሓዳር፣ ኣቦ ክንደይ ቆልዓ፣ ወይ ቆልዑት ኢልኪ ትግምቲ? ምረፂ ቴዲ ሓወይ። ምረፅ ድዩ? ምረፂ ንሄሉ እያ። ቴዲ ሓወይ ምናልባሽ ብስራሕ ስለ ትፈልጦ ናቱ ባዮግራፊ ትፈልጥ እወ ክፈልጥ ይኽእል እዩ። ኣነ እቲ ናይ ባክግራውንድ ናይ ስድራ ቤት ኣይፈልጦን እዩ። ኣብ ስክሪን እየ ዝፈልጦ። ከምዚ ክትብሎ ፀኒሕካ ሕጂ ከዓ ኣብነት ናይ ስራሕ ምዃኑ እውን ኣብ ኤረቲቪ ኣብ ዝገበሮ ቃለ መሕተት እውን ኣብኡ ሰሚዐዮ ነይረ እየ። ኣብ ዝተፈላለዩ ቦታታት እውን ሪኤካ ኣለኹ ብስራሕ ምኽንያት ማለት እዩ። ኣብነት ናይ ስራሕ ምዃንካ በዚ ኣጋጣሚ እዚ ብጣዕሚ ከም ዘኽብረካ ከም ዝፈትወካ ክገልፀልካ ይፈቱ። ከም ዝበለኒ ኣሬ ምርጫ ሂብኒ ኣሎ። ክልተ ወይ ሰለስተ። ዘማማ ኣነ ምነገርኩሉ እንደ ግን ባዕልኻ እስኪ ንገረና። ኣብ ሓዳሩ ዘሎ ሙቕ ዝኾነ ፍቕሪ ምስ በዓልቲ ቤቱ ዳርጋ ከምዚ ከም መሓዙት ከም ኣዕሩኽ በቃ ከም ተራ ክስታይ እዮም ዝዕልሉ። ገዛውቲ ዝምስክረሉ እዩ። ኣዝዩ ሲምፕል ዝኾነ ጥዑም ዝኾነ ህይወት እዩ ዝመርሕ። ዘማማ በዓል ሓዳርን ኣቦ ክንደይ ቆልዑን እዩ ባዕሉ ይንገረና። ኣነ ይፈልጦ እንደ ምነገርኩ እንደ ግን ባዕሉ ክብለና ከሎ እቲ ክብሪ ዝያዳ ኣለዎ። ኣረ ሓወይ ቴንክ ዩ። ኣነ በዓል ሓዳርን ኣቦ ሽዱሽተ ቆልዑን እየ። ሽዱሽተ ደቀይ ከዓ ካብ ሓንቲ ዘፍቅራ ዘኽብራ በዓልቲ ቤተይ ስዊንታ መሓር ተስፋ ማርያም ትበሃል። ብስድራ ዝመፃና ኣይኮናን፣ ባዕልና ኢና መፂና። የዕሩኽ ኢና ነርና። ንዓይ ዝገበረቶ መስዋእቲ ኣሎ፣ ንዓ ዝገበርክዎ መስዋእቲ ኣሎ። ንፋቶ ኢና ንፋቐና ስቲል ኣብቲ ነው። እርከ ድሕሪ ሽዱሽተ ሸሞንተ እዩ ክመፅእ። ዘይንፋትዎ ዘይንፋቐር ነርና እንተንኾሲ ስጋብ ክንዚኦም ቆልዑ ናይ ምበፃሕናን ማለት እዩ። ምክንያቱ ብዙሕ ነገር ትርኢ ኢኻ ኣብ ህይወት፣ ብዙሕ ነገር ኣብ ደቂ ሰባት ዘጋጥም ነገር። ተመሪዕኻ ሶኒ ፍታሕ ኣሎ፣ ዓመት ከይገበርካ ፍታሕ ኣሎ፣ ብዙሕ ነገራት ኣሎ። እግዚኣብሔር ይመስገን ነዚ ኣጋጣሚ እዚ ከመስግኖ ደላ ኣነ። ምክንያቱ ከምዚ ኣቐዲመ ዝበልኩኻ እንተዘይንፋቶ እንተዘይንፋቐር እንተዘይንደላለ ነርናስ ሽዱሽተ ቆልዑ ይበፃሕናን። እቲ ኬፍ ዝበል ነገርካ ኣምላኽ ይመስገን ካብ ሓንቲ በዓልቲ ቤተይ ምዃኑ በዚ ኣጋጣሚ ኣንበሳ ዘማማ ሓወይ። ኣኔና ዘማማ ሓወይ፣ ብስራሕካ ኣብነት ምዃንካ ክንፈልጥ ፀኒሕና ወይ ክትነግረና ፀኒሕካ፣ ብዓቢኡ ከዓ ሕጂ ኣብቲ ናይ ሓዳርካ ኣብነት ከም ዝኾንካ ከዓ ሕጂ ንፈልጥ ኣለና ማለት እዩ። ስለዚ ምስ ዊንቲ እግዚኣብሔር ሓዳርኩም ይባርከልኩም፣ ደቅኹም ከዓ ይዕብየልኩም ዘማማ ሓወይ። ኣንበሳ ዘማማ ሓወይ፣ ናይ ብሓቂ ኩሉ ሰሰናዩ ዕቤት ንዓኻ ዘማማ ዓርከይ። ኣጆኻ ኣብ ዘለኻዮ ደረጃ ካብ ዘለኻዮ ብዝተዓፃፀፈ መልክዕ ክትቅፅለልና ዝያዳ ሰናይ ምንዮትና ንገልፀልካ። ንደቅኻ ድማ ኣብ ዝለዓለ ደረጃ ብትምህርቲ ኣብቲ ዝደለይዎ ዝለዓለ ደረጃ ክበፅሖም ግድን እዮም ከዓ ክበፅሑ። ንፉዕ ኣቦ ኣብ ኩሉ ዝኣቱ ስለ ዝረኸቡ ዕድለኛታት እዮም ንሶም። ንሕና ከዓ ዕድለኛታት ኢና። እንቋዕ ንስኻ መሳርሕትናን ሓወናን ኮንካልና። ቴዲ ሓወይ። እውን ዕድለኛ ኢና ንዓኹም ገፅኩም ምርኣኹም ከምዚ ኣጋጣሚ ምስታፈይ። ቴንክ ዩ። ቴዲኖ ንዘማማ እንታይ ትብሎ ካብዚ ክጥቀስ ዝፀንሐ ምስቲ ናትካ ዘሎ ኣፍልጦ? ሓንቲ ቃል፣ ዘማማ ናይ ናብራ ጅግና እዩ። ገላፂት ቃል። ቴንክ ዩ ቴዲ ሓወይ። ትኽክል። ኣንበሳ ዘማማ ሓወይ። ደጊምና ኣብ መላእ ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ርሑስ ሓድሽ ዓመትን ቅንያት በዓል ልደትን ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃእን እናበልና፣ ምስዞም ምቁራት ዝኾኑ የሕዋትና እቲ ውድድር እቲ ፀወታ ጥራሕ ዘይኮነ፣ እቲ ብገፅ ክትሪኦም ከለኻ ካልእ ዝመስሉ ምስ በርበርካዮም በርቢርካ ዘይትውድኦም ማዕድናዊ ዝኾነ ሃብቲ ዘለዎም ስነ ጥበባውያን ናይ ሃገርና። እዚ እዩ እቲ ምስጢር ናይዚ ምቁር ውድድር ዝበሃል። እቲ ምቁር ዝኾነ ሞያ ብድሕሪት ተሓቢኡ ዘሎ ንዕኡ ንምውፃእ እዩ ደኣ እምበር ቀንዲ ሕመረት ናይቲ ውድድር፣ እቲ ውድድር ኣካይድካ መን ተዓዊቱ ኣይኮነን። ኮፍ ከነብሎም ከለና ኣብዚስ መን እዩ ቴዲ፣ መን እዩ ዘማማ፣ መን እዩ መስፍን፣ መን እዩ ጆሜራ፣ ኩሎም ኣርቲስት ኮታ ኣብዚ ነምፅኦም ኩለን ኣዴታት ለምለም ንበሎ፣ ጀር ንበሎ፣ ብሙሉእ ኩለን ዕንሹ ኮታ ኣጠቓላል ካብ ዝዓብዩ ክሳብ ዝነኣሱ ክነምፅኦም ከለና ኣብዚስ መን እዮም ብድሕሪት ኣብታ ስክሪን ርኢኻ ስነ ጥበባውያን ጥራሕ ዘይኮኑ ብድሕሪት ሓቂፎሞ ዘለዉ ሞያን እቲ ብቕዓትን እቲ ሓላፍነትን ንምግላፅ ኢና እሞ፣ ስለዚ ክብሪ ይሃበልና ኩሉ ተኸታታላይ ግዜኡ ወፍዩ ነዚ መደብ እዚ ዝከታተል። የቐንየልና። ሄሉ ሓፍተይ እንታይ ይተርፈና? ቴንክ ዩ ሶ ማች። ሕጂ እታ ናይ መወዳእታ ውድድር ብሃንቀውታ ዝፅበይዋ ዘለዉ ሻድሸይቲ ውድድር ናይ ጉዕ ውድድር እያ ዘላትና። ፅቡቕ። ከይህሰዩና ድማ ኣውሒድናዮ ኢና። ካብቲ ዝነበረ ኮታ ናይ ኣርባዕተ ጉዕ ናብ ክልተ ጉዕ ኣውሪድናዮ ኣለና። ፅቡቕ። ምክንያቱ እቲ ዝወዓለ ምዉቕ ዝኾነ ኩነታት ኣኺሉ ዝተርፍ ስለ ዝኾነ ካብቲ ዝፀንሐ ኣርባዕተ ምስ ኩሎም እዞም ኣካየድቲ ተዘራርና ናብ ክልተ ኣውሪድናዮ ኣለና ማለት እዩ። የቐንየልና። ኣዘናጊዕኹምና ኢኹም፣ ኣዛኒኹምና ኢኹም፣ ኣስሒቕኩምና ኢኹም። ክብሪ ይሃበልና። ኣብ ካልእ ኣጋጣሚ ብዝበለፀ ክንራኸብ ኢና። ሕጂ ብቐጥታ ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር ደጊምና ርሑስ ሓድሽ ዓመት፣ ርሑስ ሓድሽ ዓመት፣ ርሑስ በዓል ልደት። ንእቶ ናብ ሻድሻይ ውድድር። ድሕሪ እዛ ሓጻር መሳገሪ። ከምዚ ትከታተልዎ ዘለኹም ፍቱዋትን ክቡራትን ተኸታተልቲ፣ ዘማማ ስትሬሽን ኣብ ምስራሕ፣ ቴዲ ከስዕኡ ኣብ ምግፋሕ። ዋ፣ ያ ጀማዓ፣ ጉዕ ዲኹም ክትበልዑ ዋላ ገዓትኩም ርዳእ ኣቢኒ? መናውራ፣ ናይ መወዳእታ። ምኽንያቱ ዝወሓደ እዩ ተሪፍዎም ዘሎ። ዝወሓደ ጥራሕ ዘይኮነ፣ ካይህላ ሓፍተይ፣ ኣዝያ ወሳኒት እያ። ምኽንያቱ ጠቕላላ ካብዚ ክካየድ ዝጸንሐ ድምር ክረአ ከሎ፣ ውህሉል ነጥቢ ብ125 ነጥቢ ቀዳማይ ደሎ ዘማማ። 125፣ ቴዲ ሓወይ ድማ ብ110 ካልኣይ ኣለኻ። ኣብ መንጎኹም ዘሎ ፍልልይ ናይ 15 እዩ። ስለዚ ኣብዛ ጉዕ እዚኣ እንድሕር ስዒርካዮ፣ ኣብዛ ጉዕ እዚኣ እንድሕር ስዒርካዮ፣ ቴዲ 110 ኣለካ፣ ዘማማ ኸዓ 125 ኣለዎ። ናይ 15 ፍልልይ ኣለኩም። ኣሪ ሓወይ። እስከ ንኺድ፣ እንታይ ኣሎ መዛዘሚ ንብሎ? ሙሉእ ሓበሬታ ሂብካዮ ኢኻ፣ ምስ ቴዲ ተረዳዲእኩም ኢኹም። ልክዕ። ናይ ዘማማ ዋላ ሓንቲ ጸገም የብሉን። ናይ መወዳእታ ውድድር ኢና በጺሕና ዘለና። እሞ ኸዓ ኣዝያ ኸዓ ወሳኒት ዝኾነት። ተረዲእካ ዶ ቴዲ ሓወይ? ኣረዲእካ እዩ ምሽ? ጽቡቕ። እዚ ልቡጥ ማይ እዩ። እታ ውድድር ምስ ወዳእኹማ ካብቲ ዘሎ ረስኒ ናይ ጉዕ ዘገላግለኩም ማለት እዩ። እዚኣ ተዳልያ ትጸንሕ። ምስ ወዳእኩም ጥራሕ ክትሰትይዋ ትፍቀድ። ኣብ መንጎ ውድድር ምስታይ ኣይትፍቀድን። እኮ ዕዉት ናይዚ ውድድር 5000 ናቕፋ ሒዙ ንገዝኡ መን ከደ? ብክልተ ጉዕ። ኣብዛ ውድድር እዚኣ ኣርባዕተ ጉዕ እያ ነይራ። ምስ ኩሉ ኩነታት ርኢና፣ ምስ ዝጸንሐ ሚዛን ናይ እንቃቑሖ ክብደት ኣብ ግምት ኣእቲና ንጥዕናኹም ውሑስ ንምዃን ክልተ ጉዕ ኣሊና ክልተ መጺአን ኣለዋ። ዘማማ ተዳሊኻ ዲኻ? ተዳለዉ። Yeah, I'm ready. ከም ድላይኩም ቴክኒክ ጌርኩም ክትበልዑ ትኽእሉ ኢኹም። ተዳሊኹም ዶ? ሓንሳብ። እንታይ ዝገብር ኣሎ? ሓንሳብ። ሓንቲ። ከም ድላይኩም ቴክኒክ ጌርኩም ብልዑ። ጽናሕ ሓንሳብ፣ እዚኣ ፕላስተር ረኽበካ ቴዲ ሓወይ? ኖ፣ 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 ፕላስተር ኣየድልያን። ኖ፣ ኖ። ንሓና መወዳእታ። ቴዲ ዓርካ። ሓራይ፣ ተዳለዉ። ምሕንጓድ ጉዕ ባይሉ እዚ። ይሕንጊርዋ፣ ነዛ ዝተቆረጸ ስልታ ሓንቲ ሕንጊርዋ። ተዳሎ። ተዳለዉ። ሓንሳብ። ሓንሳብ ዘማማ ዓርከይ። ሰለስተ። ሓንሳብ ዘማማ ዓርከይ። ሓንሳብ ጽናሕ፣ ሓንሳብ። ሕር። ጽቡቕ፣ ኣብ ስቴብል ኣለኻ፣ ከመይ ኣላ? ደሓን ኣላ? I'm okay ይብለካ እኮ ኣነ። ረስኒ ዓቂንኪ? ጽቡቕ ኣላ። ሓንቲ ረስኒ የብሉ። ደሓን ኣላ? ጽቡቕ ኣላ። ደሓን ኣላ። ከም ዝዛረቦ ዘለኻ ስፒሮ በዚኣ ተታትስ ምበኸኸት። ተዳለዉ። ሰለስተ። ክልተ። ጽናሕ፣ ጽናሕ፣ ሓንሳብ፣ ጽናሕ፣ ሓንሳብ። በዚ ሒዝኒ። ሓራይ። ሓንሳብ። ቀምሻደይ። ሰለስተ፣ ክልተ፣ ሓደ። ተዳለዉ። ወሳኒት ናይ መወዳእታ መዛዘሚት ውድድር 40 ነጥቢ። ቴዲ ሓወይ ምጽፋፍ ኣለዋ፣ ምጽፋፍ ኣለዋ፣ ተራ ኣለዎ ምጽፋፍ፣ ምጽፋፍ ኣለዋ፣ ክጸፍፍ ኣለዋ። ኣብ መወዳእታ ትርኣ እታ ውድድር፣ ትርኣ እታ ውድድር፣ ትርኣ እታ ውድድር። ዘማማ ሓወይ ኣይጸፈፈትን ኣላ። ዘማማ። ተሪፉ ኣሎ። እዋይ፣ ኣጆኻ ዘማማ ሓወይ፣ ደሓን ህድእ በል፣ ጥራሕ ሓበሬታ እየ ከመሓላልፍ። ቴዲ ሓወይ ኣበይ ኣለዋ እተን ክስታይ? ኖ፣ ኖ፣ ወዲ ተኻልአይቲ። ኖ፣ ኖ፣ ደሓን ጸገም የብላን፣ ግደፋ። እንቋዕ ጥራሕ ወዳእካያ፣ በዚ ንሃኒ። ኦይ፣ ቀምቂምካያ እንዲኻ ደኣ ቴዲ። ስቴፕን ገለን እዩ ቀምቂማ። ንኺድ ዘማማ ናይ መወዳእታ። ከይትስርናቕ ዘማማ። ዘማማ ዓርቢ። ግደፈን ዋላ ጥብ ክትብለን ትኽእል እያ። ዋላ ኪድ፣ ኪድ፣ ኪድ ውጻእ ዘማማ ዓርቢ። ስተ ዶ ከዛ? ስተ፣ ስተ፣ ስተ ሓወይ። እንዲና፣ እንዲና። እንዲነኩም እኮ። ወይ ዘማማ ዓርቢ፣ ኣብ መወዳእታ ተሳዒሩ። እወ። ዋ፣ ዋ፣ ደሓን። ዋ፣ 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 ዋ። ዘማማ ከምዚ ክትከታተልዎ ዝጸናሕኩም ንውድድር ክሳዕ እታ ናይ መወዳእታ ናይ ቦላታ ብ15 ነጥቢ እዩ መሪሕዎ ጸኒሑ። እንተኾነ ግን ቴዲ 52 መጋዝ ሕጂ እትዋ። ሓንሳእ ደሓን ኣስተንፍስ ቴዲ ሓወይ፣ ከመይ ጸኒሓ እዛ ጸወታ? ደሓን ሓንሳእ። ወይ ኣኽባዕ። ቴዲ ከመይ ጸኒሓ እዛ ውድድር? ዘሜ ክሳብ ዝረገ። ኣነ ካይዲ ከምዚ ኣብ ስብራ እዩ ዝፍለጥ ገለ ኢለ ነይረ ካብ መጀመርያ። እወ። ምረት ናይቲ ጉዕ ከ ከመይ ነይሩ? ምረት ናይቲ ጉዕ። መሪር እዩ ብጣዕሚ። እወ። እወ። እወ፣ ቴዲ ሓወይ፣ ልውጥ ማይ ኣለካ። እንታይ ዘሜ ሓወይ? እወ፣ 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 እዚኣ መህዲእታ። ባዕለይ፣ ባዕለይ፣ ባዕለይ። እንካ ኣሎ ኩርምቲ ደየድልዮ። ይህንጢኻ ቀቲልካ፣ ቴዲ ሓወይ። ይህንጢካ፣ እዛ በናና። ኖ፣ ኖ፣ በናና ብላዕ ዘማማ ሓወይ፣ ነቲ ዘሎ ረስኒ ክተጉድለልካ እያ። እብል እውን ነይሩ፣ ዓንተ ወይ ግርጻኒ እወ፣ እወ፣ ግርጻን ክሽገር እየ ኢልና ነይሩ። ሕጂ ግርጻኑ ኣይኮነን ትሽግር ዘሎ፣ ኣብ ኣብ መልሓሱ። ህፃኑ እትዎ እንዲ ሓንሳብ ከይጉዕ ግን። ውይ! ዘሚ ሓወይ፣ ጉዕ ምስ ፋታ ድጉን ኢኻ ተብሎ። ኣበይ ሕጂ ዳ በየነይ? እምባ። መራር እያ ማለት እዛ ወዲ እዛ ጉዕ። ጉዕ ትበልዕ ዶ? ዘማማ ሓወይ። ትበልዕ እንደ ጉዕ፣ ኣሪ ሓወይ። ናተይ ግን ሽግር ኣብ ግርፃን እዩ። ግርፃን የቃፂሉ፣ ሙሉእ ግርፃን እዩ። በርከታ ይመስለካ። ዋላ ባኒ እንተበሊዐስ ዝኾነ ኢንፌክሽን ይገብር እዩ፣ ውጋእ። ጠዋስ ገለ ምሻ ደርቅ። ኣረ ዘማማ ሕጂ ደሓር፣ ቅድመት ኣይኮነን። ሓቂ እዩ፣ ንቕበሎ ኢና፣ ዋላ ኢሉ እውን ነይሩ እዩ መጀመርታ ኢሉ ንቕበሎ ኢና፣ ንሪኦ ዘለና ስለ ዝኾነ ኸዓ ከም ቅቡል ኢና ንወስዶ። Thank you። ዌልካም። ናይ ብሓቂ ዘማማ ክሳዕ እታ ናይ መወዳእታ ብ15 ነጥቢ እኳ እንተመርሖ። ዶክተር ቀሪማ ትብሎ ሓቂ፣ ናይ ብሓቂ ዶክተር ኣብ ዘላ። ያደለይ ዘማማ ሓወይ። ረስኒ ዓቁንዎ ኢለ፣ ኩሉ ጌና ረስኒ፣ ኩሉ ግዜ ኣበይ ኣላ እታ ረስኒ ዓቁንዎ ኢለ። ቴዳ ኣርግያ። ውይ። ደጊምና ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር፣ ከምዚ ክትከታተልዎ ዝጸናሕኩም እዚ ውድድር ኣዝዩ መሳጢ እዩ ጸኒሑ። ቴዳ ሓወይ እንታይ ኣለካ ትዕዝብቲ ናይዛ ውድድር እሞ? ብጣዕሚ ፈታኒት እያ ሓቂ ሓሽ። እዋ። ብዓወት ተሰጊራ። ኣብነት ናይ ምጽዋር ዓቕሚ። ዘማማ ኣይከኣለን ዘሎ ክሳብ ሕጂ። ደሓን ዶ? ከመይ? ሄላ ሓፍተይ፣ ጽቡቅ ጌርክ ናይ ብሓቂ። ዘማማ ብጣዕሚ ኣይከኣለን ዘሎ፣ ስለዚ መዝሓሊ እዚኤን ዘማማ ሓወይ። Thank you። ዘማማ ሓወይ፣ ሬዚስታንስ እኮ እዩ። ቴዲ፣ ኖ፣ ኖ፣ እታ ናይ ግርጻን ናይ ግርጻን ጉዳይ። ልክዕ እያ። ኣብ ሕጂ ኣበይ መረካ ኣሎ? ኣብዚኣ እንድያ ትመረካ ዘላ? ከንፈረይ? ነዚኣ ቀድም። ሕጂ ከይደ ዋላ ዝሕለይ ከንፈረይ ንዓዳ ንዊንቲ፣ ተኺልካ ናብ ዊንታ። ከምዚ ግበራ፣ ከምዚ ግበራ። ተራሺ። ቴዲ ስታይል፣ ቴዲ ስታይል፣ ባክ፣ ባክ፣ ባክ። ባክ፣ ባክ፣ ባክ። ሄሎ፣ እተዊ። ዘማማ ዓርከይ ኣነ ደይ ምሻሎ። ኣብዛ ናይ ጊነስ ምሻላ ጉዕ ክንዲ ዝኺሎ። ኩሉ ግዜ የምፅዋ እንዲዮም ኣብዚ ሞዛይክ ኣብዚ ገለ። ክፍትን ዶ? ቅድሚ ሕጂ እሞ ክንደይ ዝኸውን በሊዕካ ትፈልጥ ቴዲ ሓወይ? በዘን ክልተ ጉዕ ተደፊርካ ከይትኸውን። ወይ ከመይ ዓይነት ስትራቴጂ ኢኻ ክትክተል ናብኡ ንክትበጽሕ? ሓንሱ ደኣ ኣሎ። ፕሮቫ ክትገብር ዲኻ? ዋ ግድን፣ እዛ ዓመት ዝተለማሚደስ ገለ ዓመት ሙሉእ ጉዕ ትበልዕ ዶ? ተመዝገብኩ እንታይ ደኣ? ተመዝገብ ብደረጃ ሃገር ወኪልካ። ኣንታ ተመዝጊበ ደኣ ብደረጃ ዓለም እምበር። እወ፣ ኖ፣ ኖ፣ ንኤርትራ ወኪልካስ ዕዉት ትኾነልና ብደረጃ ዓለም ማለት እየ። ውይ፣ ቴድሮስ ዓወት ትረፍካ እዚኣስ። ኢ ዘማማ ዓርከይ። በዚኣ ትመጽእ ሪከርድ ትትረፍ ኢልካ? በዚኣ ትመጽእ? ሓላ ምዃን ይሕሸኒ፣ ሓላ፣ ድልዱል ሓላ። ዋ። በስመ ኣብ ወመንፈስ ቅዱስ። ዋይ ዘማማ ዓርከይ። ብጣዕሚ ተኻኢሉ እዩ ዘሎ ዘማማ ከምቲ ንሪኦ ዘለና። ነጊርና ክንዓጽዋ። ዘማማ ኸዓ ክስታይ ኣብ መወዳእታ እስካቶ ገይሩ እዩ ዛዚምዋ። ዘማም፣ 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 ዘማም ዓርከይ። ዜና የላ ሓፍተይ። ደያኑና እቲ ውፅኢት ሂቦምና ኣለዉ። ዘማማ ከምዚ ትርእይዎ ዘለኹም ውድድር ስለ ዝኾነ እዩ እምበር ካብ መጀመርትኡ ኣትሒዙ እውን ይብለኒ ነይሩ እዩ። ኣብ ግርጻነይ ክሃስየኒ ምዃኑስ ርድኣኒ ኣሎ ይብለኒ ነይሩ እዩ። እወ፣ ብሓቂ። ዝኾነ ግን ነቲ ውድድር ኣኽቢሩ። ተቓሊሱ ናይ ብሓቂ። ብሓቂ። ተቓሊሱ። ሓራይ ውፅኢት ክነግረኩም እየ። ቴዲ 150 ነጥቢ ብምምፃእ ናይዚ ውድድር እዚ ዕዉት ኮንካ ኣለኻ። ቴዲ፣ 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 ቴዲ። ዘማማ ሓወይ፣ ንስኻ እውን ካብኡ ብዘይሰፍሕ። ዘማማ ሓወይ፣ ንስኻ እውን ካብ ቴዲ ብዘይሰንፍ ብኦርቤንተን ፍልይ 145 ምውፃእ ካልኣይ ወፂኻ ኣለኻ ማለት። ፍትዋት ተኸታተልትና፣ ደጊምና ደጋጊምና ሰናይ ምንዮትና ካብ ህድሞና ነባሪት ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ትርከቡ ርሑስ በዓል ሓድሽ ዓመት 2024 ዓመትና ይግበሮ። ኣሜን። ነዞም ክልተ ክቡራት ኣጋይሽና እውን ናቶም ዝኾነ መልእኽቲ በዚ ሓድሽ ዓመት ተለዎም ክህቦም። ቴዲ ሓወይ፣ ብኣኻ ክንጅምር። መጀመርታ፣ ከምዚ ኢልና ብፍቕሪ ክንፃወት ዘብቅዓና ልዑል እግዚኣብሔር ኣምላኽ ክብርን ምስጋናን ይኹኖ። ኣሜን። ኣሜን ቴዲ ሓወይ። ካብኡ ብምቕጻል ንብምሉኡ ህዝቢ ኤርትራ ኣብ ውሽጥን ኣብ ደገን ዝቕመጥ፣ ብፍሉይ ከኣ ንጅግና ሓይልታት ምክልኻል ኤርትራ ዮሃና እንቋዕ ናብዚ ክቡር በዓል ሓድሽ ዓመትን በዓል ልደትን ኣብቅዓና። ዓመተ ሰላም፣ ዓመተ ፍቕሪ ይግበረልና ይብል። ካብኡ ቀጺለ ስድራ ቤተይ፣ ኣቦይ ኣቶ ተኽላይ ጸጋይ፣ ኣደይ ህይወት ቀሺ ዓንደሚካኤል ህይወተይ ማለት እዩ። ኣሕዋተይ ቢንያም ተኽላይ፣ ኣልጋነሽ ተኽላይ፣ ኣዝመራ ተኽላይ፣ ዮርዳኖስ ተኽላይ፣ ሰምሃር ተኽላይ፣ ሩታ ተኽላይ፣ ንበዓልቲ ቤተይ ሰላም ደምሳስ፣ ምስ ወደይ ህያብኤል ቴድሮስ፣ ህያበይ፣ ንሓሞይ ደምሳስ ሰረቐ፣ ኩሎም ሓወቦታተይ፣ ኣኮታተይ፣ ኩሎም ስድራ ቤት፣ ብሓፈሻ ንብምሉኡ ህዝቢ ኤርትራ እንቋዕ ናብዚ ክቡር በዓል ኣብጽሓና። ንዓኹም ከኣ ኣካየድቲ ነዚ ህድሞና ኢንተርቴይንመንት፣ ንዓኻ ኣሮን፣ ሄሉ፣ ከምኡ እውን ንብምሉኡ ህድሞና ኢንተርቴይንመንት ብሓፈሻ ማለት እዩ። ነዚ ትገብርዎ ዘለኹም ቀጻሊ ንሰብ ሞቲቬት ኣብ ምግባር፣ ነቲ ጠፊኡ ዝነበረ ኣርቲስት ኣብ ምምጻእ፣ ምስ ህዝቢ ኣብ ምልላይ፣ ሓፈሻዊ ንህዝቢ ትገብርዎ ዘለኹም ኣብ ምንቕቓሕ ይኹን ኣብ ምጉስጓስ ይኹን ኣብ ምዝንጋዕ እውን ኣብ ኢንተርቴይን ኣብ ምግባር ብዘይቀልዓለም ክብርን ምስጋናን ይግባኣኩም። ንዓና ከኣ ኣኽቢርኩም ከም ኣርቲስት ሓሲብኩም ኣብዚ ዓቢ ቻነል ምዕዳምኩም ከኣ ክብርን ምስጋናን ይብጻሕኩም። ቀጽልዎ፣ ኣይትሕመቑ። የቐንየለይ። ክብሪ ሃበና ቴዲ ሓወይ። ድማ ዕድሜና ኣኽቢርኩም ኣብዚ ንስኹም ኩሉ ዋኒንኩም ኩሉ ስራሕኩም ገዲፍኩም ነዚ መደብ እዚ ንምጽባቕ ብምኽንያት ሓድሽ ዓመት ኣብዚ ብምምጻእኩም ብስም ህድሞና ነባሪት ኣዚና ነመስግነኩም። የቐንየልና ቴዲ ሓወይ። ዘማማ ሓወይ። ሽካዶ ቁርብ ሕጂ። እወ፣ ድሕሪ ኣለኹ ሕጂ። ሕራይ፣ ሕራይ። ክዛረብ ሲ ዓንቅፈኒ። በቃ፣ ጽቡቕ። ኣብ መንጎ ተወላ ኣሎ እንዲ ቦትኡ። እወ፣ ቁሩብ ተረጋጊእካ? እወ፣ ድሕሪ ኣለኹ። በቃ፣ በል ጽቡቕ ምንዮትካ ንስድራ ቤትካ ንደስ ዝበለካ ሰብ ዕድል ክንበካ ናይ ሓድሽ ዓመት ተመሓላልፎ መልእኽቲ። ብመጀመርታ ነቲ ዘይጸዓድ ህዝቢ ኤርትራ ኣብ ውሽጥን ኣብ ደገን ዝነብር፣ ብፍላይ ድማ ንሓይልታት ምክልኻል ኤርትራ በዚ ኣጋጣሚ ርሑስ ሓድሽ ዓመት፣ ርሑስ በዓል ልደት፣ ዕድመን ጥዕናን እምነ። ቀጺለ ንህድሞና ነባሪት ኣኽቢርኩም ነዚ ክብሪ ሂብኩም ስለ ዝዓደምኩምና የመስግነኩም። ንህድሞና ነባሪት ከዓ ዕቤት እምነየላ። ርሑስ ሓድሽ ዓመት፣ ርሑስ በዓል ልደት። ዝኸበርኪ በዓልቲ ቤተይ ዊንታ መሓሪ ምስ ደቅኺ ፍቕርኤል፣ ክብርኤል፣ ቤትኤል፣ ሜላኤል፣ ኣሎኒኤል ወናትናኤል ርሑስ ሓድሽ ዓመት፣ ርሑስ ልደት ክኾነልኩም እምነ። ከምኡ ክብርቲ ኣደይ ኣቦን ኣደን ኮንኪ ዘዕበኽኒ ዕድመን ጥዕናን ይሃብኪ። ክብሪ ምስጋና ንዓኹም። ኣሜን። ደቅኻ ብጣዕሚ መሳጢ። ኤል፣ ኤል፣ ኤል እዩ ዝብል። ኤል ፋሚሊ። ብሓቂ። የቐንየልና ዘማማ ሓወይ። ኤላ ሓፍተይ እንታይ ይተርፈና? የቐንየልና። ደጊምና ደጋጊምና ንመላእ ህዝቢ ኤርትራ ርሑስ ሓድሽ ዓመት። ነዞም ኣብዚ ዘለዉ ህድሞና ነባሪት ፋሚሊ እውን ንኹላቶም ካሜራማናት፣ ዳይሬክተር ከምኡ እውን ኤዲተራት ርሑስ ሓድሽ ዓመት ንዓኹምን ንመላእ ስድራ ቤትኩምን ይምነየልኩም። የቐንየልና። ንኩልኹም መስራቲ። ርሑስ ሓድሽ ዓመት። ደጊምና ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር፣ እዚ ናይ ሎማዓንቲ ዝወዓለ ውፅኢት ብኣዝዩ ተቐራራቢ ናይ መወዳእታ ሓያል ውድድር እስካቶ ተዛዚሙ ኣሎ። ስለዚ ቀዳማይ ዕዉት ናይዚ ውድድር ብ150 ነጥቢ ቴዲ ተዓዊቱ ኣሎ። ዘማማ ሓወይ ድማ ብ145 ነጥቢ፣ ብ5 ነጥቢ እያ እታ ፍልልይ። ካልኣይ ኮይኑ ተዓዊቱ ኣሎ ዘሜ። ቴዲ ሓወይ፣ እዚኣ ናይ ቀዳመይቲ ሽልማት። ሓወይ፣ ንስኻ እውን ካልኣይ ኢኻ ተዓዊትካ ዘለኻ፣ ከም ዕዉት ኢና ንሓስበካ ማለት እዩ። እቲ ፍልልይ ኣዝዩ ጸቢብ እዩ። ክሳብ ናይ መወዳእታ እውን ኣዚኻ ተቓሊስካ ኢኻ። ስለዚ ህድሞና ነባሪት ነቲ ካልኣይ ዝወጸ እውን ሽልማት ትዕድል እያ፣ ናይ 2000 ማለት እዩ። ብሓጎሰካ ዘማማ ሓወይ። 2000 ናቕፋ ከዓ ንዘማማ ሓውና። ጽቡቕ። ሕራይ ቴዲ ሓወይ፣ የቐንየልና፣ ደጊመ ክብሪ ይሃበልና ንብል። ቴዲ ምስቲ ናይ ዓንተወይ መሳርሒ ሙዚቅኡ ትዝ ትብለካስ፣ ኣታ ሓድሽ ዓመት እዩ ዝመጽእ ዘሎ። እስከ ንሓድሽ ዓመት ዜማ በለልና በቲ ልምዳዊት ዝኾነት መሳርሒ ናይ ሙዚቃኻ። ከመይ ትቕበልዋ እዚኣ? ጽቡቕ፣ ጽቡቕ፣ ብሓቂ። ትእቶ ዶ? እወ። ኣንተ ቤላ ቲኸና ነርካ እንዲኻ፣ ሕጂ እስከ ሓንሳብ ርኸበና ሕጂ። ፍቱዋት ተኸታተልትና፣ ኣብ ዝሓለፈ ግዜ ዝተወዳደሩ ስነ ጥበባውያን ናይ ሃገርና ኢና ስእሊ ሒዝና መፂና ዘለና። ንመዘከርታ ተባሂሉ ስእሊ ኣዕቢና ኢና ነቶም ተወዳደርትና ንህቦም። ክዝክርዋ ነታ ኩነታት። ግርማይ መኮነን ኣሎ ምሳይ፣ ጅግኑ። ምሳይ ድማ ወጀበል ኣሎ ኣብዚ። ስለዚ ቴዲ ሓወይ ናትኩም ናይ ክልቲኹም ናይ ዘማማ ድማ ልክዕ ብከምዚ ኣብ ፍሬም ኮይኑ ክወሃበኩም እዩ ጊፍት። ከም መዘከርታ ድማ ኣብ ገዛ ክስቀል እያ። ልክዕ እዚኣ ክትርኢ ከላ ነዛ ኩነታት ክዝክሮ ኢኹም ማለት እዩ። ስለዚ ቴዲ ሓወይ ናይ ክልቲኹም ስእሊ ድማ ነናትኩም፣ ቴዲ ናትካ ፍሬም፣ ዘማማ ድማ ናትካ ልክዕ። ቴዲ ምስ ሳክስፎን እያ ፍሬም ኣምፅኡ እንተኢልካና እውን ብሳክስፎን ከስእለካ ንኽእል። ቴዲ ሓወይ ናትካ ትዕዝብቲ። ኣነስ ልዕሊ እቲ ዘምሰናዮ ሰሓቕ፣ ፀወታ፣ ምዝንጋዕ፣ ውድድርሲ ንዓይ ብጣዕሚ ኣብ ክስታይ ዘእተወትኒ እዚኣ ክስታይ እያ። ሕጂ እቲ መልእኽቲ እዩ ዋና ነገር። መልእኽቲ ሲ ብኡ ጌርካ እንታይ ኢኻ ተሕልፍ ዘለኻ? ሕጂ ፍቕሪ ማለት እዩ። ኣብ ነፍሲ ወከፍ እንዳ ኣርቲስት ክትከይድ ከለኻ ነዚኣ ህሞት እዚኣ ኢኻ ትዝክራ። ኣብ ዝኾነ ኣጋጣሚ ነቲ ኢንተርቴንመንት ክትዝክሮ ከለኻ፣ ነዛ ስእሊ እዚኣ ክትርኢ ከለኻ ኣሎ ሜሞሪ። መወዳእታ ሰብ ንታሪኽ ስለ ዝነብር ማለት እዩ። ሕጂ እቲ ሓሳብ ብጣዕሚ ምሻሎ ከምዚ ዝኾነ ሰብ ኣብ ገገዝኡ ሰለስተ ኣርባዕተ ሓሙሽተ ፍሬም ከምዚ ካብ ዝዓቢ ክህልዎ ይኽእል እዩ። እቲ ፍሉይ ዝገብሮ ግን ብናይ ስነ ጥበብ መንገዲ ንዓይ እዚኣስ ከምዚ ዲፕሎማ ከምዚ ሰርቲፊኬት ብሓደ ትምህርቲ ተማሂረ ወይ ኮርስ ወሲደ ዝወስዶ ሰርቲፊኬት ከምኡ እዩ ንዓይ። እሞ ብስእሊ እሞ እታ ስእሊ ከዓ ልክዕ ንዓኣ ነታ ሞመንት እቲኣ ትገልፅ ብምዃና ብዘይቀልዓለም ልዕሊ እታ ግብሪ እታ ሓሳብ ጥራይ መበጋሲ ሓደ ዓቢ ነገር እዩ። እዚ ሕጂ እንታይ እዩ ዘምፅእ? ኣብ መንጎ እቲ ብምሉእ ዘሎ ኣርቲስት ኣብ ፍቕሪ፣ ኣብ ምውህሃድ፣ ኣብ ምቅብባል፣ ኣብ ምምልላእ፣ ኣብ ፅባቐ ናይ ሃገራዊ ስራሕ ድዩ ኣብ ኩሉ ናይ ስነ ጥበብ ስራሓት ደራኺ እዩ። ስለዚ ካብዚ ንላዕሊ ክትቅፅልዎ፣ ካብዚ ንላዕሊ ንሰብ ከዓ ተተባብዑ ኣለኹም። ብዘይቀልዓለም ኣመስጊና ኢና ህድሞና እሞ ኣመስጊና ነመስገንቲ ንበኩም ኣለና። ብዘይቀልዓለም ቴንክ ዩ። ዘማማ ሓወይ። ካብኡ ዘይፍለ ሓሳብ እዩ ዘለኒ። ደኸይፈትን ነገር ግን ሓንቲ ማለት ሲ ሃፒ ባፕቲዝም ገለ ኢልካ ናይ ጥምቀት ናይ ደቅኻ ወይ ከዓ ሃፒ በርዝደይ ገለ። እሳ ጥራይ መንደቕ ናይ ገዛ ይበል እዩ። ሓቂ እውነት ነግረካ። ሕጂ ከዓኒ ኣብዚ ቁሩብ እዋን ከዓ ንፍዕቲ እያ ናይ በዓል ናይ ፋዘር ስእሊ ገለስ በዓል ላምኔት ገለ ገለ ዝገበረታ ኣላ። ከምዚ ይሓስብ እየ። ኣብ ዝኾነ እንዳ ሰብ ገዛ ክርኢ ከለኹ ቅዱስ ቅንኢ ይሓድረኒ እዩ። ኣብ ኣንጎሎ ናይ ፋሚሊኻ ስእሊ ብፍላይ ምስ ደቅኻ ዘለዎ ዓቢ ፍሬም ጌርካ ስእሊ ገለ። ሕጂ ከይደ እንታይ ዓይነት ብጥረማ ኢኻ ብጥረመላ ክነግረካ ኣይከደ። ገና ከይመፀ ከሎ እቲ ፍሬም ቦታ ክትሕዝ ኣለዋ። ምስ ኣተወ ከዓ ማኺኑ ቦታ ክትሕዝ ኣለዋ። ትበሰላ እየ። በርከ ቀዲመኪ እየ ክብላ። ትሓስብ እያ ከምዚ ንግበር ናይ ፋሚሊ ስእሊ ገለ ገለ ትብለኒ እያ። እወ ዋን ደይ ሓደ መዓልቲ ገለ እንዳልካ ትሓልፎ ነገራት ኣሎ። ደይ ምጥዓም ግዜ ወይ ዝኾነ ኣጋጣሚታት ገለ ዝኾነ። ሕጂ ግን በቃ ተኸይፈ በቃ ኣኸይፍኩም እዩ። ህድሞና ነባሪት ቴንክ ዩ። ነዚኣ ዝሓሰብካ ፍላይካ ብራቮ ናይስ በቃ። የቐንየልና ዘማማ ሓወይ። ብጣዕሚ ኢና ነመስግነኩም ንኽልቴኹም ከምዚ ኢልኩም ምሳና ምውዓልኩም ኣዝዩ ልዑል ክብሪ እዩ ዝስምዓና። ኣዝዩ ናይ ሓዳር ተመክሮ ክኸውን ይኽእል፣ ከምኡ እውን ናይ ስራሕ ተመክሮ ኣዝዩ ብዙሕ ዝኾነ ነገራት ኢና ካባኹም ቀሲምና እሞ ደጊምና ደጋጊምና የቐንየልና። ንመላእ ህዝቢ ኤርትራን ንዓኹም ንስድራ ቤትኩምን ከዓ ደጊምና ደጋጊምና ርሑስ ቅንያት በዓል ልደትን ሓድሽ ዓመትን እንዳበልና ነዚ ዘለናዮ ግዜ ንኸተድምቐልና ቴዲ ሓወይ ሓንቲ ሙዚቃ ክትፃወተልና ምዃንካ ቃል ኣቲኻልና ፀኒሕካ ኢኻ እሞ ናባኻ ክነብል። ፅቡቕ። ቴዲ ሓወይ ንስኻ ጠውቕ ኣላ ዲኻ ኣነ ከምዚ ንስኻ ከምዚ ዘይትገብር። ትነፍሕ ዝለዓለ ዘማማ ኣነ ሓወይ። ነፍሕ ንስኻ ከምዚ ጌርካስ ዳርጋ ተፃወትካ ወይ ትሰምዐኒ እሞ ከመይ ፍቓደኛ ዲኻ? ፀገም የብሉን። ኧረ ፅቡቕ። ሕጂ እውን ንዓኹም ደይኮነ እዩ። የቐንየልና ቴዲ ሓወይ። የቐንየልና ቴዲ ሓወይ። ሓድሽ ዓመት ዜማ፣ ዜማ። ኣብ ውሽጢ ሃገርና ወፃኢ የውሃና። ርሑስ ሓድሽ ዓመት፣ ርሑስ በዓል ልደት ንመላእ ህዝብና። ርሑስ ሓድሽ ዓመት ንመላእ ህዝቢ ኤርትራ። ኣብ ውሽጢ ሃገርና ርሑስ ሓድሽ ዓመት ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃእን። ርሑስ ቅንያት በዓል ልደት ንኩሉ ኤርትራዊ ኮታ ብሓፈሻ ንጅግና ሓይልታት ምክልኻልና። በዚ ኣጋጣሚ እዚ፣ እዚ ዝነበረ መሳጢ ምሸት በዚ ተዛዚሙ ኣሎ። ኣዚና ነመስግን ቴዲ ሓወይ። ኣብ መወዳእታ ነመሓላልፎ መልእኽቲ እንድሕር ኣሎ ብወገነይ ርሑስ ሓድሽ ዓመት ንኩሉ ህዝቢ ኤርትራ፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ይግበረልና። ኣብ ዘለኹሞ ሰላምን ጥዕናን።